ሉላ እንታይ ኮን እዩ ፈላልዩና? ኣይመመኺን ከሎ ጌና ሉና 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 ኣይክሎኔ ንዕናባይ ፍቕሪ ገዲፍ ልቢ ፍቕሪ ገዲፍክኒ ጥዑም ዕላል ኣልሚድክኒ። ሪምና፣ ኣይ ቲንክ ኣነ እንታይ ይመስለካ፣ ዕላማ ናይ ንመፀሉ ዘለና ኣብዚ ሩም እንተፈሊጥናዮ፣ ዕላማ መምፅኢና እንተፈሊጥናዮ እኹል እዩ። ንምንታይ እዩ ድመፅእ ኣብዚ ሩም ሰብ? እታ ሓፃር መልሲ ንዓይ ኮይኑ ዝርዳእኒ፣ ብዛዕባ ሃገራዊ ጉዳይ መዓልታዊ ኣፕ ቱ ዴት ንምዃን። እዚ ማለት ከዓ ካብ ኣብዚ ኣባላት ናይዚ ሩም ካብ ዝተፈላለዩ ዌብሳይታት፣ ካብ ዜና ናይ ዓለም፣ ካብ ከባቢናን እንዳንበቡ እንዳተንተኑን ወይ እንዳተርጎሙን መፂኦም፣ ዝያዳ ኣመለኻኽት ኣረኣእያናን እምነትናን ብዘየገድስ ዝያዳ ኣብ ጎኒ ኣብ ጥቓ ሃገርና ንኽንከውን እዩ እቲ ትርጉም፣ እንተደይተጋግየ ማለት እዩ። ንኸምኡ ኢና፣ ኣነ ንኸምኡ እየ ዝመፅእ። መዓልታዊ ከምዚ ኤርትራ ዘሎ ኮይኑ ይስምዓኒ። እንታይ ገይረ፣ እንታይ ጌርካ፣ እንታይ ገይሩ፣ እንታይ ገይሩ ዝብል ግን ካልእ ኣርእስቲ። ንኽገብር ግን ተተባቢዕ ኢኻ ሰብ ማለት እዩ። ብዛዕባ እዚ ናይ ሩም ገንዘብ ኖርማል እዩ ማለት ሲ፣ ኣነ እንድሕር በዚ ናይዛ ዓዲ 500 ክሩነር ሰዲደስ ብዶላር ክንደይ እያ ትኸውን? 50፣ 60 ዶላር ብዙሕ ኣይኮነን። ናይ ሰለስተ መዓልቲ ሽጋራ ወይ ናይ ሰለስተ መዓልቲ ኖርማል እዩ። 60 ዶላር ወላ ሓንቲ ዓቢ ነገር ኣይኮነን። እቲ ፔይፓል ስደዶ ክሳዕ እቲ ግን ካልእ መካኒዝም ኣሎ። ነዚ ሩም ክዓቢ እንተ ደኣ ተደልዩ፣ ሕጂ ውፉያት ሰባት፣ ንሕና ብዙሕ ግዜ ሳላ እቲ ዓቕሚ እዚ ናይ ዌብሳይታት ሽሙ ስለ ዘይብለይ፣ ኣነ ንኣብነት ከመይ ከም ዝግበር ኣይፈልጥን እየ፣ ግን ከምዚ ብዛ ዓለም ዝግበር ዝረኣየኒ፣ ሎሚ ብመገዲ ዩቱብ ድዩ ካልእ ብዙሕ ነገራት ኣታዊታት ይርከብ እዩ። እዚ ኣታዊታት እዚ ነዚ ሩም መማዕበሊ መኽፈሊ ጥራይ ዘይኮነ፣ ነቲ ዌብሳይት እውን ብዝዓበየ መልክዑ ኣብ ኦንላይን ክንዘራረብ፣ ቅድሚ ሕጂ ነጊረኩም ነይረ፣ ብቪድዮ ኮንፈረንስ ክንገብር ንኽእል ኢና። ቀሊል እዩ፣ ክትገብር ተደሊኻ ይግበር እዩ። ቪድዮ ኮንፈረንስ ጌርና እዞም ኣብዚ ዘለናስ ፊት ንፊት። ሎም መዓልቲ ኣነ ካሜራ ከፊተ ምስ በዓል ሰላም ከዕልል ነይረ ዓንተወይ። ኮንቲኒወስሊ ክኸፍቶ ክእል እየ። ጸገም የለን። መልክዐይ ምርኣይ፣ ንሰብ ምርኣይ፣ እንዳበልካስ መልክዕኻ ምሕባእ እኮ ወላ ሓንቲ ትርጉም የብሉን። ሓቀይ ዶ? ሪምና ክንገብሮ ንኽእል ኢና፣ ጸገም የለን። ግን ነዚ ዘንጽፍ ሓይሊ ጥራይ ኢና ንደሊ። ንኣብነት ነዚ ትፈልጡ ምሁራት ወይ ትገብሩ ሰባት ነዚ ክትገብሩ እየ ዝጽበ ኣነ ማለት እዩ። ካልእ ወላ ሓንቲ ይኮነ። ኣነ ክገብሮ ኣይክእልን እየ፣ ዓቕሚ የብለይን። ግን ነዚ ክትገብሩ ትኽእሉ ሰባት ጌርኩም ኣብቲ ቪድዮ ኮንፈረንስ ኣምጹና፣ ፌስ ቱ ፌስ ንዛረብ። ዋላ እቶም ጸላእትና ኸኣ ፌስ ቱ ፌስ ንዛረቦም ማለት እዩ። ሕጂ ሽግር ኣይኮነን። ቀንዲ ሕጂ ኣብ ምንታይ ኣነ ከጠንጥል ኣብቲ ፕሮግራምና ክንኣቱ፣ ሕጂ ዓንተወይ ንእሽተይ ሓበሬታ ሂበኩም ነይረ ብዛዕባ ከባቢና ዝምልከት። ብዙሕ ግዜ ኣነ ፎከስ ገይረ ዘዕልለኩም ኣብቲ ናይ ስርዓት ወያነ በጺሕዎ ዘሎ ምዕባለ፣ በጺሕዎ ዘሎ ደረጃ እዩ። እቲ ወጥሪ ኣብ ቦትኡ ኣሎ ናይ ስርዓት ወያነ ማለት እዩ። ካብተን ስርዓት ወያነ ዝጥቀመለን ናይ መተንፈሲ ቃላት ኩሉ ግዜ ኣብ መዓልታዊ ፕሮግራምና ንዛረቦ ኢና። ሓቀይ ሰቲት ዴይሊ ዋላ ሎም መዓልቲ ልዒልናዮ፣ ትማሊ ልዒልናዮ፣ ገለ ልዒልናዮ፣ ግን ብእኩብ ከነልዕለሉ ወይ ብፕሮግራም ከነልዕለሉ ከምኡ ኣለና። ከምዚ ነታ ፕሮግራም ኢሎም ሰባት ኣብታ ቤት ትምህርቲ ክመፁ ከለዉ፣ ብራቮ ካፕሪ፣ እዚ ከምዚ ላይቭ ስትሪም፣ ብራቮ። ከምኡ ኢኻ ሕጂ ካፕሪ፣ ኦ፣ ካፕሪ ድሕሪ ነዊሕ ግዜ። ከምዚ ዓይነት ሕጂ እዚ ላይቭ ስትሪም ዝበሃል፣ ዋይ ኖት ንሕና ንመስከረም.net እኮ ክንስዕሮ ንኽእል ኢና። ኢቭን ንዑ ዶሚኔት ክንገብረሉ ንኽእል ዕድላት ኣሎ። ምውሳእ ጥራይ እዩ ሪምና፣ ምግባር ጥራይ እዩ። ክንገብር ተኢልናስ ክንገብር ንኽእል ኢና። ዓቢ ነገር ኣይኮነን። ኣነ ብንእሽተይ ነገር እዮም ዝዓብዩ። ወላ ሓንቲ ዘይግበር ነገር የለን። ዓብዪ ነገር ክትገብሮ ትኽእል ኢኻ። ንእሽተይ ስራሕ ሰሪሕካስ ዓቢ ነገር ከኣ ተድምዓሉ ማለት እዩ። ሕጂ ብቲ ሓፈሻዊ ናተይ ኢንፎርሜሽን ክኣቱ ኣብቲ ናይ ኩነታት ናይ ስርዓት ወያነ የዕልለ ነይረ። ሕጂ ብቐዳማይ ብዙሕ ኣብዚ ስግኣታት ነዕልል ነይርና ማለት፣ ሮምለ ኣለኻ ዲኻ ክትሕግዘኒ ኢለካ ኣለኹ። ሓንቲ ርእስቲ ናብኡ ክሰግር እየ። እዛ ናይ ኢትዮጵያ ኢንፎርሜሽን ነጊረኩም። ሮምለ እኮ ይኣምኖን እዩ፣ ወፂኡ ከይከውን ኣለኹ፣ ደገ። ኣለኹ፣ በቃ፣ ሮምለ? ኣለኹ፣ በቃ፣ እምቦ። ኣለኻ ዲኻ ሮምለ? ዕረፍቲ ገለ ዲኻ ሓደ ሎሚ? ሰዓት ምሳኹም ክጸንሕ። እቲ ኣብቲ ናይ ሓፈሻዊ፣ ሰላም ኣይትስሓቕ፣ ሕጂ ቁም ነገር እየ ዘዕልል። ኣብቲ ውጥረት ከም ዘለዎ ኣሎ ኣብቲ ኢትዮጵያ ማለት እዩ። ንኣብነት ኣብ ዝሓለፈ ግዜ ንኤርትራ ክውንጅላ ሰሚዕናዮ። ኣነ እኳ ቁሩብ ኣብ ምንታይ ሓሪቐ መስለኩም? ቅር ኢሉኒ፣ መንግስቲ ኤርትራ መልሲ ክህበሉ ኣይነበሮን። ምናልባት ከማይ እንተ ደኣ ተሰሚዕኩም ማለት እዩ፣ ክንዕቆ ነይርዎ መንግስቲ ኤርትራ፣ መልሲ ክህበሉ ኣይነበሮን። ኣብቲ ወያነ ዘምፅኦ እዚ ናይ ኣባይ ናይል፣ ክትትኩሶ ደልያ ኤርትራ ብኣርፒጂ ገይሮም ሃሪሞሞ ዶ ዋትኤቨር ገለ ዝበሃል ነገር፣ እዚ መናዋራ ክጥቀመሉ ዝደሊ እዚ ርኹስ ዝኾነ ፕሮፓጋንዳ ናይ ስርዓት ወያነ መንግስቲ ኤርትራ ክምልሰሉ ኣይነበሮን። ናይ ብሓቂ ሓሪቐ ማለት እዩ። ናይ ንዕቐት መልሲ ጥራይ ሂቡ ሱቕ ክብል ነይርዎ። ግን ኮይኑ ደሓን፣ ስለ ርእይቶ እየ፣ ንዓይ ዘይተራእየኒ ነቲ መንግስቲ ከኣ ዝተራእየ ነገር ክህልዎ ክእል ይኸውን፣ ወይ በቲ ማሕበረሰብ ዓለም እውን እቲ ጉዳይ ይከታተልዎ ስለ ዘለዉ፣ መልሲ፣ ዲፕሎማስያዊ መልሲ ምሃብ ከኣ ከም መንግስቲ ጽቡቕ እዩ፣ ግን ከም ውልቀ ሰብ ቅር ኣቢሉኒ። እዚኣ ምኽንያት እዚኣ ዝመጸትላ ሓንቲ ነገር ኣላ። እንታይ ማለት እዩ? ምጉብዕባዕ ዝበሃል ነገር ኣሎ። ማለትሲ ዓቕልኻ መጸበበካ፣ ምጉብዕባዕ ኢና ንብሎ ብትግርኛ፣ ሓቀይ? ምጉብዕባዕ ዝበሃል ነገር ኣሎ። ትገብር ትመስል እሞ ሕጂ ተደናግር ነቲ ከባቢ፣ ነቲ ማሕበረሰብ ዓለም ከኣ በቃ መንግስቲ ኢትዮጵያ ቆሪጾም ኣለዉ ሕጂ፣ ምስ ኤርትራ ክዋግኡ እዮም። ሓደ ነገር ክገብሩ እዮም፣ ስለዚ ገለ ንግበር ናብ ዝበሃል፣ ሳልሳይ ኣካል ናይ ምድላይ፣ ኣካይዳ እዩ ናይ ወያነ ትማሊ ዝገበርዎ ሲስተም ማለት እዩ። ንገለገለ ሃሳሳት ይብሉ ባዕላቶም በቲ ቋንቋኦም፣ ንገለገለ ሃሳሳት ተጋሩ ከማን ኣጋግዮሞም እዮም። ንኣብነት ትማሊ ብቕትማሊ በዚ ብሩም ደረጃ ከማን ተሰሚዕኩም ኣብዚ እንዳ ተጋሩ ገለ፣ ዘየዳግም መቕጻዕቲ ክትባ ንኤርትራ ተዳልያ ኣላ ኢትዮጵያ። እንታይ ዶስ ምንታይ ዶስ ሚሳይል ዶስ ገለመለ ካብ ወጻኢ ኣምጺኣ ኢትዮጵያ እዚ ጌራ እዚ ጌራ ዝብል ኣጉል ዝኾነ ፕሮፓጋንዳ ነቲ ህዝቢ ንምድንጋር ብዙሕ ነገር ክዛረቡ ቀንዮም ኣለዉ። ግን እቲ ሓቂ ንሱ ኣይኮነን። እቲ ሓቂ ንሱ ኣይኮነን። ወያነ፣ ከምቲ ብቐዳይ ዝበልክዎ ወይ ትማሊ ዝበልክዎ ወያነ ዝተወረጠ ስርዓት እዩ። ማለት ዝተወረጠ ስርዓት ውክልና ናይ ህዝቢ ዘይብሉ፣ እዚ ኩሉ ዓመታት ክዕንድር ጸኒሑስ ኣብ መጨረሻ ዕላምኡን እቲ እሱ ክገብሮ ዝጸንሐን ናይ መጻኢ፣ ቪዥን ናቱ ወይ ናይ መጻኢ፣ ጠመትኡ ኣብ ህዋ፣ ኣብ ሓደ መሰረት ዘይተተኽለ ዕላማ ወይ መሰረት ዘይተተኽለ ስራሕ ገዲፉ ዝኸይድ ስርዓት እዩ። ተወሪጡ እንተ ደኣ ኢልና ብክልተ ሰለስተ እዩ። በቲ ብኤርትራ ነገር ኩልና ስለ ንፈልጦ ኣብዚ ኢን ዲቴይል ኣትየ ክዛረብ ኣይደልን እየ። በቶም ዕጡቓትን ዘይዕጡቓትን ብማሕበረሰብ ዓለም ንባዕሉ፣ ዋላ እውን እዚ ኣብ ኣሜሪካ ሓድሽ ፕሬዚደንት ናይ ምምጻእ ኩነታት፣ እቲ ሓድሽ ፕሬዚደንት ሒዝዎ ዝመጸ ሓድሽ ሕግታትን ፖሊሲን ኣብ ልዕሊ ዘን ዘይማዕበላ ሃገራት ወይ ብሓገዝ ኣሜሪካ ዝነብራ ሃገራት ዘሕደሮ ስክፍታ ስርዓት ወያነ ኣብ ወጥሪ እዩ ወዲቑ። ምስዚ ኩሉ ተደሚሩ እቲ ጉዳይ ናይ ኤርትራ ስለ ዘይተወደአ ከምቲ ንዛረቦ ኩሉ ግዜ እዛ ናይ ትማሊ ናይ ኣባይ ኩነታት መጉባዕብዒ ቃል ጌርካ ብሳልሳይ ኣካል፣ ደኾን መንግስቲ ኤርትራ፣ በቃ ሕጅስ ኣጥፊእኻ ናይ ምጥፋእ ስጉምቲ ክወስዱ እዮም ወያነ እሞ ኣብኡ ቅድሚ ምኻዶም ሓደ ዓይነት ዲፕሎማስያዊ ቋንቋ ተጠቒምና እቲ ስርዓት እቲ ክዕገተሉ ዝኽእል ገለ ናይ ሰላም ዘተ ንኽፈት ዝዓይነቱ፣ ነገር ንምምጻእ ኩሉ ግዜ ወያነ ዝጥቀመሉ ሜላ እዩ። ሕጂ ካብኡ ወጺኹም ክትርእይዎ የብልኩምን። ብኩሉ መለክዒ ወያነ እንተርኢናዮ ድኹም መንግስቲ እዩ። ኦፍ ኮርስ ዓባይ ሃገር እዩ ዝመርሕ። 90 ሚልዮን ህዝቢ ኣለዎ። ብቁፅሪ ከዓ ካባና ዝበዝሐ ሰራዊት ክህልዎ ክእል እዩ። ብቁፅሪን ብዓይነትን እውን ካባና ዝበለፀ ኣፅዋር ክህልዎ ክእል እዩ። ግን ብሞራል ካባና ዝበልፅ ሰራዊት ኣይክህልዎን እዩ። ብሞራል ካባና ዝበዝሕ ህዝቢ የብሎምን ወያነ። ብቁፅሪ ህዝቢ እንድሕር መፂና ካባና ዝበዝሕ ህዝቢ፣ ንኣብነት 90 ሚልዮን ኮይኑ ህዝቢ ኢትዮጵያ ብኣካል፣ ብሓሳብ፣ ብሞራል፣ ብተስፋ ምስቲ መንግስቲ ይኮነን። እኳ ደኣ በንፃሩ 90 ሚልዮን ፀላእ ወያነ እቲ ህዝቢ ብግቡእ ትማሊ እውን ኣርእይዎ እዩ። ምስ ኩሉ ተደማሚሩ ስርዓት ወያነ ምስ ኤርትራ ኣይኮነን፣ ብውሑድ ዓቕሚ ኣብ ውሽጢ ኢትዮጵያ ዝግበር ብረታዊ ምንቅስቃስ ከማን ክዓግዝ ዝኽእል መንግስቲ ይኮነን ኣብ ሰዓት እዚ። ኣብዚ ሕጂ በፂሕዎ ዘሎ ምዕባለ እቲ መንግስትን እቲ ሓይልታት ናቱን ኣብ ውሽጢ ሃገሩ ዝፍፀም ንኣሽቱ ነገራት ከማን ኣብ ትሕቲ ቁፅፅር ወይም ክስዕረሉ ዝኽእል ዕድላት የብሉን። ንኣብነት ከም ኣብነት ተተዛሪብና ብቐዳማይ ገለ ኢለ ተዛሪበ ነይረ። ኣብዚ ናይ ጎንደርን ጎጃምን ዝተገብረ ተቃውሞ ትማሊ ዝበዝሑ ዳርጋ ኣብዚ ናይ ወልቃይት ፀገደን ሑመራን ዳንሻን ከባቢ ክሳብ ጎንደር ብብዝሒ ተጋሩ ኣብ ውልቃዊ ንግዲ ተመሓዲሮም ሆቴላት ከፊቶም፣ ድኻኩም ከፊቶም፣ ሱፐርማርኬት ከፊቶም፣ ገሊኦም ከዓ ኣየር ብኣየር ነጋዶ ኮይኖም ኣብኡ ብዙሕ ዓመታት ክጥቀሙ ዝፀንሑ ተጋሩ፣ እዚ ንትግራይ ወኪለ ዝብል ስርዓት ናይ ወያነ ነዞም ተጋሩ እዚኦም ንብረቶም ክዝመት ከሎ፣ ነተን ብውልቂ ዋላ ካብ ሰራዊት ተሰናቢተን ካብ ሰብ ተለቃቂሐን ድኳን ዝኸፈታ ደቂ ኣንስትዮ ተጋሩ በዓል ጎንደር ድኻኩነን ክነድድ ከሎ ከም መንግስቲ ከድሕነን ኣይከኣለን፣ ክከላኸለለን ኣይከኣለን። ርኢና ኢና ብግልፂ ኣውቶቡሳት ናይ ስርዓት ወያነ ክነዳ ከለዋ፣ ትካላት ናይ ተጋሩ ክነድድን ክውረስን ክዝመትን ከሎ በተማ ኣምሓራ ክከላኸል ዝኽእል ዓቕሚ ይነበሮን እቲ መንግስቲ። ካሊእ ይትረፍ ንህይወቶም ኣስጊእዎም ተጋሩ ካብቲ ከባቢ ናይ ኣምሓራ መገዲ ንትግራይ መሕለፊ ስኢኖም ብመገዲ ሱዳን ተዃሊሎም ንትግራይ ክኣትዉ ከለዉ ነዚኦም ከማን መገዲ ክፊቱ ናብ ትግራይ ብሰላም መንገዲ ብትራንስፖርት ከምቲ ናይ ውሽጣዊ ትራንስፖርት ተጠቒሙ ንዓዶም ከእትዎም ኣይከኣለን። ዓቕሚ ናይዚ መንግስቲ እንታይ እዩ ደኣ ሕጂ? እዚ ክገብር ዘይክእል መንግስቲ ሲ ምስ ኤርትራ ኣብ ገፊሕ ወራርን ወይ ኣብ ገፊሕ ዓብዪ ማለት ሲ ብፕላንን ብፕሮግራምን እንተተሓዘ፣ ንዓለም ነጊርካ ብኣዋጅ ዝግበር ኩናት ኣትዩ ንመንግስቲ ኤርትራ ክቕይሮ ኢልካ ኣብ ኣእምሮኻ ምምፃእ ናይ ባዕልኻ ሕማም እዩ እምበር ወያነ እዚ ኢስታት ዓቕሚ ዘለዎ ስርዓት ኣይኮነን። ኣብ ካልኣይቲ ነጥበይ ኣብዚ ሎም መዓልቲ፣ ፅባሕ ምድላዋት ኣሎ። ገለገለ ተቃውሞታት ወፅእ ኣሎ ካብ ውሽጢ ኣዲስ ኣበባ። እቶም ተቃወምቲ ሓይልታት ኣብ ውሽጢ ኢትዮጵያ ዘለዉ ቅድመ ኩነት ኣይተቕርቡ ኢልዎም ስርዓት ወያነ። ግን ንሳቶም ዘቕረብዎ እንታይ ኣሎ? ኣብቲ ሕገ መንግስትን ኣብቲ ምርጫ ኮሚሽን እንደይንዛረብ እንድሕር ኮይና ናብ ኣኼባ ኮፍ ኣይንብልን ኢና ኢሎም። ነዚኣ እውን ወያነ ተሰማሚዑ ብኣላይነት ኤምባሲ፣ ናይ ዩናይትድ ስቴትስ ኤምባሲ ኣብ ኣዲስ ኣበባ ዝርከብ ቤት ፅሕፈት ብኣላይነት ናቱ ፅባሕ ኣብ ኢትዮጵያ ኣኼባ ኮፍ ክብሉ እዮም። ኣብኡ ወያነ ሒዝዎ ዝመፅእ ሕቶ ምናልባት ገለ ብዙሓት ሰባት እንታይ ይብሉ፣ ፅገናዊ ለውጢ ክሓትት እዩ ስርዓት ይብሉ። እቲኦም ግን ፅገናዊ ለውጢ ይኮነን ሒዞም መፂኦም ዘለዉ፣ መሰረታዊ ለውጢ እዩ። ስልጣን ከማቐል ኣለዎ፣ እቲ ሕገ መንግስቲ ክኽለስ ኣለዎ፣ እቲ ናይ ምርጫ ኮሚሽን ፈሪሱ ብሓድሽ ብህዝቢ ዝትካእ ናይ ምርጫ ኮሚሽን ክመፅእ ኣለዎ። ዓንቀፅ 39 ንኢትዮጵያ ክበታትን ዝመፀ ዓንቀፅ ስለ ዝኾነ ብመሰረቱ እዚ ዓንቀፅ እዚ ክፈርስ ክኽእል ኣለዎ። ህዝቢ ኢትዮጵያ ኣይደገፎን፣ ብተቃውሞ መልክዕ ሆይሉ ህዝቢ ኢትዮጵያ ስለ ዝነፀጎ ዝብል ሕቶ እዮም ሒዞም። ወያነ እንታይ ኢሉ? ኦኬ፣ እዚ ሕገ መንግስቲ እንድሕር ኣብይዎ እቲ ህዝቢ ዋላ ዓንቀፅ 39 ኣብቲ ጉባኤ ንርኣዮ። ሕጂ እንታይ እዮም ክገብሩ ደልዮም ወያነ? ኣቐዲሞም እንታይ ክሰርሑ ፀኒሖም? ነተን ኣብ ውሽጢ ኢትዮጵያ ዘለዋ ተቃወምቲ ሓይልታት ንኣብነት ከም በዓል ሰማያዊ ፓርቲ፣ ኣንድነት፣ መድረክ ገለ ዝበሃሉ ትካላት እንዳፍረሱ እናታቶም ኮ ዝኾኑ፣ ነቲ ሓደ ውድብ የፍርስዎ፣ ንክልተ ይፍንጭልዎ እሞ እቲ ሓደ ውሽጢ ውሽጢ ናይ ወያነ ሳፖርት ዘለዎም ኢትዮጵያውያን ኣብ መሪሕነት እንዳምፁ፣ እቲ ሓደ ከዓ ከም ተቃዋሚ መልክዕ ክኸይድ ዝፀንሐ ነገር ኣሎ ናይ ምፍንጫላት ኣብተን ተቃወምቲ ሓይልታት። ሕጂ እንታይ እዩ ዓቕሞም ወያነ እንታይ እዮም ዝብሉ ዘለዉ? እዞም ፈንጪሎም ብካልእ መልክዕ ዝጠፍጠፍዎም ሰማያዊ ፓርቲ ዝበሃሉ መንእሰያት ገለ ኣለዉ። እቶም እቶም ቀንዲ ከም በዓል ናይ በዓል ኢንጂነር ይልቃል ከዓኒ ተወጊኖም በዞም ንሳቶም ዝፈልጥዎም እሞ ቁሩብ ቁሩብ ኣብ ጽገናዊ ለውጢ ዝኣምኑ ተቃወምቲ ናይ ኢትዮጵያ ምስኦም ኮይናስ እቲ ኢትዮጵያ ተልዕሎ ዘላ ወይ ህዝቢ ኢትዮጵያ ዝደልዮ ዘሎ ጽገናዊ ለውጢ ናይ ስልጣን ሽምሽር ምግባር፣ ምቅራሕ ስልጣን፣ ከምዚታት ዝበሃል ምሻሎ ፎርማል ንግዜ መዐደግ ኢልካ ትገብሮ ናይ ከምዚ ጽገናዊ ለውጢ ኣብ ከምኡ ዝኣምኑ ሓይልታት ምስኦም ክንዋሳእ ኢና ገለ ኣብ ምእማን እዮም፣ ኣብ ከምኡ እዮም ዝኣትዉ ዘለዉ ወያነ። ዜሩ ዜሩ ጽባሕ እቲ ኣኼባ ክኽፈት እዩ። ኣይ ቲንክ ጽባሕ ወይ ሰሉስ ንግሆ ኣበይ ከም ዝበጽሕ ክንሪኦ ኢና። ምኽንያቱ እታ ናይ 6 ወርሒ ናይ ህጹጽ ግዜ ኣዋጅ እውን ትእወጅ ኣላ። እታ ናይ 6 ወርሒ ናይ ህጹጽ ግዜ ኣዋጅ ክትቅጽል ኣይ ቲንክ ምዕራባውያን ዝደለይዎ ኣይመስለንን። ቅድሚ እዛ ናይ 6 ወርሒ ናይ ህጹጽ ግዜ ኣዋጅ ምእዋጃ ወያነ ምስ ተቃወምቲ ሓይልታት ተዛትዩ ሓደ ቁሩብ ናይ ትንፋስ ዝህብ ሃዋህው ውሽጢ ኢትዮጵያ ክፈጥር ኣለዎ ዝብል ጸቕጢ ብደገ ይግበር ኣሎ። ሕጂ እዝን ወዲ እዝን ደማሚርና ኔክስት ዊክ ተኽኢልና ረቡዕ ወይ ሓሙስ ፕሮግራም ተደኣ ደየለ ምሸት መጺና ክንገብር ንኽእል ኢና። ረቡዕ ወይ ሓሙስ ወይ ዓርቢ ዋትኤቨር ኣብቲ ጥዕም ሰዓት ማለት እየ። ግድን ሰንበት ኣይንብልን ኢና። እንተነዊሑ ከዓኒ ቀዳም ምሸት ምስቲ ናይ ሮምለ ኦር ሰንበት ምሸት ከዓኒ ከምዚ ናተይ ፕሮግራም ብዝለዓለ መልክዑ ከካትዐና ዝኽእል ዓበይቲ ኣጀንዳታት ክወፅእ ስለ ዝኽእል ኣብ ኔክስት ዊክ ከምኡ ይመፅእ። ካልእ ምስኡ ተተሓሒዙ እቲ ኢትዮጵያ ከተውፅኦ ዝተባህለ መግለፂ፣ እዛ ናይ ተቃወምቲ ሓይልታት ዘተ ምስ ሰገረት ምናልባት እቲ መግለፂ ውፅኦ ኮይኑ ምስ ኤርትራ ዘለና ዝምድና ኢሎምና ኣለዉ። እንታይ እዮም ክገብሩ ክንሰምዕ ኢና ማለት እዩ። ሶ እዚ ግዜ እዚ ከምቲ ፈለማ 2017 ክትኣቱ ከላ ዝተዛረብናዮ ዋላ በዓል ሮምለ ዝበልዎ 2017 እዛ ዓመት እዚኣ ኣብ ቀርኒ ኣፍሪቃ ናይ መቀይሮ ዓመት ክትከውን እያ። ብፍላይ ንኤርትራ ሓደ ትስፉ ነገር ክንርኢ ኢና። ማለትሲ ሕጂ እንታይ እቲ ትስፉ ነገር ተኢልኩምኒ ኣነ ከምዚ ናይ ዓሻ ፖለቲካ ይዛረብን እየ። ወያነ ሕራይ ኢሎም ተንበርኪኾም ከምዚ ክገብሩ እዮም ከምዚ ክገብሩ እዮም ደይኮነስ ናይ መጨረሻ ናይ ወያነ እቲ ናይ ስዕረት ካባ ዋላ እቲ ንመንግስቲ ኤርትራ ምልማን ድዩ ብሳልሳይ ኣካል ዘተ ምግባር ድዩ ምስ ተቃወምቲ ናይ ኢትዮጵያ ክዛተ ኢሉ ግዱድ ዝኾነ ኣብ ክቢ ጠረጴዛ ኮፍ ናይ ምባል ፈቃደኝነት ምርኣዩ እዚኣቶም ኩሎም ደማሚርካ 2017 ናህና ግዜ እዩ ዝበልናዮ ክውን እንዳኸወነ ክኸውን እዩ። ኣይ ቲንክ ኣብዚ 2017 ምሉእ ብምሉእ ወያነ ካብ ስርዓት እኳ ተኣልዩን ኣይተኣልዩን ዘካትዓና እንተዘይኮነ ግን ኣትሊስት ወያነ እቲ ኣብ ኢትዮጵያ ዝነበሮ ላዕለዋይ ናይ ስልጣን ኩነታት ግን ናብ ዝተሓተ ደረጃ ክወርድ ምዃኑ ዘጠራጥር ኣይኮነን። ሶ ምስ ከምዚ ኔክስት ዊክ ዋላ ኣብ ማእከል ክንሪኦ ኢና ማለት እየ። ሎም መዓልቲ ግን እቲ ናተይ ፕሮግራም እንታይ ቅድሚ ሮምለ ምኻዱ ሓሳበይ ዘምፀኽዎ ብዙሕ ግዜ ኣብዚ ናይ ፌስቡክ ኣይ ሚን ኣብዚ ናይ ፓልቶክ መፂና ክንዛረብ ከለና ከም ኤርትራውያን ንሕና ደቂ ሓደ ሃገር ኢና፣ ደቂ ሓደ ህዝቢ ኢና። ክንመፅእ እንከለና ኣብዚ ዘምፀና ጉዳይ ነገር ኣሎ። ዋላ ኣነ ሕጂ ምናልባት ከም ልምዲ ተቃወምቲ ኢልና ሽም ስለ ዝጠመቕናዮም ዋላ እቶም ኮምፕሌን ዝገብሩ ማለት ቅር ዝብሎም ዜጋታትና ከይተረፈ እቶም ንሕና እውን ኣብ ጎኒ መንግስቲ ኣለና ንብል ወይ ናይቲ መንግስቲ ፍልስፍና ስነ ሓሳብ ናይቲ ሃገር ዝመርሕ ዘሎ ግንባር ስነ ሓሳብ ፅቡቕ እዩ። ብጀክኡ ንኤርትራ ከም ሃገር ከቐፅላ ዝኽእል ካልእ ውድብ የለን ኢልና ኣሚንና ንሰርሕ ሰባት ኣብ ንገብሮ ዘተ ኣብ ንገብሮ ፖለቲካዊ ማሕበራዊ ንማሕበራዊ ህይወትና ዝምልከት ንፖለቲካዊ ኩነታት ሃገርና ዝምልከት ኣብ ውሽጢ ሃገርናን ኣብ ደገን ዘሎ ፖለቲካዊ ኩነታት ብፍላይ ኣብ ውሽጢ ሃገርና ዘሎ ፖለቲካዊ መስርሕ ብዝምልከት እንገብሮም ዘተ ብምልኦም ከመይ ዓይነት መልክዕ ክሕዙ ኣለዎም ዘተ እየ ድብል ዘለኹ። ሕጂ ከምዚ ማይክ ሒዝና ኣብዚ ብቐሊሉ ክንዛረብ ከለና እንታይ ኢና ብኸመይ ብደረጃ ኢና ነንሕድሕድና ክንረዳዳእ ዝግብኣና? ከመይ ጌርና ኢና ዋይዝ ንገብሮ? ንኣብነት ሮምለ መፂኡ ብዛዕባ ንሱ ዝኣምነሉ ፍልስፍና ዝተገብረ ወይ ዝግበር ዘሎ ነገር ቅኑዕ ኢሉ ኣሚኑ ክዛረብ ከሎ በቲ ሓደ ወገን ድማ ሓደ ንናይ ሮምለ ስነ ሓሳብ ወይ ናይ ሮምለ ኣካይዳ ዘይድግፍ ወይ ዘይቅበል ወይ ዝነፅግ መፂኡ ኮምፕሌን ክገብር ከሎ ወይ እቲ ናቱ ቅሬትኡ ወይ እቲ ጌጋ ኣሎ ዝብሎ ነገር ክገልፅ ከሎ እቲ ፍልልያት ኣብቲ ስነ ሓሳብ እምበር ኣብ ፐርሰናሊቲ ወይ ኣብ ውልቃዊ ኣብቲ ውልቂ ኣብ ናህና ፐርሰናል ኣብቶም ሰባት ከም ዘይኮነ ብኸመይ ደረጃ ኢና ክንኣምን ንኽእል? ንኣብነት እቲ ዝኸፍአ ፖለቲካዊ ኣረኣእያ ሒዙ ዝመጽእ ዜጋ ክህልወካ ክእል። እምነት፣ ንኣብነት ኣብ ኤርትራውያን ሲ እቲ ዝኸፍአ እንብሎ ሕጂ ኣብ ኤርትራ ከምዚ ክግበር ኣለዎ ኢሉ ዝማጎተኒ ዘይኮነ፣ ኤርትራ ምስ ኢትዮጵያ ሓደ ሃገር እየን ወይ ሓደ ህዝቢ ኢና፣ እዚ ኣንድነት ንብሎ፣ ኣንድነት ዝብሎ ኣተሓሳስባ ሒዙ ዝመጽእ ንዓይ እሱ ዘይዕረቆ ጸላኢ እዩ። ዘይዕረቆ ጸላኢ እዩ። ግን ኣብቲ ስነ ሓሳብ ድዩ ባእሲ ምስኡስ ወይስ ኣብቲ ውልቃዊ ስብእኑ እዩ? ኣብቲ ውልቃዊ ስብእኑ ከም ሰብ ፍጡር እዩ፣ ከም ሰብ ፍጡር እዩ፣ ከማይ እዩ። ሕጂ ኣብቲ ኣተሓሳስብኡ ድየ ነተሓሳስብኡ ድየ ክወቕዖ ዝግብኣኒ ወይስ ንዕኡ እየ ክወቕዖ ዝግብኣኒ? ምኽንያቱ ምናልባት እዚ ኣተሓሳስባ እዚ ናይ ሎሚ 40፣ 50፣ 60 ዓመት ኣይክመጽእን ይኸውን። ምኽንያቱ ኣብቲ እዋንቲ ብምሉእ እቲ ናይ ስነ መጎት ሕጊ ኣብ ሓይሊ እተመርኮሰ ክኸውን ይኽእል እዩ። ስለምንታይ ኣብቲ ግዜ ዝነበረ ልምድታት ወይ ንቕሓት ወይ ደረጃ ትምህርትን ምዕባለን ናይቲ ሕብረተሰብ ንዑ የፍቅድ ስለ ዝነበረ ኣብ ምውቕቓዕ ኢኻ ትኣቱ። ትዋቓዕ፣ ሓይልኻ ከተርኢ ትደሊ፣ ነቲ ብሓሳብ ዝፍለየካ ሰብ ከኣ ቅልጽምካ ርኢኻ፣ ኣብ ትሕቴኻ ከም ዝመሓደር ትገብሮ። ኣብዚ ሕጂ በጺሕናዮ ዘለና ናይ ቴክኖሎጂ ዘመን ወይ እዚ ኣብዚ ሕጂ በጺሕናዮ ዘለና ምዕባለ ወይ እቲ ንሕና በጺሕናዮ ዘለና ደረጃ ንቕሓት ግን ኣብዚ መበል 21 ክፍለ ዘመን ንብሎ ዘለና ምዕቡል ዓለም ወይ ምዕቡል ግዜ፣ ምዕቡል ኣተሓሳስባ፣ ደቂ ሰባት ከም ሰብ ፍጡራት ክቡራት እዮም ነንሕድሕዶም። እቲ ሓደ ካብ ሓደ ይበልጽን እዩ ንብል እንድሕር ኮይና፣ ነቲ ስነ ሓሳብ ኢና ክንቃወሞ ዝግብኣና እምበር ነቲ ሰብኣዊ ፍጡር ኣይኮናን ወይ ነቲ ፍጡር ኣይኮናን። እንታይ ማለት እዩ? ንኣብነት ኣብ ታሪኽና እተገብረ ጌጋ ነይሩ፣ ኣብ ሜዳ ኤርትራ እተራእየ ጌጋ ኣሎ። ንኣብነት ተጋድሎ ሓርነት ኤርትራ፣ ሜዳ ኤርትራ ካብ ሓደ ውድብ ንላዕሊ ክጻወር ኣይክእልን ኢላ ቀያደል ዓማ ኣዋጅ ክትእውጅ ኮላ ወይ ውግእ ኣብ ልዕሊ ህዝባዊ ሓይልታት ወይ ህዝባዊ ግንባር ክትእውጅ ኮላ እቲ ዝዓበየ ታሪኻዊ ጌጋ ነይሩ። እዚ እንተዘይግበር ነይሩ ክልቲኦም ፖለቲካውያን ሓይልታት ወይ ውድባት ናይ ፖለቲካ ኣተሓሳስብኦም ፍልልዮም ብዘይገድስ እቲ ውሳኔ ንህዝቢ ኤርትራ ገዲፎም ኣንጻር ቀዳማይ ጸላኢኦም ብረቶም ኣቕኒዖም እንተዝዋግኡ እቲ ናይ ነጻነት ግዜ ምሓጸረ። ኣብ ነንሕድሕድና ዘሎ ምክብባርን ምርድዳእን ከኣ እንዳዓበየ ምመጸ። ምኽንያቱ ንሓደ ብፖለቲካዊ ኣተሓሳስባ ምሳኻ ክረዳዳእ ዘይክእል ሰብ ብረት ወይ በትሪ ከተወጣወጠሉ ዘይኮነ ነቲ ስነ ሓሳብ ናቱ ወቂዕኻ ነቲ ስነ ሓሳብ ናቱ ከኣኒ ናብ ህዝቢ ንፍርዲ ኣቕሪብካ ህዝቢ ያዕ ምስ በሎ ካብቲ እሱ ሒዝዎ ዘሎ ስነ ሓሳብ ተኣልዩ ኣብቲ ህዝቢ ዝኣምነሉ ስነ ሓሳብ ክኣቱ ይግደድ እዩ። ሕጂ ምስ ከምዚ ኣተሓሳስባ ኣብ ታሪኽና ጌጋ ተገይሩ እዩ። ግን ኣብቲ እዋን እቲ ዝነበረ ኣተሓሳስባ ሎሚ ኸ ስለምንታይ ይግደም? ንኣብነት መብዛሕትኦም እዞም ናይ ተጋድሎ ሓርነት ኤርትራ መራሕቲ ነበር ወይ ካድራት ነበር ወይ እውን ሕጂ ነዚ ሕጂ ኤርትራዊ ተቃውሞ ብኣላይነት ዝመርሕዎ ዳርጋ ብዓብላሊ ካብኡ ዝወፁ እዮም። ሓድሽ ወለዶ የለን። ኣነ ብተመክሮይ ከም ዝረኣኽዎ ሓድሽ ወለዶ ምናልባት እቲ ህዝባዊ ግንባር ዝበሃል ወይ መንግስቲ ኤርትራ ወይ ህግደፍ እዩ ጠርኒፍዎ ዝኸይድ። ካብኡ ወፃኢ ግን እቶም ዝበልኩኹም ዓንተወይ ኣብቲ ድሑር ኣተሓሳስባ ግዜ ኣክንዲ ኣብቲ ስነ ሓሳብ ብቕልፅምካ ትደልዮ ስነ ሓሳብ ብሓይሊ ከተእምን ወይ ከተስርፅ ኣብ ምግባር ዝኣምኑ ሰባት እዮም ሕጂ እውን ነቲ ናይ ተቃውሞ ደንበ ዝመርሕዎ። ስቲል ከምኡ ኢሉ ዝኸይድ ናይ ቆይቂ መደብ ኣሎ። ምናልባት እዞም ሰባት እዚኣቶም ባይታ እንተዝረኽቡ ብኤርትራ ወይ ንእሽተይ ጉጅለ ወይ መደብ ባይታ መቃለሲ እንተዝረኽቡ ካብቲ ናይ ቀደም ብቕልፅም ዝሓስብዎ ወይ ብብረት ኣዋጣዊጦም ነቲ በንጻሮም ዝተሰለፈ ሓይሊ ናይ ምጽናት ወይ ናይ ምቕታል ናይ ምጥፋእ ዕላማ እውን ስቲል ሕጂ ካብ ኣእምሮም ኣይተሓኸኸን። ሕጂ እንታይ ኢና ክንብሎም ንግብኣና? ብኸመይ ኣገባብ ኢና ንሕና ክንማየጥ? እዚ ሓድሽ ወለዶ፣ እዚ ሓድሽ መንእሰይ እዚ ኣብቲ እሂን ምሂን ክንብሎም ከለና፣ ኣብቲ ማሕበራዊ ጉዳይና፣ ኣብ ፖለቲካዊ ህይወትና፣ ኣብ ዜግነትና፣ ኣብ ሉዓላውነትና፣ ኣብ ነጻነትና፣ ኣብ ቀጻልነትና፣ ኣብ ውሽጢ ኤርትራ እንገብሮም ፖለቲካውያን ምዕባለታትን ፖለቲካውያን ዕዮ ገዛትን ናይ ልምዓት ስራሓትን ብምልኦም፣ ብኸመይ ኢና ክንሕዞም ሃንድል ክንገብሮም ንኽእል? ንኣብነት ኣብ ኤርትራስ ልምዓት ይካየድ ኣሎ። ልምዓት ክንብል ከለና ከምቲ ኩሉ ሰብ ጸጊቡ፣ ተኸዲኑ፣ ጸቢቑ፣ መልኪዑ፣ ሃብቲሙ ዝነብር፣ እታ ሃገር ከዓ ከምኡ ኮይና ንኽትነብር ማለት እዩ። ካልእ ወላ ሓንቲ ትርጉም የብሉን። እዚ ማለት ከዓ ምናልባት እቲ ተቃዋሚ እየ ዝብል ኣብ ደገ ወይ ኮሬ ኢሉ ብደገ ኮፍ ኢሉ ዘሎ ብውልቀ ደረጃ ንሪኦ ንሱ ተረባሒ ዋላ እንተዘይኮነ ኣብቲ ውሽጢ ኤርትራ ካብኡ ዝውለዱ ደቁ፣ ዓሌቱ፣ ቤተሰቡ፣ ኣቦኡን ኣዲኡን ዘርኡን ግን ካብቲ ናይ ኤርትራ ምዕባለን ልምዓትን ተጠቀምቲ እዮም። ስለዚ ልምዓት ኣብ ኤርትራ ክግበር እንድሕር ኮይኑ እሞ መንግስቲ ኤርትራ ኣብ ሓደ እዋን ነዚ ልምዓት እዚ ዝኸውን ኮንትሪቢሽን ገንዘብ እደሊ እየ ካብ ኤርትራውያን ክብል ከሎ ብኸመይ ኣገባብ ኢና ሕጂ ተቃዋምን ደጋፍን ከይበልና ኩልና ኣብቲ ልምዓታዊ ስራሕ ፓርቲሲፔት ንገብር፣ እጃምና ነበርክት ከመይ ጌርና? ነዚ ኣተሓሳስባ እዚ ከመይ ጌርና ኢና ከነማዕብሎ ንኽእል? ንመንግስቲ ኤርትራ ብስነ ሓሳብ ክንቃወሞ ወይ ጉድለት ኣሎ ክንብሎ፣ ግን መንግስቲ ኤርትራ ዝገብሮም ልምዓት ለውጥታት ኣብታ ሃገር፣ መሰረታዊ ለውጥታት ብኣካል፣ ብግብሪ፣ ብዓቕሚ፣ ብጁባና፣ ብኩሉ በተሓሳስባና ሳፖርት ክንገብሮ። ሃገር ተወሪራ ክትበሃል ኮላ ኣብቲ ጸጥታዊ ሸነኽ ሃገር ተወሪራ እንድሕር ኮይኑ ሕጂ ሻዕብያ ጥራይ ኣይኮነን ዝጉዳእ ወይ መንግስቲ ኤርትራ ጥራይ ኣይኮነን ዝጉዳእ፣ ብቐንዱ ህዝቢ ኤርትራን ሃገረ ኤርትራን እያ ትጉዳእ። ብቐንዱ እቲ ህዝቢ መስፈሪ ክስእን እዩ፣ ብጸላእቲ እንድሕር ተወሪሩ ኣብቲ ባርነት እዩ ክምለስ። ስለዚ ንሓደ ፖለቲካዊ ሰልፊ ዝምልከት ጉዳይ ኣይኮነን፣ ወይ ንሓደ መሪሕነት ዝምልከት ጉዳይ ኣይኮነን፣ ወይ ንሓደ ውልቀ ሰብ፣ ንሓደ ጀነራል፣ ንሓደ ሚኒስተር ዝምልከት ኣይኮነን። ሃገር ተወሪራ ክበሃል ከሎ፣ ጸጥታ ኣብ ሓደጋ ወዲቑ ክበሃል ከሎ፣ ንነፍሲ ወከፍ ኤርትራዊ እየ ዝብል ዜጋ፣ ብኤርትራውነት ዝኣምን፣ ሃገሩ ሃገር ክትኮነሉ፣ ነጻነታ ተሓልዩ ንቐጻሊ ወለዶ ትቕጽለሉ ዝደሊ ሰብ፣ እታ ሃገር ክትሕለወሉ ዝደሊ ሰብ ክካፈሎ ዝግብኦ ግዴታታት ኣሎ። ምስ ከምዚ ዓይነት ኩነታት ሃገር ተወሪራ ክንብል ከለና ምስቶም ወረርቲ ኮይንካ ምጥቃዕ እቲ ቀዳማይ ኩነታት ወይስ ኣብ ጎኒ ሃገርካን መንግስትኻን ሰራዊትካን ተሰሊፍካ ነቲ ሽዑ ድመጽእ ዘሎ ወራሪ ሓይሊ መኪትካ፣ ደሓር ነቲ እስኻ ትሓቶ ዘለኻ ሕቶ ዝወራሪ ሓይሊ እዚ ምስ መከትካዮ፣ ምስ ኣርዓምካዮ፣ ኣብ ሕግን ስነ ሕግን ኣሚኑ ብሕጊ ምስ ተቐየደ፣ እቲ ንዓኻ ከንጸላልወካ ዝጸንሐ ናይ ወራር ፕሮፓጋንዳ ወይ ኣጀንዳ ምስ ተሳዕረ፣ ኣብ መጨረሻ ሽዑ እቲ እስኻ ደጒልካዮ ዝጸናሕካ ኣብ ሃገርካ ክግበር ኣለዎ ኢልካ ትኣምነሉ ፖለቲካዊ መደብ ዕዮ ወይ ስነ ሓሳብ ከተንጸባርቕ መሰል። ሕጂ እዚኦም ከይገበርካ ከለኻ ግን ከም ተቃዋሚ ብጎኒ መጺኻ ከምዚ ክግበር ምባል ቁኑዕ ድዩ? እንታይ ኢና ክንገብር ዝግብኣና? እዚ ሕጂ ገለ ሰባት ኣነ እቃወም እየ ተኢሎምኒ፣ እሞ ሕጂ ጽባሕ ወያነ ተወሪሮማስ እንታይ ትገብር ተኢልካዮ፣ ንምንታይ ሓመድ ደየስሕንዎም? ኣስመራ ኣትዮም ዋላ ድዋዕዋዕ ደየብልዋ ኢሉ ከም ሓሳብ ከምጸልካ ከሎ ሓደ ሰብ፣ እዚ ከም ምንታይ ኢኻ ትወስዶ? እዚ ብፍሉይነት ንሪኦ ነገር እዩ። ጸቢቕና ከም ኤርትራውያን ብፍሉይነት ንሪኦ ነገር እዩ። እዚ ኣነ ኣብቲ ንሕና እምነትና፣ ኣብቲ ክንዛተ ከለና፣ ኣብቲ ሃገራዊ መትከልና፣ ኣብቲ ስነ ሓሳብና፣ ከም ሰብ፣ ከም ማንም ሰብ ኣብዚ ዓለም ዘሎ ኤርትራዊ፣ ዜጋ ናይዚ ዓለም ኩሉ፣ ዝኾነ ይኹን ሰብ ሃገሩ ክትውረር ኮላ፣ ዋላ ነቲ ሓራዲኡን ቀታሊኡን ዝኾነ መንግስቲ ኣብ ጎኑ እዩ ዝስለፍ። ምኽንያቱ ናይ ቀዳምነት ቀዳምነት ንሃገሩ እዩ ባይታ ድህብ። እዚ ኣብ ዝኾነ ሃገር ዝተረኣየ ጉዳይ። ንኣብነት ባድመ ተወሪሩ፣ ባድመ ብሓይልታት ወያነ ተታሒዙ መሬትና ተወሪሩ እንከሎ፣ እዚ ተቃዋሚ እየ ዝበሃል ሓይሊ ኣብ ውሽጢ ኢትዮጵያ ይኹን ኣብ ደገ፣ ኣብ ሱዳን፣ ኣብ ካልእ ዓለም ዘሎ ተቃዋሚ እየ ዝብል ንነብሱ ብተቃዋምነት ዘጠምቓ ኤርትራዊ እንተ ደኣ ኮይኑ፣ ብመጀመርያ ቀዳማይ ምዕራፍ ወይ ቀዳማይ ሕቶ ገይሩ ከምፅኦ ዝግብኦ፣ ወያነ ሰራዊቱ ካብ መሬት ኤርትራ ስሒቡ ከውፅእ ብዝከኣሎ መጠን ኣብ ባይታ ይኹን ብዓለም ደረጃ ምሕፅንታ ኣብ ምቕራብ ይኹን ሰላማዊ ሰልፊ ኣብ ምግባር ይኹን ተቃውሞታት ንዓለም ኣብ ምስማዕ ይኹን ማዕረ እቲ ኤርትራዊ ድምፁ ከስምዕ እዩ ዝግብኦ። ምኽንያቱ እታ ኤርትራ ናቱን ናይ ኩሉን እያ። እዚ ዘይገብር እንተኮይኑ ሕጂ ከምቲ ኩሉ ግዜ ንብሎ ከዳዕ ኢኻ፣ ሸያጢ ሃገር ኢኻ፣ ንስኻ ከምዚ ኢኻ ንብለሉ ምኽንያት ከዓ እዚ ስለ ዘይገበረ እዩ። ሕጂ ብኸመይ ኢና ሃንድል ንገብሮ? ብዙሕ ግዜ ሮምላ ኣነ ድገርመኒ ክንመያየጥ ከለና፣ እዚ እቲ ፖለቲካዊ ኣተሓሳስባ ኮይኑ ኣብ ማሕበራዊ ህይወትና ኣብ ንገብሮ ዘተ ከም ኤርትራውያን ድማ ንፉዓት ተዛረብቲ ወይ ንፉዓት ተቐባልነት ዘለና ሰባት ኮይንና ክንቀርብ ንደሊ። መብዛሕትኡ ግዜ፣ ኣብ ኤርትራውያን ዘይተሰዓርነት ባህሪ ኣሎ። ኣብ ማሕበራዊ ህይወቶም ግን ዘይተሰዓርነት ባህሪ፣ ማዕረ ማዕረ እቲ ንሃገሮም ዝኸፍልዎ ዋጋ ዘይተሰዓርነት ንብሎ። እዚ ብፖለቲካዊ ኣንጻር ብሃገራዊ ደረጃ ክትሪኦ ከለኻ ጽቡቕ እዩ። ኣብ ውልቃዊ ኣተሓሳስባና ግን ጌጋ እንከለና፣ ሒዝናዮ ዘለና ኣንፈትን መገድን ጌጋ ከሎ፣ ኣነ ነዛ ጉዳይ እዚኣ ተጋግየ ኢለ ርዒመ ሶሪ ኣክንዲ ምባል፣ ውድቀት ኮይኑ ስለ ዝስምዓኒ፣ ሕንከት ኮይኑ ስለ ዝስምዓኒ፣ ከምዚ ኩሉ ግዜ እንብሎ ትንፈር ኣይትንፈር ጤል እያ፣ ትጋገዩ ኣለኹም ኢልካ ምስ ሰባት ኣብ ዘይምርድዳእ መድረኽ ምብጻሕ። እዚ ኣብቲ ሶሻል ላይፍ ናህና ዝረአ ባህርያት ናይ ኤርትራውያን እዩ። ኣብ መብዛሕትና ካባይ ጀሚርኩም ማለት እዩ። ሕጂ ኣነ ከምኡ ስለ ዝገብር እየ ዝዛረብ ዘለኹ እምበር ንስኹም ማለተይ እውን ኣይኮንኩን፣ ንስኻ ማለተይ ወይ ንስኺ ማለት ኣይኮንኩን። ኣነ ከምኡ ስለ ዝገብር፣ ምኽንያቱ ጊቭ ኣፕ ናይ ምግባር፣ ኢድ ናይ ምሃብ፣ ናይ ምንብርካኽ፣ እታ ጌጋኻ ኢሚድየትሊ ተረዲኣትካስ፣ ጌጋይ ተረዲኣትኒ ኣላ፣ ጽቡቕ ኢኻ ጸኒሕካ እሞ፣ እቲ ንስኻ ዝበልካዮ ሓቂ ኢልካ ንሰባት ናይ ምቕባል ልምድና፣ ናይ ምቕባል ልምድና ብኸመይ ኢና ክንገብሮ፣ እዚ ኤክሰርሳይዝ ክንገብሮ ንኽእል? እዚ እንታይ እዩ ዘጠቓልል ማለት እዩ? ኣብቲ ነቐፌታን ርእሰ ነቐፌታን ዝበሃል መድረኽ ክፍጠር ከሎ፣ ብግልጺ ነቲ ዝገበርካዮ ጌጋ መጺኻ፣ ኣነ ከምዝን ከምዝን ጌጋ ገይረ፣ እዛ ዝበልኩማ ቅንዕቲ ኣላ፣ ኣነ እውን ኣብ ሓደ እዋን ገይረያ ነይረ። ስለዚ እዛ ኣነ ዝገበርኩዋ ጌጋ እዚኣ ትመስል፣ ነቶም ድሕረይ ዘለዉ ንኣሽቱን ልዕለይ ዘለዉ መሳቶይ መምሃሪት ክትከውን ስለ ትኽእል ኢልካ ምቕራብ ጽቡቕ እዩ። ምኽንያቱ እታ ናትካ ጌጋ ንብዙሓት ዜጋታት ክትምህር ስለ እትኽእል፣ ንብዙሓት ሰባት ካብ ጌጋ ክትመልስ ስለ እትኽእል፣ ንብዙሓት ሰባት ንኽጋገዩ ዝብገሱ ዘለዉ እውን ደው ከተብል ስለ እትኽእል ጽቡቕ ነገር እዩ። ስለዚ እዚ ንርድኦ ዲና መብዛሕትና? እቲ ንብሎ ነገር፣ ንኣብነት ኣነ ክመጽእ ከለኹ፣ ከም ባህሪ ናይ ኤርትራውያን፣ ሕጂ ብግልጺ ንምዝራብ፣ ከም ባህሪ ናይ ኤርትራውያን፣ ኣብ ናይ ተቃውሞ ደንበ ከለኹ፣ ኣብዚ ወጻኢ መጽየ፣ ትምህርተይ ኮርስ ወዲኤ፣ ከምቲ ስደተኛ ዝገብሮ ኣብዚ ቋንቋ ትምህርተይ ተማሂረ፣ ኣብ ስራሕ ዓለም ኣትየ፣ ስቕ ኢለ መንነተይ ከይገለጽኩ፣ ሻድሻይ ዙር ሃገራዊ ኣገልግሎት ነይረ፣ ከምዚ ኮይነ መጽየ ክብሎ ክእል እየ። ነቲ ዝኾነ ኤርትራዊ ከምዚ ሕጂ ዘይኮን ታሪኽ ንህብ ማለት እዩ። ስለምንታይ ሕጂ ከምዚ ሮንግ ኢንፎርሜሽን ወይ ነብስኻ ክትሓብእ ምፍታን ንባዕሉስ ካብ ምንታይ ዝመጸ እዩ ተልኩምኒ፣ ካብቲ ሕብረተሰብና ዝመጾ ተነጽሎ ንምህዳም። ንኣብነት ተቃዋማይ ውድብ ነይረ፣ ኣብ ኢትዮጵያ ከምዚ ነይረ፣ ሕጂ ከምዚ ኮይነ መጽየ ኣለኹ እሞ ካባይ ተምሃሮ ኣሕዋተይ ኢለ ክዛረብ ከለኹ ኣነ ዝሓለፈ 3 4 ዓመት፣ ብዘይ ቀልዓለም ብዘይተጸበኾ ብዙሕ ድጋፍ ተቐቢለ እየ፣ ግን ብዘይተጸበኾ ከኣ ብዙሕ ተቃውሞታት ካብ ሰብ መጺኒ እዩ። ማዕረ ማዕረ ናይቲ ድጋፍ ዝመጸኒ ማለት እዩ። ስለምንታይ ኢለ ንነብሰይ ተሓቲተያ ግን ናይቲ ሕብረተሰብ ሒዝዎ ዝመጸ ድሑር ባህሊ እዩ። ሕጂ ንሓደ ዝተጋገየ ሰብ ተጋግየ ኣለኹ፣ ከማይ ኣይትጋገዩ፣ ምኽንያቱ እቲ ዝነበርክዎ ቦታ ከምዚ እዩ፣ ሰይጣን እዩ፣ ሲኦል እዩ፣ እንዳ ኣራዊት እዩ፣ ኣብኡ ተኸይድኩም ፖለቲካ ዝበሃል የለን፣ ዲሞክራሲያዊ ስርዓት ምትካል ንኤርትራ ዝበሃል ሕልሚ የለን፣ መብጽዓ ንወያነ ኣትዮም ኤርትራ ኣካል ኢትዮጵያ ወይ ብውሕዱ ኣካል ትግራይ ንምግባር ዝንቀሳቐሱ ከዳዓት እዮም ዘለዉ እንድሕር ኢለኩም፣ ካባይ ምናልባት ካብቶም 100 ክጋገዩ ዝደልዩስ ክልተ እንድሕር መሊሰ ንዓይ ሳትስፋክሽን ይበኒ ኸውን። ግን በቲ ሓደ ወገን ክሪኦ ከለኹ ከዓ ብዙሕ ኣሉታዊ ነገር ይርእየሉ። እንታይ ማለት እዩ? እዚ ጸርፍታት ገለ ስኢልካ ገዲፍካ ግን ብዙሕ ሪኣክሽን ትርእየሉ ኢኻ። ስለምንታይ፣ ካብ ምንታይ እዩ ዝመጽእ እዚ? ካብዚ ዝብለኩም ዘለኹ ካብቲ ድሑር ባህላዊ ኣተሓሳስባና ማለት እዩ። ንኣብነት ሓደ ናይ ጁባ ሌባ ዝነበረ ሰብ፣ ሌባ ንብሎ፣ ሌባ ሰራቒ ፈገር ንብሎ ወይ ብስርቂ ዝመሓደር ሰብ፣ ኣብ ተወሰነ ግዜ ናይ ስርቂ ኩነታት ገዲፉ፣ ዝኸደሉ ዘለኹስ ጌጋ እዩ፣ መውስቦ የኸልክለኒ፣ ዓጽመ ስጋይ የጽርፎም፣ ሽመይ የባላሽወኒ፣ ከም ኤርትራዊ እውን ክብረት ክህበኒ ስለ ዘይክእል ክገድፎ ኣለኒ ኢሉ፣ ስርቂ ክሳብ ክንደይ መነወሪ ምዃኑ፣ ስርቂ ክሳብ ክንደይ ሕማቕ ምዃኑ፣ ክሳብ ክንደይ ኣብ ስርቂ ዓለም ከሎ ሽልብ ግልብ ይብል ከም ዝነበረ፣ ካብቲ ሕብረተሰብ ተነጺሉ ይነብር ከም ዝነበረ፣ ኣብ ዝኾነ ይኹን ምብጻሕ ተኸደ፣ ጸበል ተኸደ፣ ሓዘን ተኸደ፣ መርዓ ተኸደ፣ ኩሉ እቲ ሕብረተሰብ ንዕኡ ሌባ ኢሉ ኢዱ ዝጥቁመሉ ይመስሎ። ዋላ እቲ ዘይፈልጦ ሰብ ኣብ መገዲ እንዳኸደ ከሎ፣ ዋይ ሰብኣይ ክጽብቕ ጨጉሩ እንተ ደኣ ኢልዎስ፣ እዚ እኮ እቲ ሌባ እዩ ዝብልዎ ዘለዉ ስለ ዝመስል፣ ስነ ኣእምራዊ ስቓይ ኣለዎ እቲ ሰብ። ስለዚ ካብ ከምዚ ክድሕን ኢሉ ሌብነት ክገድፎ ኣለኒ ኢሉ ኣብ ሕብረተሰብ መጺኡ፣ ንኣብነት ብውሕዱ ሕጂ ኣብ ከምዚ ንእከበሉ ቦታታት መጺኡ፣ ኣነ ሌባ እየ ነይረ፣ ኣነ ኣብ ጁባ ሰራቒ ነይረ፣ ወይ ናይ ለይቲ ድኳን ሰርቕ ነይረ፣ ወይ ብከምዚ መሓደር ነይረ፣ ግን ስርቂ ሕማቕ እዩ። እቶም ከምኡ ኣተሓሳስባ ዘለኩም ኣሕዋተይ ኣይትጋገዩ። ወዲ ሰብ ርሂጹ ጽዒሩ ክበልዕ ኣለዎ ኢሉ ንነብሱ ከም መምሃሪ ገይሩ እንተ ደኣ ኣምጺእዋ፣ ጽባሕ ንግሆ እዚ ሕብረተሰብ እዚ እሱ ዝምህሮ ዘሎ ነቶም ኣብ ስርቂ፣ ስርቂ ከም ስራሕ ገይሮም ንዝናበሩ ዘለዉ ሰባት ግቡእ ትምህርቲ ክኸውን ይኽእል እዩ። ንዝብገሱ ዘለዉ ሰባት ደው መበሊ ክኸውን ይኽእል እዩ። ንመጻኢ እውን ነዚ ሓድሽ ወለዶ ኣብ ናይ ስርቅን ስነ ስርቅን ዘለዎ ኣተሓሳስባ ኣራሚ ዝኾነ ትምህርቲ ክህብ ይኽእል ኢልካ ክንዲ ምጽባይ ነቲ ሰብ ንነብሱ ምስ ኣቃልዐ ኣሉታዊ ካብቲ ሕብረተሰብ ግብረ መልሲ ከዓ ትሰምዕ። እንታይ ማለት እዩ? ኣብ ብዙሕ ነገር ከተጥቅዖ ምብጋስ፣ ከምዚ ኔርካ ምብጋስ፣ ባዕልኻ ዝኣመንካሉ ጉዳይ ኢልካ ተነጽሎ ተምጽእ። እዚኦም ስለምንታይ እዮም? ንሕና ኩሉ ግዜ ንዓይ ኣነ ከም ሙሴ ዝተጋገየ ሰብ ዝወዓሎ ሰብ ክነግረኒ ከሎ ዝያዳ ከም ኤቪደንስ ከም ታሪክ ገይረ ቅበሎ። ኣብኡ ዝወዓለ ንኣብነት ሰራቂ ነይረ ኣነ፣ ከምዚ ገይረ ካብ ጁባ ሰብ ወስድ ነይረ፣ ከምዚ ገይረ ኣብ ኣውቶቡስ ኣትየ ካብ ኣዴታት ከምዚ ፈቲሐ ወስድ ነይረ፣ እዚ ግን ነውሪ እዩ፣ ከምዚ ምግባር ግን ሕማቕ እዩ፣ ተመሊሰ ኣለኹ ዝበለኒ ብዛዕባ ስርቂ ካብኡ ንላዕሊ ሕማቕ ምዃኑ ከረድኣኒ ዝኽእል ካልእ ሰብ የለን። ካልእ ቲዮሪ እዩ ነቲ ካልእ ሰብ፣ ነቲ ካልእ ሰብ ወረ እዩ። እቲ ብተግባር ተሳተፈ ሰብ ጥራይ እዩ ዝያዳ ከእምነኒ ዝኽእል ማለት እዩ። ሕጂ ኣብ ነብሰይ ክመጽእ ከለኹ ኣነ ዝያዳ ኣነ እየ ንዓኹም ኤቪደንስኹም። ብዙሓት ኣለዉ እንዲዮም ከማይ ዝገደፍዎ ነቲ ውድብ ነብሶም ሰዊሮም ዝነብሩ፣ ኣብ ኣውሮጳ ኣለዉ፣ ኣብ ኣሜሪካ ኣለዉ፣ ኣብ ሱዳን ኣለዉ፣ ኢቭን ኣብ ኢትዮጵያ እውን ኣለዉ ቦታታት ቀይሮም። ግን ዝያዳ ከምዚ ከማይ ኣብ ኣደባባይ መጺኡ ቃልዕ እዚ ተቃውሞ ዝበሃል ገዚፍ ምንቅስቃስ ከም ዘሎ ምሲልካ ንዓለም ምሕሳው የለን። ኣነ ነይረ እየ፣ ሓሰውቲ እዮም። ተደይኮነ እስከ ንዑ ይግጠምን ኢሉ ክመጸካ ከሎ ከመይ ጌርካ ኢኻ ነዚ ሰብ ከምኡ ድመጽእ ሃንድል ትገብሮ? እንታ ረሳሕ፣ እንታ ከምዚ ነርካ ገለ ደይኮነ፣ ነዚ ሰብ እዚ ዝያዳ እቲ ሒሱ ዝመጸ ኣብቲ ውሽጢ ዝግበር ዝነበረ ተንኮላት ኣንጻር ህዝብን ሃገር ኤርትራን ዝያዳ ኣስፊሑን ኣዕሚቑን ክምህረልካ ከረዳእካ፣ እቶም ንዑ ክጋገዩ ዝብገሱ ዘለውን ተጋግዮም ዘለውን ኣብቲ ጉዳይ ጥሒሎም ዘለዉ እውን እቲ ሚስጥር ተረዲእዎም ፎእ ኢሎም ነቲ ኣካይድኦም ኣሪሞም ንክምለሱ እዩ እቲ ዕላማ። ሕጂ እንታይ ክብል ደልየ፣ ኣብቲ ንገብሮ ናይ ምርድዳእ ባህርያትና ብዙሕ ይጎድለና እዩ እቲ ዲሲፕሊን። ኣብ ባህልና ነይሩ ቀደም፣ ንምሳሌ ደቂ ኣንስትዮ ክዛረባ እንድሕር መፅየን ቀዳምነት ንደቂ ኣንስትዮ ትህብ ኢኻ፣ ንዓበይቲ ቀዳምነት ትህብ ኢኻ። እዚ ሕጂ ሓደ እቲ ባህሪ ናይ ኤርትራውያን እዩ። ደቂ ኣንስትዮ ወንበር ኮፍ ኢልካ ጸኒሕካ ተሲእኻ መርዓት ትኹን ዓባይ ሰበይቲ ኮፍ ኢኻ ተብላ። ኣብ ሃገርና ጓል ኣንስተይቲ ልእልቲ እያ ነይራ ቀደም፣ ንግስቲ እያ ነይራ። ሎሚ ግን ከምኡ የለን። ዋላ ኣብዚ ፓርክ ንርኢ እንከለና ምዝንጣል ኣሎ። ኣበይ ጠፊኦም እዞም በዓል ኣያይ፣ ኣበሻይ፣ ዝሓወይ፣ ዝሓፍተይ? እዚኦም ቃላት እዚኦም የለውን፣ ጠፊኦም። ሕጂ ኣነ ኣብዚ ኩሉ ግዜ ዝበዝሕ ግዜ ኣብዚ ፓርክ ክኣቱ ከለኹ ዝሓፍተይ ትበሃል ቃል ወይ ዝሓወይ ዝበሃል ቃል ንዓብን ንንእሽተይን ብጻየይ ዋላ ትብሎ ቃል ጠፊኡ ኣይንጥቀመሎምን። እዚኦም ብምልኦም ኣበይ ከም ዝቐበርናዮም ይገርመኒ እዩ። ሕጂ ምስ ከምዚ ዓይነት ህወት ከመይ ጌርና ኢና ንሕና ምዕቡል ሕብረተሰብ ክንፈጥር ንኽእል? ሕጂ ኣመንቲ ናይ ህግደፍ፣ ኣመንቲ ናይ ህዝባዊ ግንባር፣ ዲ ኣመንቲ ናይ ህዝባዊ ግንባር ዘይኮነ ከም ዜጋታት እየ ዝዛረብ ዘለኹ። ከም ዜጋታት ከመይ ዓልና ኢና ምዕቡል፣ ሓደ ሕብረተሰብ ምዕቡል ዝበሃል እኮ ሓይልን ዓመፅን ዘወግድ ሕብረተሰብ ምዕቡል እዩ። እዞም ኩለን ሃገራት ኣፍሪቃ ንሪአን ዘለና ኣብ ዓመፅን ኣብ ነውፅን ኣትየን ነቲ ኣማኢት ዓመታት ዝሃነፅኦ ኢኮኖምን ዝሃነፅኦ ማሕበራዊ ኣሴትን ደፍርሳ ንሪአን ዘለዋ ድዋዕዋዕ ዘብልኦ ብሓደ ሰሙን ኣብ ነንሕድሕዶም ምክብባር፣ እቲ ሪስፔክት ዝበሃል ስለ ዘየለ እዩ። ይመስለኩም ዶ ሕጂ ሊብያውያን ኣብ ውሽጦም ሃገራዊ ምርድዳእን ትሕትናን ምክብባርን እንተዝነብር ናይ ዝኾነ ይኹን ምዕራባዊ ሓይሊ ኢድ ኣእታውነት ይሃልዎ ኣይሃልዎ ብዘየገድስ ሃገር ዝኣክል ሃገር ናይ ኣማኢት ዓመታት ክህነፅን ክንደቕን ክምዕብልን ክጥርነፍን ዝፀንሐ ሕብረተሰብ ብሓደ ሰሙን ክፈርስ ኣይክእልን። ሓንሳብ ፅናሕ፣ ፅናሕ። ብሓደ ሰሙን ክፈርስ ኣይክእልን እዩ። ሃገር ቀሊል ኣይኮነን። ሕብረተሰብ ምፍራስ ቀሊል ነገር ኣይኮነን። ኣለዎ ደ ማይክ? ንሓደ ማሕበረሰብ ስቕ ኢልካ ውሽጢ ኣብ ወርሒ፣ ኣብ ክልተ ወርሒ ፐኔትሬት ኣይትገብሮን ኢኻ። ኣማኢት ዓመታት ክትከል ወይ ክጥርንፎ ዝጸንሐ ልምድን ባህልን እምነትን ኣቃውማ ናይቲ ሕብረተሰብን ኣሎ። ሌትስ ሴይ ኣብ ህዝቢ ኤርትራ ኣብዚ ውሽጢ 20 ዓመት፣ ግደፍዎ እቲ ናይ 30 ዓመት፣ ኣብዚ ውሽጢ 25 ዓመት፣ ኣብ ውሽጢ እዚ 25 ዓመት ኣብ ልዕሊ ኤርትራ ዝተጻወደ ኣንጻር ኤርትራ መሳርሕታት መዓት እዮም። እዞም ፕሮፓጋንዳዊ ንብሎም፣ ስነ ኣእምራዊ ንብሎም፣ ዲፕሎማስያዊ ንብሎም፣ ገለ እዚኦም ብምሉኦም ዘይተኣደነ እዩ ልዕሊ ኤርትራን ኤርትራውያንን ሓድነት ናይ ኤርትራውያን ንምብትታን ክስራሕ ጸኒሑ። ግደፎ እታ ንእሽተይ ክንዲ ጻጸ ትኣክል ወያነ ዝገበረቶ ብዓለም ደረጃ፣ ኣነ ብኣሜሪካ ደረጃ ብመራሕቶም ከይተረፈ ንኤርትራ ህዝባ መዝሚዝና ዘቂቕና ኣውፂና እዚ ክንገብር ኢና ተባሂሉ መዓት ባጀት ፈሲስዎ እዩ ክስራሕ ጸኒሑ። ስለምንታይ እዩ ንሕና ከምኡ ክንኸውን ጸኒሕና? ንምንታይ ኢና ከምኡ ጸኒሕና? ስጋዕ ሕጂ ሓያላት ስለ ዝኾንና ካብ ሩስያ ወይ ካብ ዩክሬን ወይ ካብ ገለ ዘይተኣደነ ንኣሜሪካ ከፍርሕ ዝኽእል ኣፅዋር ወይ ዋሽንግተን ክድብድብ ዝኽእል ከምዚ ናይ ሰሜን ኮርያ ኣፅዋር ኣለና ኢልና ከምዚ ጂሜን ዝካትዕሉ ነገር ኣይኮናን፣ የብልናን ወላ ሓንቲ። ግን እንታይ እዩ ተኢልና እዞም ሕጂ ክንዛረበሎም ዝፀንሓና ኣሴትስ ስለ ዘለውና። እዞም ሕጂ ንዛረበሎም ዘለውና ኣሰታ እሶም ስለ ዝፀንሑና እዮም። ነዚኦም ብኸመይ ጌርና ዝያዳ እንዳጎልበትና እንዳዕበና ንመፅእ? እዚ ኩሉ መናወርታት ኣብ ልዕሊ ኤርትራ ዝመፀ ኣብዚ 25 ዓመት እንታይ ኮይንና ደይተሰረና? ሊብያ እኮ ትማሊ እዮም ጀሚሮማ ንሊብያ። ሓቀይ ዶ? ትማሊ ዳውን ዳውን ኢሳያስ እንዳበሉ ከለዉ እዞም ናትና ንሊብያ ትማሊ እዮም ጀሚሮማ። ንዒራቅ ትማሊ እዮም ጀሚሮማ። ንሶርያ ትማሊ እዮም ጀሚሮማ። ቅድሚ 2011 ካብ 1991 ጀሚሩ ናጽነት ኤርትራ ናጽነት ከም ዘይከውን፣ ህዝቢ ኤርትራ ኣብ ናጽነቱ ክነብር ከም ዘይክእል ገይሮም ግን ክሰርሑ ጸኒሖም። እንታይ ደኣ እሞ ኣውዒሉ ሕዲሩና ክሳብ ሕጂ ከም ሃገር ጠልጠል ኢልና ከም ሃገር ሰሪርና ክንከይድ ዘኽኣለና ምኽንያት እንታይ እዩ? እዞም ክብሎም ዝጸናሕኩ ኣሴትስ እዮም። እቶም ነንሕድሕድና ምክብባር፣ ነንሕድሕድና ሽግርና ምርድዳእ። እምበር ኤርትራ ካብ ሊብያ ሃብቲማ ኣይኮነትን፣ ኦር ካብ ዒራቕ ካብ ሳዳም ንላዕሊ ሃብቲ ሃልየና ኣይኮናን፣ ወይ ካብ ናይ በዓል ሶርያ ንላዕሊ ዓቕሚ ሃልየና ኣይኮናን። እቲ ዓቕምና እዚ ሕጂ ክብሎ ዝጸናሕኩ እዩ። ነንሕድሕድና ስለ ንከባበር ጥራይ እዩ። እምበር ንሕና ዝተኸፋፈልና ሕብረተሰብ ኢና። ትሽዓተ ቋንቋ ኣለውና፣ ትሽዓተ ባህሊ ኣለና፣ ትሽዓተ ዝተፈላለየ ኣቃውማ ሕብረተሰብ ዘለና ህዝቢ ኢና። ንምክፋፍልና ንምቅላዕና ጥዑም እዩ። ንዕኦም ጽቡቕ መሳርሒ እዩ ዝኾኖም፣ ከምዚ ናይ ኢትዮጵያ ንሪኦ ዘለና። ምክንያቱ ብከምዚ ዓይነት ኣቃውማ ሕብረተሰብ ዝቆማ ሃገራት ንምክፍፋለንን ነንሕድሕደን ንምምቕቓልን ነንሕድሕደን ክዋቕዓ ምግባር፣ ነንሕድሕዶም ክዋቕዑ ምግባር ጽቡቕ ዕድል እዩ። እዚ ሎተርያ እዩ ነቶም ምዕራባውያን። እንግሊዛውያን ፈቲኖም እዮም ኣብ ኤርትራ፣ ኣብ መንጎ ከበሳን ቆላን፣ ኣብ መንጎ ኣውራጃ ንኣውራጃ፣ ኣብ መንጎ ሃይማኖት ንሃይማኖት ፈቲኖም እዮም። ግን እቶም ኣቦታትና ክሳብ ክንደይ ጎራሓት ምዃኖም ትፈልጡ ዶ? ኣብቲ እዋን እቲ ኣነ ዝገርመኒ ዓባይ ኣላ፣ ሮምለ እንድሕር ኣለኻ ኮንካሲ፣ ገለገለ ሰባትሲ ካብ ከበሳስ ኤርትራ ምስ ኢትዮጵያ ብፌደሬሽን ንክትወሃድ ኣንድነት ኢሎም ዝዳኽሩ ነይሮም ዝብሉ ነይሮም። ግን ኣብ ሓደ እዋን ሓንቲ ነገር ኣንቢበ ዝገርመካ ሮምለ። ኣብቲ እዋን ዝተፈላለያ ሰልፍታት ነይረን። ውድብ ሓድነት ኣፍሪቃ፣ እዚ ሊግ ኦፍ ኔሽንስ ንብሎ፣ ኣብ ኤርትራ ኣትዩ ንኤርትራውያን ክሓትት ምስ ተገበረ፣ ኣረዳድኣ ናይ ኤርትራውያን ነንበይኑ ነይሩ። ከምቲ እንግሊዝ ዝደለዮ፣ ኣብቲ ቆላ ዘሎ ኤርትራዊ ናይ ባዕሉ ኣተሓሳስባ፣ ኣብዚ ከበሳ ዘሎ ከኣኒ ምስ ኢትዮጵያ ክሓብር ዝብለት እምነት ነይርዎም። ግን ብዝገርም ቅልጣፈ ኤርትራውያን ሓያላት እዮም። ምክንያቱ እንታይ እዮም ገይሮም? ነቲ ዝነበረ ዓመፅ ክምክትዎ ዓቕሚ ስለ ዘይነበሮም፣ ደቂ ከበሳን ደቂ ቆላን እቲ ምሕዋስ ምስ ኢትዮጵያ ዝበሃል ከይተቐበሉ፣ እቲ ንቆላ ፈንጪሉ ናብ ሱዳን ዝወስድ እማመ ናይ ሊግ ኦፍ ኔሽንስ ስለ ዘይተቐበሉ፣ ኣትሊስት ክልቴና ደቂ ቆላን ደቂ ከበሳን ከይተፈላለና ከጽንሓና ዝኽእል መካኒዝም ፈደረሽን ምስ ኢትዮጵያ ምጽናሕ ኢሎም እዮም ተሰማሚዖም። እዚ ሕጂ ሓደ ሜላ እዩ ነይሩ። ድሓር ኣብ ጣዕሞም ሰዓት እቲ ፈደረሽን ንህዝቦም ጎስጒሶም፣ እቲ ሪፈረንደም ምስ ተገበረ ኤርትራ ሉዓላዊት ሃገር ንምግባር እዩ ነይሩ እቲ ዕላምኦም። ግን ሃይለ ስላሴ እዚ ስለ ዝፈለጠ ቀዲሙ ኮላፕስ ገይርዎ። እዞም ምክብባር እዚኦም፣ እዞም ኣሴትስ ስለ ዘለዎና ኢና ክሳብ ሕጂ ጸኒሕና እምበር ሓይልና ኣይኮንናን ኣሕዋት። ኣሜሪካ ንመን ዶ የፍረሰት? ኣሜሪካ ኢትዮጵያ ትኣክል ከዳሚት ሃገር ሒዛ ኣብ ጎረቤትና 90 ሚልዮን ዝኣክል ከዳሚ ሃገር ሒዞም ኣሽንኳይ ንዓና ነቲ ቀርኒ ኣፍሪቃ ኩሉ ክሓማምስዎ ምኸኣሉ። ከምዚ ናይ ሱዳን፣ ከምዚ ናይ ሶማልያ ዝገብርዎ፣ እዚ ናይ የመን ትማሊ ገይሮሞ ዘለዉ። ስለምንታይ ኢና ካብዛ ብሱል ጥረ ንሕና ወፂና ንርኢ እንተኢልና ግን እዞም ክብሎም ዝፀናሕኩ ኣሴትስ ስለ ዝፀንሑና ኢና። እሞ እዚ ሓድሽ ወለዶ ብኸመይ ገይሩ እዩ ነዚ ሆልድ ዝገብሮ? ብኸመይ ገይሩ እዩ ዝሕልዎ? ከመይ ገይሩ እዩ ዝቐፅሎ? እዚ እንታይ ኢና ንሕና ሕጂ ኤክሰርሳይዝ ክንግበር ዝግባኣና? ኣያይ ሓፍተይ፣ ሓወይ፣ ቅደን ትዛረብ፣ ደሓን ኣተሓሳስባኻ ሰሚዐ ኣለኹ፣ ኣተሓሳስባኻ ይቅበሎን እየ። ግን ኤርትራዊ ብጻየ ኢኻ፣ ብጸይቲ ኢኻ፣ ሓፍተይ ኢኺ፣ ኮፍ ኢልና ሻሂ ክንሰቲ ንኽእል ኢና። ከም ብዓይኒ ጸላኢ ወሲድና ነቲ ሰብ ኲናት ዲና ክነልዕለሉ ዝግብኣና ወይስ ኣተሓሳስባኻ ጌጋ ኣሎ እሞ እዚ መስመር እዚ እዩ ቅኑዕ ክንብሎ፣ ተዘይኮይኑ ከኣ ፍርዲ ንህዝቢ ገዲፍና ንሓልፎ። ዋላ እቲ ናይ ዲሞክራሲ ዕላማ እውን ንሱ እኮ እዩ ድብለካ። ውሑዳት ብብዙሓት ተገዝኡ እዩ ድብል። እሳ እንድያ እታ ዲሞክራሲ፣ እታ ናይ መጀመርያ ሃሁ ክትመሃር ከለኻ ኣብ ዲሞክራሲ፣ እቶም ውሑዳት በቶም ብዙሓት ተገዝኡ እዩ ድብለካ። ደሓር እዩ እቲ ካልእ ሓሳባት ናይ ዲሞክራሲ ትምህርቲ ትወስዶ። እታ ሄሁ መጀመርያ ግን ውሑዳት ብብዙሓት ይግዝኡ እዩ ድብል። እዞም ብዙሓት ዘለዉ ህግደፍ እዩ ቅኑዕ ሰልፊ እንተ ደኣ ንብል ኣለና ኮይና፣ እቶም 10 ኸኣ ኖ ኖ ህግደፍ ከምዚ እንተ ደኣ ድብሉ ኮይኖም፣ እሞ ህዝቢ ህግደፍ ቅኑዕ ይብል ኣሎ፣ ኣብቲ ህዝቢ ዝበሎ ቃል ክትርዕም ክትግደድ ክትክእል ኣለካ። እዚ ምዕቡል ኣተሓሳስባ እዩ። ካልእ ኣጀንዳ ተዘይብልካ፣ ካልእ ውልቃዊ ጥቕሚ እንተዘይብልካ፣ ብዛዕባ ሃገራዊ፣ ብዛዕባ ኤርትራ፣ ብዛዕባ ሃገራዊ ረብሓታት ትዛረብ እንተ ደኣ ኣለኻ ኮንካ፣ ንሱ እዩ። ስለዚ ኣብዚስ እንታይ ትብሉ? እዩ እቲ ሕቶይ። ኣብዚ እንታይ እዩ ኣተሓሳስባና? ብኸመይ ጌርና ኢና ነንሕድሕድና ሃንድል ንገብሮ? ከይተጻራረፍና፣ ብዓሌት ከይተፈላለና፣ በተሓሳስባ ሓደ ሰብ ኣተሓሳስብኡ እዚ ኣተሓሳስባኻ እዚ ናይ ወያነ እዩ ክንብሎ ንኽእል ኢና። እስኻ ግን ወያነ ኢኻ ክንብሎ ኣይንኽእልን ኢና። እዚ ኣተሓሳስባኻ እቲ ዝኣረገ ዝበለየ ናይ ተጋድሎ ሓርነት ኤርትራ ኣረጊት ሽጣራ ክንብሎ ንኽእል ኢና። ኣብቲ ስነ ሓሳብን ኣብቲ ኣተሓሳስባን ደቂ ሰባት ከመይ ጌርና ኢና ንስዕሮም፣ ብኸመይ ንኸይድ? መድረኽ ናባኹም፣ ትሓትኑ እንተለኹም፣ እቲ ዝመልከተኒ ኣነ ክዛረብ እኽእል እየ። ሮምለ ከዓ ቅድሚ ምኻድካ ወስበል ደይብ፣ ሮምለ ዕድመካ ኣለኹ ደይብ ቅድሚ ምኻድካ፣ ካልኦት ከዓ ኢድኩም ይጣብሉ። ኩልኹም ኣለኹም፣ ዳንቶም ኣለኻ፣ ሪምና ኣለኻ፣ ካልኦት እውን ኩልኹም ኣለኹም፣ በዓል ወዲ ኔንተ፣ ወዲ ስዩም፣ በዓል ኣማን ኣለኹም። ሶ ኢደ ኢድካ ንበል። Thank you, mic free. ሮምለ ክበካ? ሮምለ ይረኣየኒ ኣሎ ንዓይ፣ ተደይ ተጋግየ። ስማዕ ኣለኹ ዶ? ሓደ ሓደ እስከ በሉ። Yeah, thank you. ኣለኻ ሮምለ። እዚ፣ thank you ወጣባ። እዚ ማለት እዚ ወዲ እሞ ወጣባ፣ ሮምለ፣ go ahead ሮምለ። ኦኬ። ሮምለ ሰምዓን ኣለኻ? እዎ፣ ሰምዓካ ኣለኹ። ሰምዓ ኣለኹ፣ ካቢላ። ተልዕሎ ዘለኻ ሕቶ ብርቱዕ፣ ማለት ክሕተት ዘለዎ እንድዩ፣ ግን ኣብኡ ከለና ከዓ ክንምልሶ ዘለና እዩ። ማለት መብዛሕቱስ ባዕልኻ ትምልሶ ነርካ። እንታይ ማለት እዩ? ሰባት ክፈላለዩ ናይ ግድን እዩ። ሓደ እውን ክንከውን የብልናን። ከመይ ጌርና ሓደ ክንከውን? ሓደ እውን ክንከውን የብልናን። ክንፈላለ ኣለና። ክንፈላለ ከለና ግን ኣብ ሃገራዊ ድሕነትና ክንፈላለ የብልና። ኣብ ሃገራዊ ድሕነትና፣ ንኤርትራዊ ድሕነት ክንፈላለ የብልና። ሕጂ እንታይ እዩ? እንተ ደኣ ሓደ ሰብ ነቲ ናሽናል ሰኪሪቲ፣ ነቲ ሃገራዊ ድሕነት ጥሒስዎ ከይዱ፣ እዚ ኣብ ክድዓት ኣትዩ ስለ ዝኾነ ምሳና የለን ማለት እዩ። ኣነ ነዚ ከነረድእ ክንጽዕር የብልናን። ምኽንያቱ እዚ ናቱ ኣጀንዳ ኣለዎ ማለት እዩ። እቲ ዲሲፕሊን ገይሩ ደይዛረብ፣ እቲ ስነ ስርዓት ገይሩ ደይዛረብ፣ ሓሳብ ናይ ካልኦት ሰባት ተቐቢሉ ሓሳብ ናቱ ከፍስስ ዘይክእል ሰብ፣ ናቱ ጉድለት ንቕሓት ዘለዎ ወይ ናቱ ኣጀንዳ ዘለዎ እዩ። ንሕና ኤርትራውያን፣ ኣነ ንሕብረተሰብ ኤርትራ ዝማዕበለ ኣብ ዓለም ኢለ እየ ዝቖጽሮ። ኩሉ ግዜ ኣብዚ ገዛ ክትገልጹ ከለኹም ርእየ፣ ድሑር ነገራት ኣለና ዶ፣ ድሕረት ኣለና ዶ፣ ገለ እዩ ዝበሃል። ኣነ ድሕረት የብልናን እየ ዝብል። ንዝኾነ ሰብ ክካትዖ እኽእል እየ ኣነ። ንሕና ድሑራት ኣይኮናን። ንሕና ዝማዕበልና ኢና። ኣብቲ ቁጠባ ዝማዕበልና ኣይንኸውንን፣ ኣብ ቴክኖሎጂ ዝማዕበልና ኣይንኸውንን፣ ኣብ ንቕሓትና ግን ከማና ምዕቡል የለን። እቲ ሌቨል ኦፍ ኮንሸስነስ ናትና ላዕሊ እዩ። ካብ ኣቦታትና ጀሚሩ ስጋብ ሰውራ ሓሊፉ ናጽነት መጺኡ፣ ዋላ ድሕሪ ናጽነት ከም ሌቨል ኦፍ ኮንሸስነስ እቲ ንቕሓት ኣብ ሕብረተሰብ ዝግብኦ ከማና ሰማይ የለን። ናቱ ውፅኢት እተን ካልኦት ሃገራት ንነዊሕ ዓመታት ጸኒሐን ኣብ ሓጺር ግዜ ክፍንጥሕወን ጀሚሮም። ፈንጢሖመን ከኣ ዒራቅ፣ ሊብያ ርኢና ማለት እዩ። ስለምንታይ ፈንጢሖመን? ኣብቲ ውሽጢ ሕብረተሰብ ክህነጽ ዝግብኦ ንቕሓትን ኣብቲ ውሽጢ ሕብረተሰብ ክስራሕ ዝግብኦ ስራሕን ስለ ዝበኾረ ብቐሊሉ ተፈንጢሐን። ብዙሓት ሰባት ዝፍንጥሓ መስሎም ኣይነበረን ቅድሚ እቲ ውግእ ክካየድ ከሎ። ድሕሪ ምፍንጥሐን ግን ቬሪ ፍራጅል ምዃኑ ዝስልሱ ዓለም ፈሊጦም። እዚ ኸኣ እንታይ እዩ? እቲ ሃገራዊ ትንሳኤ ዝበሃል ግቡእ ቦትኡ ኣይሓዘን ኣሎ። ሕጂ ንገለ ሰብ ክርድኦ ይኽእል ይኸውን ዝብሎ ዘለኹ፣ ንገለ ሰብ ኣይርድኦን ክኸውን ይኽእል። ግን ኩሉ ግዜ እቲ ስሉስ ዓለም፣ እቲ ሃገራዊ ትንሳኤ ዝበሃል ኣብ ውሽጢ ሃገራት ሆምወርክ ክስራሕ ዝግብኦ ኣብ ግቡእ ቦትኡ የለን። ኤርትራ ኸኣ ንዑ እያ ትሰርሕ ዘላ ሕጂ። ሕጂ ኣብዚ ሰባት ኣብ ቅልውላው ክኣትዉ ናይ ግድን እዩ፣ ናይ ግድን እዩ። ንሕና ሓድነት ህዝቢ ኤርትራ ኣይፍንጣሕን እዩ። ማሕበራዊ ፍትሒ ከነረጋግጽ ኢና። ኤርትራዊ ብዜግነት ኢና ንፈልጦ። ዜግነት ኤርትራዊ ከኣ ዝለዓለ ክብሪ ክህልዎ ክንሰርሕ ኢና ክትብል ከለኻ፣ ኣንጻር እዚ ዝኾነ ምዕግርጋር ክህሉ ናይ ግድን እዩ። ንዕኡ ከኣ ክንውፈየሉ ኣለና ማለት እዩ። ሰውራ ኤርትራ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ ክንብል ንኽእል ኢና። ናቱ ተመክሮታት እዩ ዘለዎ። እሱ ከም ሓደ ፖለቲካዊ መስርሕ ክንወስዶ ክንክእል ኣለና። ታሪኽና እዩ፣ ፖለቲካዊ መስርሕ እዩ። ከምኡ ክንሓልፍ ነይርና ዶ? ክንሓልፍ ነይርና። ኣብቲ ዝድለ ደረጃ በጺሕና፣ ጀብሃ ሻዕብያ ሰሪሕና ዶ? ሰሪሕና። ናጽነት ሃገር ከኣ ኣምጺና። እዚ ፖለቲካዊ መስርሕ እዩ። ንወጣባ ከእርሞ ዝደሊ፣ ኣብ ተጋድሎ ኤርትራ ካብ ሓደ ውድብ ንላዕሊ ሜዳ ኤርትራ ክጸውር ኣይክእልን እዩ ትብል ነይራ ተጋድሎ ኤርትራ። ግን ቅድሚኡ ወጺኡ እቲ ዘረባ ኣብ እቲ ተጋድሎ ኤርትራ ፈለማ ክትጅምር ከላ፣ እቲ ናይ ሓረካ ግዜ ከሎ ኣብ ካይሮ ዑስማን ሳልሕ ሳበ ኢልዋ እታ ቃል። ድሕሪኡ ከም ሓንቲ ጽብቕቲ ቃል ኮይና ስጋብ ሰውራ ኤርትራ ዝዕወት ትዝረብ ነይራ። ሕጂ ሜዳ ኤርትራ ብጽቡቕ መንፈስ እዩ። ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ክበሃል ከሎ፣ ንሓድነትና ንቃለስ ክኸውን ይኽእል እዩ። ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ማለት ከኣ ንውግእ ሕድሕድ ምድፋእ ክትኸውን ትኽእል እያ። ከምቲ ናይ መሪሕነት ኣረዳድኣ እዩ ማለት እዩ። ህዝባዊ ግንባር ነታ ቃል ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን ኢሉ ክዛረባ ከሎ፣ ውድባት ሰውራ ኤርትራ ሓድነት ክገብራ ኣለወን፣ ክረዳድኣ ኣለወን እዩ ዝብል። ንሕና ኤርትራውያን ኣብኡ ኤርያ፣ ያኒ ምዕቡላት ምዃንና፣ ድሕሪ ውግእ ሕድሕድ ተጋድሎ ኤርትራ ኣብ ኮረኮን ምስ ኣተወ፣ እቲ ውግእ ሕድሕድ ደሙ ከይነቐጸ፣ ናይ ሳግም ከይዶም ምስ ህዝባዊ ግንባር ሓድነት ገይሮም፣ ናይ ጉባኤ ሓድነት ከኣ ርኢና ማለት እዩ። እዚ ሕጂ እቲ ሌቨል ኦፍ ኮንሽስነስ ኣብቲ ሶሳይቲ ዘሎ ማለት እዩ። ትዋጋእ ነርካ ትቃተል፣ መሊሽካ ከይድካ ብሓባር ሓደ ውድብ ኮይንካ ንጸላኢ ክትወቅዕ ከለኻ ጽቡቕ እዩ። እተን ካልኦት ውድባት እውን ብመሰረቱ ምስ ህዝባዊ ግንባር ኮፍ ኢለን ይረዳድኣ ነይረን እየን፣ በጀካ ሓደ ክልተ ኣንፈቱ ዝሰሓተ ከምዚ እንዳ ዓብደላ ውድብ። ሕጂ እዚ ከም ፖለቲካዊ መስርሕ ክንሪኦ ኣለና። ድሕሪ እዚ ውግእ ምምጽኡ ምስቲ ናይ ዓለም ጂኦፖለቲክስ ዝኸይድ ናይ ወያነ ውግእ ምስ መጸ፣ ህዝቢ ኤርትራ ኣብ ታሪኹ ከም ንሃገሩ ምክልኻል ዝገበረ የለን። ኣብ ታሪኹ፣ ኣብ ታሪኽ ናይ ህዝቢ ኤርትራ ከምዛ ናይ 98 ብሓንሳብ ኮይኑ፣ ብሓባር ኮይኑ ንሃገሩ ክከላኸለላ ጥርዚ ዝበጽሐ ዝፈተኖ የለን። ተዓዊትሉ ኸኣ። ነዚ ጥሒሶም ዝኸዱ ኣብቲ ናይ ክድዓት፣ ካላስ፣ ኣነ እቲ ሃገራዊ ክድዓት መሰል ኣይኮነ፣ ፖለቲካዊ መሰል ኣይኮነ፣ ራእይ ናይ ኤርትራ ክትፍጽም ኣይኮነን፣ ናይ ፖለቲካ ርእይቶ ስለ ዘለካ ኣይኮነን። ሃገር ምስ ጎረቤት ሃገር ኣብ ዝለዓለ ናይ ውግእ ደረጃ በጺሓ፣ ምስቲ ጎረቤት ሃገር ኮይንካ ጠጠው ኢልካ ምስ ወያነ ኣብ ዓዲግራት ድሕሪ ትረዳዳእ ኮይንካ፣ እዚ ምስ ምንታይ እዩ ዝቑጸር? ምስ ክድዓት እዩ ዝቑጸር። ኣብ ፖለቲካዊ ትምህርቲ እውን እሱ እዩ። ናሽናል ሴኪሪቲ ናይ ዝኾነ ሃገር ድሕሪ ርኢኻዮ እሱ እዩ። ሕጂ ተወዲኡ ማለት እዩ። እቲ ፖለቲካዊ መሰል ዝበሃል ባዕልኻ ጉሒፍካዮ፣ ናትካ ምርጫ ወሲድካ፣ ንጽልኢ ናትካ፣ ናትካ ቅርሕንቲ፣ ናትካ ዘይጠቅም ነገራት ክትገብር፣ ንሃገራዊ ጥቕሚ ክትድምስሶ ስለ ዝፈተንካ፣ እዚ ተጓሒፍካ ማለት እዩ። ተወዲኡ። ድሕሪኡ እቲ ኩሉ ዝረኣናዮ 16 ዓመት እንታይ እዩ እቲ ቃልሲ? ከመይ ጌርካ ንመንግስቲ ኤርትራ ንውድብ ህዝባዊ ግንባር ተጽልእ? እሱ እንዲ እቲ እሙን ኮይኑ ሃገራዊ ድሕነት ዝገብር፣ ንዕኡ ከመይ ጌርካ ተጽልኦ? ቃልሲ ተኻይዱ። እዚ ከዓ ንዝኾነ ሃገር ዘጓንፈ እዩ። ናባና ጥራይ ኣይኮነን። ዒራቃውያን፣ ዒራቅ ነቕናቕ ምስ በለት ኣብ ወጻኢ ዝነበሩ ናይ ሺዓ ዶ ናይ ገለ ኢሎም ኣንፈቶም ስሒቶም ንሃገሮም ኣብዚ ደረጃ እዚ ኣብጺሖማ። ኣብ ሊብያ ዝነበሩ ምሁራት ኢና ዝብሉ ንቀዛፊ ብዘመደይ ቀቲልለይ ብቅርሕንቲ ናቱ ዝርእዩ ካብ ኤሮጳታት መጺኦም ከኣ ርኢናዮም ንሊብያ ኣበይ እትዮማ። ኣብ ሶማል ከምኡ። እዚ ሕጂ ናይ ዝኾነ ባህርያት ናይ ስሉስ ዓለም እዩ፣ ምስቲ ንቕሓት ዝኸይድ ማለት። ሕጂ እቲ ንቕሓት ኣብ ደረጅኡ ድሕሪ ዘይበጽሐ እዚ ዓይነት ሓደጋ እዩ ዘውድቐካ። ኣብ ህዝቢ ኤርትራ ድሕሪ ርኢኻ ዝወሓደ እዩ፣ ዝወሓደ እዩ። እሱ እውን እንዳተጠራጠረ እዩ፣ እንዳተጠራጠረ እዩ ዝኸይድ። ሕጂ ንሕና ከም ኤርትራውያን ኣብ ጽቡቕ ፖዚሽን ኢና ኣለና እየ ዝብል። ኣብዚ ፓልቶክ ናቱ ባህርያት ኣሎ። እንታይ እዩ እሱ ከዓ እቲ ባህርያት ናቱ? እንተ ደኣ ኣነ ሓወይ ጴንጠ ኣለኒ ኮይኑ ንሓወይ ድሃይ ይፈልጥ፣ ከመይ ኣለኻ ብሎ ገለ ድሃብ ይርእዮ። ኣብዚ ሓደ ናይ ጴንጠ ኮይኑ ድሕሪ መጺኒ ግን ክጻረፍ ይፍትን ማለት እዩ። ነውሪ እንታይ ደጻረፍ ኣለካ? ገለ ሰባት ነርቨስ ካላስ ይኾኑ። ሰባት እንዳተረዳድኡ ከለዉ ጥር ኢሎም ዘይቦም ክጻረፉ ይደልዩ። እዚ ሕጂ ምስቲ ባህርያት ናይቲ ሕብረተሰብ ዝኸይድ ኣይኮነን፣ ምስ ናይ ውልቆም ጸገም ናይ ሓንጎሎም። ኣነ ከምኡ እየ ዝብል። ሃይፐር ብናቱ ፍጥረት ናይ ገለ ናይ ኬሚካል ሽግር ህልዎ፣ ኣብ ስትረስ ህሉ፣ ኣብ ገዛ ተዓጽዩ ውዕል ኸውን፣ ሰብ ኣይረክብን ኸውን። ሕጂ ናቱ ናይ ባዕሉ ጸገም እዩ እምበር ናይቲ ሕብረተሰብ ኣከያይዳ ኣይኮነን። እቲ ሕብረተሰብ ርዝን ዝበለ እዩ፣ ባይቶታት ዝፈልጥ፣ ኮፍ ኢሉ ክረዳድኣካ ክእል እዩ። ኣብ ደገ ኣብ ከከባቢና ድሕሪ ኢና ምስቶም ሰባት ኮፍ ኢልና ንረዳዳእ ኢና። ኣዕሩኽትና እዮም፣ ሓዘንና መርዓና ብሓንሳብ እዩ። ኣብዚ ፓልቶክ ግን ኒክኔም ገይሩ ዝመጽእ፣ ጽሉል፣ ድራግ ዝወስድ፣ መስተ ዝሰቲ፣ ክጻረፍ ኢሉ ዝመጽእ፣ ስትረስ ዘለዎ፣ ነዚ ፓልቶክ ብጌጋ ዝርድኦ ናይ ፋን ኢሉ ጥራይ ዝሓስቦ። ሕጂ ኣብኡ ክንመጽእ ከለና ከኣኒ በበይኑ እዩ ኣረዳድኣና። ከምቲ ኩሉ ግዜ ወጣባ ትብሎ፣ ኣብ ኣኼባ ኔርና ተንኾን ኮፍ ኢልና ገጽና እንዳተረኣኣና ከምኡ ኣይምተጻረፍናን ኔርና። ሕጂ እቲ ዓቕሚ እውን ይፈላለ እዩ ኣብ ፓልቶክ። ሓደ ላዕሊ ተመክሮ ዘለዎ፣ ሓደ ላዕሊ ትምህርቲ ዘለዎ፣ ሓደ ኸዓ እዚ ኩሉ ተመክሮታት ዕድል ዘይረኸበ፣ ዝተፈላለየ ዓይነት ለቨል ዘለዎ ኣብቲ ፓልቶክ ኮፍ ስለ ንብል ከምኡ ዓይነት ሪኣክሽን ይረአ። ከም ህዝቢ ኤርትራ ግን፣ ከም ህዝቢ ኤርትራ ዝምዕብል የለን። ከም ህዝቢ ኤርትራ ዝምዕብል የለን። ድሑር ነገር ኣለዎ ዝበሃል ኣብ ካልእ ነገራት ዘይኮኑ ኣብ ፖለቲካዊ ኣረዳድኣ፣ ሃገራውነቱ፣ ኣብ ናይ ሕብረተሰቡ ኣረዳድኣ፣ ኣብ ናይ ትሽዓተ ብሄራት ኣረዳድኣ፣ ኣብ እስልምናን ኣብ ክርስትናን ኣረዳድኡ ከምዚ ሕብረተሰብ እዚ ዝነቅሕ፣ ከምዚ ሕብረተሰብ እዚ ንዓለም ክመርሓ ዝኽእል የለን። ኣብ ታሪኽና ከዓ ዝተረጋገጸ እዩ እሞ፣ ሕጂ እቲ ንሕና ከመይ ጌርና ንረዳዳእ ነናትና ንቕሓት ዝውስኖ እየ ዝብል። ሕብረተሰብ ኤርትራ ክትገልጾ ከለኻ ግን በገላልጽኡ ኣነ ብናተይ ከም ሮምለ ከም ሕብረተሰብ ኤርትራ ዝምዕብል ኣብዛ ዓለም እዚኣ ኣይተፈጥረን እየ ዝብል እሞ ማይክ ፍሪ በቲ level of consciousness። ሎም መዓልቲ ናይ ወጣባ ፕሮግራም እንድዩ። ሕጂ ግን ሮምለ ተሓዊስዎ ስለ ዘሎ ናይ ክልቲኦም ዳርጋ ፕሮግራም እዩ ሎም መዓልቲ። ኣብዚ ወጣባ ዘልዓሎ ቶፒክ ካብኡ ተላዒልና ኢና ዲስካሽን ክንገብር። ንወጣባ ክሕሉፈ፣ ቅድሚኡ ግን ክብሎ ዝደሊ ኣብ ሕቶ ጥራሕ፣ ንሕቶ ንሮምለን ንወዲ ጣባን እንድሕር ኣለኩም፣ ኣብኡ መጀመርታ ሕቶ፣ ድሓር ናብ ርእይቶ ክንሓልፍ ኢና። ወጣቦ ማይክ በካ። Thank you። ያ ጀነራል፣ ሕጂ ኣብታ ዳኣረምካኒ ተቐቢለካ ኣለኹ። ረምለ ግን ከመይ እየ ዝሪኣ ኣነ ምስለካ፣ ንሳ ኣብታ ናይ ኤኒወይ መሊስካያ እንዲኻ። ኣብቲ ናይ ሜዳ ኤርትራ ሲ ካብ ሓደ ውድብ ንላዕሊ ካልእ ኣይጻወርን እዩ። ኣብቲ ሕሉፍ እዋን ተገብረ ንሱ። እዚ ኣብ ብሕጂ ዘለናሉ መድረኽ ኮይና ናይ ዘይምጽዋር ባህሪ እዩ ደርእየኒ ንዓይ። ኣነ ክትንትኖ ከለኹ፣ ዋላ ካብቲ ዝነበረ ሂስትሪ ከንብብ ከለኹ፣ ዋላ ካብቶም ሰባት ክሰምዕ ከለኹ፣ እቲ ዘይምጽዋር ባህሪ ድወለዶ ኣዋጅ ንበሎ ወይ መግለጺ እዩ። ንታሪኽ እውን ብዙሕ ነገር ሕማቕን ጽቡቕን ገዲፉ ሓሊፉ እዩ። ኣብዛ ኣነ ድብሎ ኣብታ መእረምትኻ ግን maybe ኣብቲ እዋንቲ ዝወፀት ኣዋጅ ሲ ከምኡ እንተዘይከውን ነይሩ ኤርትራዊ ምርድዳእ ኤርትራዊ መድረኽ እንዳዓበኻ መፂኻ ነቲ ብክልቲኡ ሸነኽ ዝኸይድ ዝነበረ ምንቅስቃስ ኣራምን ተኣራምን መድረኽ ፈጢርካ ናብ ሓደ ዕላማ ከተምፅኦ ምተኸኣለ ዝብል ነይረ። ኤኒወይ ግን ክሕለፍ ስለ ዝነበሮ ከምቲ ዝበልካዮ እቲ መድረኽ ኣነ ኣካል ናይ መደብ ቃልሲ ገይረ እየ ዝሪኦ። ምክንያቱ እቲ እዋኑ ስለ ዝጠለቦ፣ እቲ መድረኽ ስለ ዝጠለቦ፣ እቲ ግዜ ስለ ዝጠለቦ ሓደ ኣካል ናይ መደብ ቃልሲ ገይረ እየ ዝወስዶ። ሶ ኣብቲ ናይ ዝተገብረ ናይ መደብ ቃልሲ ብናተይ ኮንክሉዥን እቲ ንሓድነትን ሓድነት ኤርትራውያንን ዝኣምን ሓይሊ ስዒሩ ተዓዊቱ ናጽነት ኣምፅኤ እየ ድብል። ሕጂ ኣነ ኣብ ናተይ ትንተና ክመፅእ ከለኹ እቲ ንዓይ ብናተይ ኦፒንየን ዝኸይድ ማለት እዩ። በቲ ሓደ ወገን ዝነበረ ከፋፋሊ ሓይሊ ድማ እቲ ኩሉ ግዜ ንገልፆ ኣውራጃውነት፣ ትሕተ ሃገራውነት ንብሎ ድማ ተሳዒሩ ካብ ሜዳ ኤርትራ ዝወፀሉ እየ ድብሎ። እቲ ተሓሳስብኡን ንዑ ዝድግፍ ሓይሉን ደማሚርካ ማለት እዩ። ተዘይተጋጊ በቲ ትንታነ ናተይ ከምኡ ገይረ ክወስዶ ከለኹ ዋላ ካብ ዘንበብክዎ ድዩ ካብ ተረዳእክዎ ከምኡ ገይረ እየ ዝወስዶ ማለት እየ። ብዝኾነ ግን ከምታ ዝበልካያ እቲ ኣዋጅ እውን ወይ እታ መግለፂት ናይ ሽዑ ግዜ ቅርዑቲ ድያ ቅርዑቲ ነበረትን እቲ መድረኽ እውን ይፈቅድ እዩ ማለት ሓደ ማለት ናይ መሪሕነት መግለፂ ከውፅእ ከሎ ነቲ እዋናዊ መድረኽ ኣመልኪቱ መግለፂ ስለ ደውፅእ ንታሪክ ክንገድፎ ኢና። እሱ ግን ከም ቅቡል ክወስዳታ ዝበልካ ኣነ እንታይ ይብል ኣለኹ፣ ኣብቲ ባህላዊ ናትና ኣብቲ ማሕበረሰባዊ ኣቃውማ ናይቲ ሕብረተሰብና ዝነበረ ባህሊ ንኣብነት ሕጂ ሓደ ንሪኦ ነገር ኣሎ። እዚ ሕጂ ክትብሎ ዝፀናሕካ ዘይምፍራስና ክንፈርስ እንዲ ተደልዩ ነይሩ ክንባታተን ዘይምፍራስና እንታይ እዩ እቲ ሚስጥር? እንታይ እዩ እቲ ሚስጥር? ንኣሜሪካውያን ክምክት ዝኽእል ወታደራዊ ወይ ናይ ብረት ሳይንሳዊ ዓቕሚ ሃልዩና ኣይኮነን። ከምቲ ዓንቶይ ክብሎ ዝፀናሕኩ እቲ ሚስጥር ንፈልጦ ኢና ኩሉና። ልዕሊ ኩሉ እቲ ምክብባር ኣብ ውሽጥና ዝነበረ ምክብባር፣ ምርድዳእ፣ ፍቕርን ሓልዮትን ኣብ ሃገራዊ ጉዳይ ከም ዝበልካዮ ድማ ፍልልያትካ ገዲፍካ ኣብ ሓደ ምፅናዕ እሱ እየ ዘዛርበን ዘሎ እኳ ኣነ። ፍልልያትካ ገዲፍካ ኣብ ሃገራዊ ጉዳይ ምኽታት፣ ምኽታት ብሓሳብ፣ ብሞራል፣ ብተግባር፣ ብኣካል ማለት እዩ። እዚ ንኣብነት ሕጂ ሲ ሓደ ነገር ንርኢ ኣለና። ኣነ ብዙሕ ግዜ እዚ ሓባቢእኻ ምኻድ ደስ ስለ ዘይብለኒ ኣብ ገለገለ ቦታታት ንሰምዕ ኢና። ናይ ምንታይ ተልእኾ ምዃኑ ንፈልጦ ኢና፣ ግን ነንሕድሕድካ ዘይምክብባር ዝወለዶም ምጉጅጃላት ዘምፅኦ ባህርያት ኣለዉ እሞ ካብዚኦም ከመይ ጌርና ኢና ክንረዳዳእ ንኽእል? ናበይና ነቲ ጉዳይ ኤክስፓንድ እንዳገበርናዮ እንተመፂና ሮምለ ጥራይ ኣብዚ ናይ ፓል ተሓፂረ ኣይኮንኩን ዝዛረብ ዘለኹ። እዚ ሓደ ኣካል ናይቲ ንሕና እንውዕሎ ንዛረቦ ገለ ክኸውን ይኽእል እዩ። ምናልባት ኣብ ፓል ዝያዳ እተቃልዕ እዩ ንኸምዚ። ስለምንታይ እቲ ፓል ንኸምኡ ስለ ደፍቅድ ከምቲ ዝሰማማዕ እቲ ዝበልካዮ። ኣብ ፓል ምፅእ ኢሉ ንሰቲት ሓደ ወዲ ሸርሙጥ ኣብሎ። ሕጂ ትፅበየ ነገር እዩ ኣብ ፓል ማለት እዩ። ንሰቲት ብኣካል ዝረኣዮ፣ ቤተሰቡ ዝረኣየ፣ በዓልቲ ቤቱ ዝረኣየ፣ ደቁ ዝረኣየ፣ ዕድሚኡ ዝረኣየ ግን እዚ ዓይነት ቃል ካብቲ ኣእምሮኡ ክወፅእ ዘይኮነ ከምዚ ዓይነት ቃል ከማን ከምዘየለ ብዛ ዓለም ኣይትዝክርን ኢኻ ማለት እዩ። ዋላ ንሮምለ፣ ዋላ ንዓይ፣ ዋላ ንኻልእ ኣብዚ ንሳተፍ ሰባት። ተረዲኻ ኣለኻ ተስፋ ገብር። ሕጂ ንኸምኡ እተቃልዐ እዩ እዚ ፓል። ኣብዚ ናይ ፓል ጥራይ ኣይኮንኩን ዝዛረብ ዘለኹ ኣነ። ብዙሕ ግዜ እቲ ባህርያት ንሕና እንታይ እዚ ሕጂ ኣብ ውሽጢ 25 ዓመት ዘማዕበልናዮ ናይ ሓሶት ኣተሓሳስባ ኣሎ። እዚ እውን ፀቕጢ ገይሩልና እዩ። ኣብ መንእሰያትና ኣብዞም ዝጋገዩ ሕጂ ብዚ መፂኦም ዝዛረቡ ኣብ ፓልቶክ ድዩ ኣብ ፌስቡክ ድዩ ዋላ ኣብ ባይታ ምጉጅጃላት ንርኢ ኣለና። እቲ ኣብ 40ታት ኣብ 50ታት ዝነበረ ብናይ ኩዕሶ ሽም፣ ብናይ ገለ ሽም፣ ብናይ ፀበል ሽም፣ ብናይ ልምዓት ሽም ዝነበረ ናይ ኣውራጃታት ውደባ ንርኢ ኣለና። እዚ ስለምንታይ እንታይ ኣምፅኦ? ንሕና እኮ ከም ኤርትራውያን ብዘይ ቀልዓለም ንምዝራብ ኤርትራ ትበሃል ሃገር ክንረኽባ ዘኽኣለና እቲ ሚስጥር ሓድነት ኤርትራውያን እዩ። ካልእ ወላ ሓንቲ ኣይኮነን። ኦኬ፣ ጅግንነት ኣሎ፣ ተወፋይነት ኣሎ። እዚ እውን ናይ ሓድነት ውፅኢታት እዮም እዚኦም። ካብ ሓድነት ተረኸቡ ፍርያት እዮም። እቲ እስኻ ፅናሕ ኣነ ክስዋእ ማለት ሓድነትና ዝወለዱ እዩ። እዚ ኩሉ ሓደ ተጋዳላይ ሲ ሸውዓተ ግዜ ተሰዊኡ እዩ። ሻምናይ ግዜ ንመጨረሻ ዝስዋእ ሸውዓተ ግዜ እውን ተሰዊኡ እዩ። ሸውዓተ ግዜ፣ ሸሞንተ ግዜ ክውጋእ ከሎ ተሰዊኡ እዩ። ሓደ እግሩ ቆራፅ ከሎ ሜዳ ኣቱ፣ ሓደ ዓይኑ ጠፊኡ ከሎ እንደገና ኣብ ግንባር ኣትዩ ዋጋእ። ግን ሸውዓተ ግዜ እዩ ተሰዊኡ። እዚ ኩሉ ቅያ ዝተሰራሓሉ ምኽንያት ኣብ ሜዳ ኤርትራ ውፅኢቱ ናይ ሓድነት ስራሕ እየ ድብል ኣነ። እዚ ከመይ ጌርና ኢና ሃንድል ክንገብሮ ዝግባኣና? እቲ ምርድዳእ እንብሎም ባህርያት እብለካ ኣለኹ። ሕጂ ንዓይ ተረዲእኻኒ እንድሕር ኣለኻ ኮንካ፣ ብኸመይ ጌርና ኢና ኣነ ንስኻን ዲስከስ ክንገብር? ንምንታይ ኣነ ንስኻን ኮ ኤርትራዊ ባህሊ ነንፀባርቕ ኣለና ሮማ። ሕጂ ወዲ ጣባ እዛ ዝበልካያ ከምዚኣስ ጌጋ እያ። እዚኣ ብከምዚ ንኣብነት ኣብ ዓመተ ምህረት ተደኣ ተጋጊ ኣነ ኣብ 50ታት፣ ኣብ 50 እንተ ኢለካ፣ ኖ፣ ኖ፣ ተገብረሉ 71 እዩ እንተ ኢልካኒ ወይ 70 እዩ እንተ ኢልካኒ፣ ኣነ ንስኻን እምነትናን ዕላማናን ብዘየገድስ ኣብቲ ሓቂ ኣሚነ ግን ክቕበለካ ክኽእል ኣለኒ። ኮላፕስ ክኸውን ክኽእል ኣለኒ። ክንብርከኽ ክኽእል ኣለኒ። እወ እሱ ጌጋ እዩ ዝበልክዎ ክብል ክኽእል ኣለኒ። ኣይሕፍርኒ ማለት እየ። እርዳእካ ኣለኹ። እቲ ነቐፌታ፣ ርእሰ ነቐፌታ እንብሎ ሲ የማዕብለካ፣ የዕብየካ፣ ዘመናዊ ገብረካ እምበር ውድቀት ኣይኮነን ወይ ትሕቲ ሰብ ኣይኮነን እንዳሕድረካ። ሕጂ ኣብዚ እየ ብዙሕ ክንዛረብ ደልየ እምበር ኣብቲ ናይ ፓል ባህርያት ይርዳእኒ እዩ። ሕጂ ሓደ ብዚ ክፀርፈኒ ፀኒሑ ንዓይ፣ ሓደ ብቲ ክፀርፈካ ፀኒሑ ንዓኻ። ዳዝ ማተር ንኸምኡ ዝተፈጥረ ስለ ዝኾነት እዩ። መን እዩ መን ኢኻ ስለ ዘይንፋለጥ፣ ዋላ ባይታ እውን ከምቲ ዓንተይ ዝበልካዮ ስለ ዘይንርአ የሕፍር እዩ ማለት ሲ ዋላ እውን ብዛዕባኡ ክትዛረብ ኣይኮነን፣ ንዑ እውን ትትንክፎ። ምክንያቱ ኣድላይ ኣይኮነን እቲ ፀርፊ፣ ንሓደ ሰብ ኣታክ ክትገብሮ ፀርፍስ ኣድላይ ኣይኮነን። እንተ ዝኣመንካሉ ዕላማ እንተለካ መፂኻ ማይክ ሒዝካ ክትማጎት በዚ ናይ ፓል ዓቕሚ ማለት እዩ። ግን ኣብ ባይታ ዝግበሩ ብዙሕ ነገራት ንሪኦም ኣለና። ሕጂ ብዙሕ ግዜ ኣብታ ተጋጊኻ ድብለካ እንታይ መስለካ፣ ሸለል ኢልካ ምሕላፍ ደይኮነ፣ ዝቀላቀሉ ጌጋታት ኣለዉ። በውራጃ ምውዳብ፣ በውራጃ ተኣኪብካ፣ ብዙሕ ነገር ዝግበሩ ነገራት ንርኢ ኣለና። ከመይ ጌርና ሃንድል ንግበሮም? ከመይ ጌርና ኢና ንከባበር? ተጓጃጅልና ዲና ናፅነት ረኺብና? ተጓጃጅልና ዲና ተዓዊትና? ተጓጃጅልና ዲና፣ ተጓጃጅሎም ድዮም ኣሕዋትና ዶብ መኪቶም፣ ናፅነቶምን ሉዓላውነቶም ሓልዮም? መንግስትና ናይ ምጉጅጃል ፕሮፓጋንዳ ድዩ ምፅኡ? መንግስትና ናይ ምጉጅጃል ዕላማ ድዩ ምፅኢልና? ከምኡ ድዩ ዘሎ ኣብቲ ውሽጢ ኤርትራ? ኣይኮነን። ሕጂ እንድሕር ከምኡ ዘየሎ ኮይኑ ስለምንታይ ኢና ንሕና ነዚ ኤክሰርሳይስ ንግቦ? ካብዚ ሰጊርካ እንታይ መን እዩ ዝልእኾ ዘሎ ናይ ምቅላዕ ባህርያት ከዓ ክነምፅእ ክንክእል ኣለና። ሕጂ መን እዩ ዝልእኾ ዘሎ? ኣብ መጨረሻ ናብኡ ኢና ክንመፅእ ማለት እዩ። ዝጎደለ ነገር ኣሎ። ዝዓንተወይ እንታይ ኢልካ? ኣይናትናን እዮም፣ ኤርትራውያን ኣይኮኑን። ሶ ብተሓብአ ኣብ ድሕሪ መጋረጃ ተሓብአ ሓይሊ ኣሎ ማለት እዩ። ናብኡ ክንበፅሕ ክንክእል ኣለና። ንዕኡ ከነቃልዖ ክንክእል ኣለና። ንዕኡ ኣዌርነስ ሙሉእ ክህልወና ክኽእል ኣለዎ። ኣብ ኦኬ፣ ወጣባ። ጉዳይ እዚ እየ ድብል ዘለኹ ኣነ። ያ፣ ሶ ተሳብካ ወዲእካ ኣለኹም ጽቡቕ ዶ? ኣሎ። ሓደ ነገር ኣሎ። ኩሉ ግዜ ንዛረብ ኢና። ሰውራ ኤርትራ ከምዚ ነይሩ፣ ሓድነቱ ገይሩ ከይዱ እዩ፣ ህዝቢ ኤርትራ ሓድነት ስለ ዝገበረ ዓወት ኣምፅኡ፣ ገለ ገለ ኢልና ብዙሕ ኢና ንዛረብ ብዛዕባ ሰውራ ኤርትራ። ኣብ ሰውራ ኤርትራ፣ ስጋብ ሕጂ እቲ ታሪክ፣ ነንሕድሕዱ ብሌም ዝገባበር ግን ነይሩ እዩ ሰውራ። ሕጂ እሱ፣ ናብኡ ከይወረደ ናብቲ ደዓበየ ነገር እንዳሓሰበ እቲ ዓወት ተረጋጊፁ። ምስቶም ከምኡ ድሓስቡ ዝነበሩ ሽዑ፣ ምስቶም ናይ ኣውራጃ ድሓስቡ ዝነበሩ ሽዑ፣ ምስቶም ናይ ሃይማኖት ድሓስቡ ዝነበሩ ሽዑ፣ ምስቶም ናይ ዓሌት ድሓስቡ ነይሩ ሽዑ፣ ምስኦም ንታሕቲ ወሪዱ ተጨቃጭቆ ነይሩ ተትኸውን ህዝባዊ ግንባር ኣይምተዓወተን ነይሩ። እዚ ኩሉ ሰብ ክፈልጦ ኣለዎ። ዘበነ ክፍልታት ዝበሃል ንፈልጥ፣ ድሕሪኡ ውድባት ፋሕፋሕ ምስ በላ ንፈልጥ፣ ውድባት ኣብ ሱዳን እንታይ ገብራ ነይረን ንፈልጥ። ውድብ ህዝባዊ ግንባር ግን ንታሕቲ ወሪዱ ምስኦም ኣክን ንምጭቕጫቕ እቲ ደዓበየ ነገር ውራይ ክትገብር ኣለካ። ትኸይድ ንቕድሚት፣ ንድሕሪት ክጎተካ ዝደሊ ሰብ ኣሎ። ሕጂ፣ ሓደ ነገር ክትእርሞ ከለኻ ተዛሪብካ ጥራይ ዲኻ ትእርሞ፣ ዋላ ኣብቲ ግራውንድ ኣብ ግብሪ ሰሪሕካ ኢኻ ትእርሞ? እዚ ክልቲኡ ክፈልጥ ኣለዎ። ሓደ ከም መንግስቲ ከም ፖሊሲ ከተውፅእ ከለኻ እንተ ደኣ ንሕና ኤርትራውያን ብሓባር ኮይንና ብሓድነት ንኤርትራ ነፃ ኣውፂናያ፣ መን እዩ ንድሕሪት ክመልሰና ዝደሊ ዘሎ ናብ 60ታት ወይ ናብ 50ታት? እንተ ደኣ ንሕና ኤርትራውያን ከም ኤርትራውያን ኮይንና፣ እወ፣ ከም ሃገር ኮይንና፣ እንተ ደኣ ንኤርትራ ነጻ ኣውጺእናያ ብሓባር ደም ኣፍሲስና፣ ታሪኽ እንተ ደኣ ሰሪሕና፣ ሓድነትና ጌርና፣ መን እዩ ሎሚ ንድሕሪት ክመልሰና ዝደሊ ዘሎ ናብ 50ታት? መን እዩ? ንሕና ኸ ፍቓደኛታት ዲና ንድሕሪት ናብ 50ታት ክንምለስ? ሕጂ እንታይ እየ ድብል ዘለኹ? ሰባት ንድሕሪት ክጎቱኻ፣ ናብ 50ታት ክመልሱኻ ድሕር ፈቲኖም፣ ንስኻ ን50ታት ክትምለስ የብልካን። ኖ፣ ኣነ እዚ ኩሉ ሓሊፈዮ፣ 2017 እየ ዘለኹ፣ ንቕድሚት ቀጺለ ቁጠባ ናይ ኤርትራ የዕብየ ከኣ ነዚ ክፈትሖ ዝኽእል። ኣብ ስሉስ ዓለም እዚ ኩሉ ሽግራት ዝመጽእ፣ ናይ ዓሌት፣ ናይ ሃይማኖት፣ እቲ ቀንዲ ሽግሩ እንታይ እዩ? ናይ ቁጠባ ሽግር። ኩሉ እዚ ክንርድኦ ኣለና። ሕጂ ኣብ ኤርትራ ከምኡ ዓይነት ኣተሓሳስባ ክወጽእ ድሕር ኮይኑ፣ ማሕበራዊ ፍትሒ ከነረጋግጽ ክንክእል ኣለና። ሕጂ ንሕና ኣብ ማሕበራዊ ፍትሒ ዲና ንዛረብ፣ ዋላ ወያነ ዝጸለዎ ናይ ምፍልላይ ምስኡ ንታሕቲ ወሪድና ኢና ክንካታዕ? ኣብ ማሕበራዊ ፍትሒ ክንሰርሕ ኣለና፣ ኣብ ግራውንድ ክንሰርሕ ኣለና፣ ንዕኡ ክንምልስ ማለት። ብኡ ኸኣ እየ ዝበልኩ፣ ሃገራዊ ትንሳኤ ኣብ ነፍሲ ወከፍ ሃገር ስለ ዘይተኻየደ እዩ ፋሕፋሕ ዝብል ዘሎ። ንሕና ሃገራዊ ትንሳኤ ክንገብር ኣለና። ሃገራዊ ትንሳኤ ብኸመይ ኢና ንገብሮ? ብማሕበራዊ ፍትሒ፣ ብግብሪ። እስኻ ብሃይማኖትካ፣ ብዓሌትካ፣ ብኣውራጃኻ ደይኮንካ ትፍለጥስ፣ ኤርትራዊ ዜጋ ምዃንካ ጥራይ መሰልካ ዝረጋገጽ። That's it። ኣነ ወዲ ኩስቶ ስለ ዝኾንኩ፣ ወዲ ኩስቶ ስለ ዝኾንኩ ደይኮነ መሰልካ ዝረጋገጽ፣ ኤርትራዊ ስለ ዝኾንካ መሰልካ ይረጋገጽ። ቁጠባ ናይ ኤርትራ ትካፈል፣ ኣብ ስልጣን ናይ ኤርትራ ፖለቲካ ትመጽእ፣ ኣብ ኩሉ ነገር መሰል ይህልወካ። ተወዲኡ። ሕጂ ንሕና ንዝሓለፍናዮ ታሪኽ ብሓድነትና ጌርና ተኣምር ኣብ ዓለም ዝሰርሓና፣ ሓደ ብኣውራጃታት ሓንጎሉ ዝተናወጸ ኣብ ሽግሹግ ናይ ኣዲስ ኣበባ ዝቕመጥ ዝነበረ ወይ ኣብ ናይ ኣሜሪካ ንዓና ነቲ ሰውራ እዚ ኩሉ ቃልሲ ዝኸድናዮ ንድሕሪት ኣይመልሰናን እዩ። በየናይ መገዲ ንድሕሪት መልሰና? ብ50ታት ንዑ ኢና ንጉሕፎ። ናብኡ ንታሕቲ ወሪድና ከኣ ኣይንዛረብን ኢና ንሕና። ማሕበራዊ ፍትሒ ኣብ ኤርትራ ክረጋገጽ ኢና ንሰርሕ። ሕጂ እንታይ እዩ? እዞም መንእሰያት ኣብ ዓድና ከለዉ ከምኡ የብሎምን፣ ጽልዋ ከምኡ የብሎምን። ሳዋ ዝነበሩ፣ ኣብ ኩሉ ዝዋግኡ ዝነበሩ፣ ኣብ ኩሉ ዝሰርሑ ዝነበሩ፣ ኣብ ቁጠባ ዓዲ ኩሉ ሰብ ቤተሰቦም እዮም በተሓሳስብኦም ነይሮም። ካብኡ ምስ ወጹ፣ እዚ ከምዚ ዓይነት ኣተሓሳስባ ኣብ ሱዳንን ኣብ ኢትዮጵያን ዝጸንሖም ኣሎ። ሕጂ ናይ ኤርትራ ሽግር ኣይኮነን። ናይቶም ዝጸለውዎም ኣብ ደገ ዘለዉ፣ እዚ ሶሻል ኢንጂነር ገይሮም ዝጸልውዎም ዘለዉ ብደገ ናቶም ሽግር እዩ። መንግስቲ ኤርትራ ከዓ ሓላፍነት የብሉን። ኣብ ካልእኻ ከይድካ ተጸልኻዮ ትፈትሖ። ንሕና ኤርትራውያን ግን እንታይ ኢና ንገብር? ታሪኽና ፍሉጥ እዩ። ንሕና ታሪኽና ኢና። ብሓድነት ንህዝቢ፣ ንዓለም ሙሉእ ስዒርና። ሕጂ ከዓኒ ብሓድነትና ማሕበራዊ ፍትሒ ክነረጋግጽ ኢና እምበር፣ ናብቶም ዝወደቑ ንታሕቲ መሊስና ምስኦም ኣብ ጭቃ ናይ ግድን ኣይኮነን ክንጨማለቕ፣ ንቕድሚት ጥራይ ክንጥምት ኣለና። እሶም ከዓኒ እቲ ታሪኽ ድሕሪ ጉሒፎም ታሪኽ ይጉሕፍ እዩ። ታሪኽ ይእክበካ ጥራይ ኣይኮነን፣ ታሪኽ ከኣ ይጉሕፈካ እዩ። ሕጂ በዚ ክንርድኦ ኣለና። እቲ ኩሉ ግዜ ትዛረቦ ግን ናይ ወያነ ኣጀንዳ፣ ናይ እተን ውድባት ኣጀንዳ፣ እተን ቀደም ክረዲት ኣለና ዝብሉ፣ ካብ ህዝባዊ ግንባር ወፂኦም ኣነ ተጋዳላይ ነይረ ዝብሉ፣ እቲ ዝገብርዎ ዘለዉ ኣጀንዳ ምስ ወያነ ኮይኖም ምዝራብ ጽቡቕ እዩ። እንታይ እዩ ዕላምኦም? ንሕና ግን ወሪድና ብ96 ዘጥፋእናዮ ኣውራጃታት ድሕሪ ናጽነት ኤርትራ፣ ኣብ ግዜ ቃልሲ ከዓኒ ኣውራጃታት ቀደም ዝጠፍአ ናብኡ ተመሊስና ክንዛረብ ኣይኮንናን። ኣነ ከም ሮምለ ኣውራጃ ዝበሃል ንዓይ ጆክ እዩ። ምኽንያቱ ብንእሽተይ ካብቲ ኣውራጃ ዘይብሉ ቦታ እየ ዓብየ፣ ኣብ ሰውራ እየ ዓብየ። ኣብ ሰውራ ምዕራብ፣ ደቡብ፣ ቁጽሪ 1፣ ቁጽሪ 2፣ ቁጽሪ 3 ኢልና ኢና ንጽውዖ ነርና ንኤርትራ። ምኽንያቱ ሰውራ ኤርትራ ዝተረዳድኣሉ ነገር እንታይ ነይሩ? እዚ ኣውራጃዊ ፍልልይ ንህዝቢ ኤርትራ ንምድምሳስ ኢሉ ዝመጸ ኣጀንዳ ናይ ጸላእትና ምዃኑ ሰውራ ኤርትራ ዝተረዳድኣሉ ስለ ዝኾነ፣ ሰውራ ኤርትራ ከኣ ስለ ዝሰዓረ፣ ሰውራ ኤርትራ ስዒሩ ከኣኒ ነቲ ኣውራጃታት ስለ ዘፍረሶ፣ ናብኡ ተመሊሱ ዝዛረበና ሰብ ንድሕሪት ክመልሰና ስለ ዝኾነ፣ እዚ ተጓሒፉ እዩ። ተጓሒፉ እዩ። ኤርትራ፣ ሰውራ ኤርትራ ከምኡ ይነበረን። ኤርትራ ነጻ ምስ ወጸት እውን ናይ ከምኡ ኣጀንዳ የብልናን። ኤርትራዊ ዜጋ ማሕበራዊ ፍትሒ ዝተረጋገጸት ሃገር ክሃንጽ ይደሊ። እሱ እቲ ሕድሪ ስውኣትና። ንሕና ግን ንድሕሪት ተመሊስና ኣብቲ ናቶም ጭቃ ክንኣቱ የብልናን። ፍቓደኛታት እውን ክንከውን የብልናን። ንሕና ካልእ ስራሕ ኣለና። እቲ ዓለም ዝገብሮ ንኤርትራ እውን ብፍላይ ከምዚ ወያነ ዝገብርዎ ንስኻ ትገልጾ ኩሉ ግዜ ግን ንዕኡ ምግላጽ ግን ነውሪ ኣይኮነን። ንሕና ግን ኣብኡ ወሪድና ክስቶ ወዲ ክስቶ ኮይኑ፣ ክስቶ ወዲ ክስቶ ኮይኑ፣ who cares? ኣብ ናይ ኤርትራ ሓድነት ብምንታይ ኢኻ ትርእዮ? ከመይ ኢኻ ተንብቦ ናይ ሓድነት ኤርትራ? እሱ እቲ ቀዳማይ ዝኾነ ሰብ ክምልሶ ዘለዎ ብሓንጎል እዩ። ብኣውራጃታት ዲኻ ትሪኣ ንኤርትራ? በኮለጉዛይ፣ ሓማሴን፣ ሰራየ፣ ሰምሃር፣ ባርካ ኢኻ ትሪኣ ንኤርትራ? ኣበይ ኢኻ ነርካ ኣብቲ ግዜ ሰውራ? ዋላ ኣብ ተጋድሎ ኤርትራ ንበር፣ ዋላ ኣብ ህዝባዊ ግንባር ንበር፣ ዋላ ኣብ ህዝባዊ ሓይልታት ንበርስ ኣበይ ኢኻ ነርካ? ከምኡ ይነበረና ኣብኡ። እሞ ንስኻ ምስ ኢሰፓ ድሕር ነርካ፣ ወዶ ገባ ድሕር ነርካ፣ ኣብ ኣዲስ ኣበባ ኮይንካ ትሓምም ድሕር ነርካ ወይ ኣብ ወፃኢ ኮይንካ ትሓምም ድሕር ነርካ ፎልት ናይቲ ሰውራ ኣይኮነ። ኣብ ሰውራ ግን እቲ ኩሉ ዝተሰውአ፣ እቲ ኩሉ ዋጋ ዝኸፈለ ነዚ ሓድነት እዚ ኣውራጃታት ዝበሃል ኣይፈልጥን እዩ። ምክንያቱ እቲ ኣውራጃታት ዝበሃል ነገር ካልእ ነገር እዩ። ሎሚ ሓደ ኣነ ወዲ ሓማሴን እየ ድሕር ኢልና፣ እቶም ዝበዝሕና ንሃገር ኤርትራ ንፈቱ ኢና። ኣነ ሓደ ወዲ ኣከለ ጉዛይ እየ ድሕር ኢልና ሕሙም፣ እቲ ዝበዝሐ ወዲ ኣከለ ጉዛይ ንሃገሩ እዩ ዝፈቱ። ኣነ ወዲ ሰራየ ኢሉ ድሕር ሓሚሙ ሓደ ናቱ ሕማም እዩ። እቲ ዝበዝሐ ኤርትራዊ ሓድነት ዝፈቱ እዩ ወዲ ሰራየ። እሱ ከዓ እቲ መግለፂ ኢና። ሕጂ ኣብ ነፍሲ ወከፍ ብሄራት ኤርትራ ሕሙም ኣይረኸብ ኢልና ክንዛረብ ኣይንኽእልን ኢና። እቶም ዝበዝሓና ግን ሃገራዊ ሓድነትና ኣረጋጊፅና ማሕበራዊ ፍትሒ ከነረጋግፅ ኣብ ኤርትራ ሕድሪ ስዋእትና ክንገብር ኢና ንኸይድ ዘለና። መም ዝተፀለለ ክንፅለል የብልናን። ናይ ኤርትራ ሓድነት ከዓ ዝኾነ ሰብ ከንብብ ከሎ ብኣውራጃታት ክሪኣ የብሉን። ሓድነት ኤርትራ ማለት ሓድነት ብሄራት ኤርትራ ማለት እዩ። ኩሉ ግዜ ይበል ስኻ ሓማሴን በል ገለ በል ብጉጅለ ተመቃቀል ብሄረ ትግርኛ ኢኻ። ብሄረ ትግሬ፣ ብሄረ ሳሆ፣ ናይ ኤርትራ ሓድነት ብብሄራት እዩ ዝዕቀን። ኣብ ኤርትራ ከዓ ኣነ ትግርኛን ትግሬን ሳሆን ብሌንን ተባኢሶም ዝበሃል ኣይፈልጥን እየ። ኣሕዋት ኮይኖም ተሓቋቂፎም ይኸዱ ኣለዉ። ነዚ ውሽጢ ኣብ ቀቢላታት ኣትዩ ክፈላለ ዝደሊ ከዓ ንቃለስ ኣለና፣ ክንዕወት ምዃንና የረጋግፅ እየ። ምክንያቱ ኣሰት ናትና ሰውራ ኤርትራ እዩ። ንሰውራ ኤርትራ ንዒቑ ናብ 50ታት ክመልሰና ዝደሊ ንሕና ክንጉሕፎ ጥራይ ዘለና እምበር ናብኡ ወሪድና ምስኡ ክንጨማለቕ የብልና። Thank you. የስ ሮምለ፣ ሕሙም ዲኻ ኢልካዮ? ሕሙም ከማን ክውሕዶ። ሕጂ እንታይ ኢና ንደሊ ዘለና መሲሉካ? እዚ ሕጂ ዝተዛረብካዮ ቃል፣ ንኣብነት ንዓይ ኣብ ሰውራ ኤርትራ እንታይ ይግበር ነይሩ ኣይፈልጥን እዩ። ብዘይ ቃል ዓለም ሕሱ ይኮንኩን ዘለኹ። ክሰምዕ እኽእል እየ ካብ ሰባት፣ ከም ንስኻ ትገልጾ ዘለኻ ሕጂ ካልኦት ዝገልጽዎ። እንታይ እዩ ነይሩ እቲ ሚስጥር? ዓንተወይ ከም ዘለዓልኮ ነው። እንታይ እዩ ነይሩ እቲ ሚስጥር? ሕጂ ነቲ ተጋዳላይ ሲ፣ ብዕሩቁ ብጥሙዩ፣ ንስኻ ጽንሓ ንኽስዋእ ክብል ከሎ ከመይ ነይሩ ኣብኡ ናቱ ናይ ምርድዳእ ባህሉ? እቲ ባህሊ ናይቲ ምርድዳእ። ሕጂ እኮ እቲ ሚስጥር ዝኾነና ንዓና እንታይ መሲሉካ? ካበይ መፂኡ እዚ ሓድነት እዚ? ሓድነት እኮ ብኣዋጅ ኣይመፀን ኣብ ኤርትራ። ሓቀይ ድየ? ተጋግየ? ሓድነት ግበሩ ኢሉ ብኣዋጅ ዘምፀ መንግስቲ የለን። መንግስቲ ከም መንግስቲ ምስ ቆመ ድሕሪ ናፅነት ዋላ ሓደ ኢኹም ስለ ዝበለና ኣይኮንናን ሓደ ኮይንና። ሓደ ከግብረና ዝኽእል ትሕተ ቅርፂ ስለ ዝተሰርሐ ይመስለኒ እቲ ሰውራ። ኣብቲ ሜዳ ሓደ ከግብረና ዝኽእል ሓደ ነገር ተሰሪሑ እዩ። ሕጂ ንብዙሓት ምናልባት ንዓኻ ኣብኡ ስለ ዝነበርካ፣ ኣብኡ ስለ ዝዓበኻ፣ ኣነ ኣብ ኩሉ ግዜ ዝዛረቡ ኣበይ ዓድኻ ተኢሎምንስ፣ ኣነ ጣባይ ዓደይ ክብሎም ይቐለለይ። ኣብዚ ከምዚ ዓደይ ክብሎም ኣይደልን እየ፣ በውራጃ ደረጃ ክለዓል። ምክንያቱ ከምኡ ዓይነት ኣተሓሳስባ እውን ኣብቲ ኤርትራዊ ነበረ። እዚ ሚስጥር እዚ ካበይ እዩ መፂኡ፣ ከመይ ኢሉ እዩ ማዕቢሉ? እሱ እዩ እቲ ሓድነትናን ሓይልናን እንድሕር ኢልና። ስለዚ እዚ ናይ ምርድዳእ ባህልና፣ ተኣማሚንና ናይ ምሕዳር ባህልና፣ ነንሕድሕድና ናይ ምክብባር ባህልና፣ መንግስቲ ኤርትራ ብኣዋጅን ብበትርን ኣይኮነን ኣምፂእዎ። እቲ ሕብረተሰብ ባዕሉ ከማዕበሎ ዝፀንሐ፣ ኣብ ሰውራ ዘማዕበሎ ህያው ዝኾነ ታሪክ ኣለዎ እቲ ህዝቢ። ከማና ኣቃውማ ዘለወን ዝተፈላለያ ማሕበረሰብ ዘለወን ሃገራት ናይ ኣፍሪቃ ብኸመይ ኣገባብ ከይተተንከፋ ክወድቃ ንርእየና ኣለና። እንታይ ስለ ዝኾነ እየን ከነነፃፅሮ ከለና እቲ ዓንቶ እዩ ዘለዓልናዮ ማለት እዩ። ሕጂ ኣብ ከምኡ ኣቲና ክንዛረብ ንምንታይ ኣነ ሮምላ ዓንቶ ወይ ንዓኻ ዓዲመካ? ምኽንያት ኣለኒ። ምኽንያቱ፣ ኣነ ኩሉ ግዜ፣ ኮምፔር ክገብሮ ከለኹ ምናልባት፣ ሓደ ሓደ እዋን ሮምለ እቲ ስትራክቸር ትሪኦ፣ ንኣብነት ኣብ ኤርትራን እዞም ኩለን ከባቢና ዘለዋ ሃገራት ተዳ ርኢናየን ከም ናህና ዓይነት ኣቃውማ ማሕበረሰብ ዘለወን ሃገራት እየን። ብቀቢላ፣ ብውሕዱ ብእንዳታት ዝተኸፋፈላ ሃገራት እየን። ካብቲ ብሄር ዝብልዎ ፎርማሊቲ ከማልኦ ዝኽእል ንታሕቲ ወሪደን እውን ዋላ እዚ ናይ በዓል ሶማልያ እንተ ደኣ ርኢናዮ ማለት እዩ። ግን ሓደ ነገር ስለ ዘይተሰርሐ እዩ መስለኒ ኣብ መንጎ እዞም ኣህዛብ እዚኦም ምውቕቓዕ ንርኢ፣ በትርኻ ምውፃእ፣ ሴፍካ ምውፃእ፣ ነንሕድካ ምቁርራፅ እንርእየሉ ምኽንያት ሓደ ነገር ዝጎደሎም ኣሎ። ከምዚ ሕጂ ዓንተወይ ዝጠቐስካዮ ኣብቲ ማሕበራዊ ውሕስነት ኣብ ምርግጋፅ መንግስቲ ኤርትራ ዝሰርሖ ዘሎ እዚ ብዓብዩ ኣብ ታሪክና ተሰኒዱ ዘሎ ሓቂ እዩ። ኩሉ ግዜ ማሕበራዊ ውሕስነቱ ወይ ቁጠባዊ ዓቕሙ ናይቲ ሃገር ብማዕረ ዘይምቀል ተኮይኑ ሓደ ሕብረተሰብ ኮምፕሌን ክገብር ክጅምር እዩ፣ ናብ ግርጭት እውን ይኸይድ እዩ። እዚ ሕጂ ኣብቲ ዲያሎግ ከነዕብዮ ንኽእል ኢና፣ ምናልባት ግዜ ስለ ዘይብልካ። ግን ናህና ፍሉይ ምስጢር እየ ድብል ዘለኹ ኣነ። እቲ ምስጢር ሲ ኣበይ ኣሎ? ኣበይ እዩ እቲ ምስጢር? እዚ ምስጢር እዚ እንድሕር ኣለና ኮይኑ፣ ነንሕድሕድና ከከባብረና ዝኽእል ኢንፍራስትራክቸር እንተ ደኣ ኣለና ኮይኑ፣ እዚ ኢንፍራስትራክቸር ድማኒ ብደምን ብዕጽምትን ዝተኸፍለ እዩ ንብል ኣለና። ከምኡ ኢኻ ከዓ ትብል ዘለኻ። እዚ እንተ ደኣ ኮይኑ ሲ፣ ኣነን ሮምለን ክንረዳዳእ ከለና ብኤርትራውነትና ጥራይ ኢና ክንረዳዳእ ዝግብኣና። ብቀቢላ ወይ ብሰፈርና ወይ ብተወለድናሉ፣ ብዓሌትና ወይ ብሃብትናን ብስእነትናን ኣይኮንናን ክንፈላለየሉ ዝግብኣና። ኣነ ንስኻ ንፈላለየሉ ብናይ ኣተሓሳስባ ጉዳይ፣ ብናይ ድሌት ጉዳይ ጥራይ። ብናትካ እምነት ናይ ድሌት ጉዳይ። ንኣብነት ናትካ ድሌት ሓደ ነገር ክኸውን ይኽእል፣ ንስኻ ትደልዮ ኣነ ኣይደልዮን ክኸውን ይኽእል። ግን ንዓይን ንዓኻን ክጠምራና ዝኽእል ኤርትራዊ ሓድነት ሃገር ኣላትና። ሃገራዊ ሓድነትናን ጸጥታናን ወይ እቲ ሉዓላውነትናን ወይ እቲ ሃገራዊ ኢንተረስት እንብሎ ግን ኣነ ንስኻን ኣብ ዋጋ ዕዳጋ ክነእትዎ ዘይኮነ ዲያሎግ ክንገብረሉ ከማን ኣይንኽእልን ኢና። ዕጹው ነገር እዩ። ከምቲ ኩሉ ግዜ ሃገራዊ ሓድነትና ኣብ ሓደጋ ክኣቱ ዝፈቅድ እቲ ኩሉ እዋን ንሕና፣ ኣነ ሓደ ሓደ ግዜ በይነይ ይሓስብ እየ ሮምለ። ማለት ሲ በይነይ እንታይ ትሓስብ ተልካኒ፣ እዘን ኩለን ትማል ዓዶኽዶኽ ክብላ ዝረኣናየን ሃገራት ብሃብቲ ካባና በልጻ እኮ። ኣብ ዓዶም እንተኸይድካ ሰማይ ጠቀስ ፓላሶታት ትርኢ፣ ዘመናዊ ህንጻታት ትርኢ፣ ዘመናዊ ጽርግያታት ትርኢ፣ ብዙሕ ነገር ትርኢ ኣለዉ። ግን ሓደ ነገር ዘይሃነጽዎ ነገር ኣሎ። እቲ ማሕበራዊ ውሕስነት ዝብሎ ንኣብነት ማሕበራዊ ውሕስነት ኣብ ባይታ ኣብ በዓል ሊብያ እኮ ተረጋጊጹ እዩ። ነፍሲ ወከፍ ሊብያዊ ካብ ነዳዲ ዝርከብ ሃብቲ ይምቀል። ነፍሲ ወከፍ ኣደ ዝወለደት ሊብያዊት ዝኽፈላ ቤነፊት ኣለዋ። ንገዛ ዝወሃቦም ቤነፊት ኣለዎም። ማኪና ክገዝኡ ከለዎም 50% መንግስቲ ካብ ትኸፈል ዝግብኦ ቤነፊት ሂቦም ገለመለ ብዙሕ ነገር ንሰምዕ ኢና። እዚኦም ጥቕምታት እዚኣቶም ኩሉ እቲ ሃገር ዘሎ ቁጠባን ዓቕምን ብማዕረ ተመቒሉ ከሎ ኣብቲ ኣተሓሳስባ ናይቲ ሕብረተሰብ ግን ናብዚ ሕጂ በፂሓቶ ዘላ ሊብያ ከብፅሓ ዝኸኣለ ምኽንያት ኮምፔር ክገብሮ ከለኹ ምስ ናህና ዋቕዕ እኒአ ሓደ ሓደ ግዜ እንተ ደኣ ብሃብቲ ኮይኑ ንኣብነት ሲ፣ ፅቡቕ ኣብ ሳሕል ቤት ትምህርቲ ስራሕ ኣሎ፣ ዩኒቨርሲቲ ስራሕ ኣሎ፣ ኮሌጅ ይስራሕ ኣሎ፣ ፅሩይ ማይ ዝስተ ኣሎ፣ ክሊኒክ ኣሎ፣ ገለ ኣሎ። ኣብቲ ንቕሓትና ግን ከመይ ኢና ንሕና ብሬን ዎሽ ክንገብሮ ዝግብኣና? ከመይ ጌርና ኢና ስታንድ ባይ ክንከውን ዝግብኣና? እሱ ጥራይ ኣይኮነን። እሱ እቲ ሓደ ዓብዪ ኣጀንዳ ኮይኑ ግን ከመይ ኢና ነዚ ነንሕድሕድና ከካበርና ዝኽእል ኤርትራዊ ኣሴትስ ክንሕልዎም ንኽእል? ንኣብነት ኣብ በዓል ዒራቅ ዝነበረ ናይ ቁጠባ ኩነታት ከምዚ ሕጂ ኩሉ ግዜ ማሕበራዊ ውሕስነት ተላዒልና ደኣ እሞ ፖለቲካሊ ንቕሓት ጥራይ ድዩስ ወይስ እቲ ቁጠባ ናይቲ ሃገር ብማዕረ ምምቕራሕ ድዩ ወይ ኣብቲ ሃገር ዘሎ ጸጋታት ብማዕረ ነቲ ህዝቢ ምሃብ ጥራይ ድዩ ወይስ ካሊእ ኢለ ይሓትት እየ ነብሰይ ነው። ሶ ግን ንሕና ግን ገለ ነገር ጌርና ኣለና። ኢኻ ድኻታት ክንስና ዋላ ግን ደረጋገጽናዮ ነገር የለን ክሳብ ሕጂ። ፊቸር ከነረጋግጽ ንኽእል ንኸውን ግን ክሳብ ሕጂ ግን ደረጋገጽናዮ ነገር ኣሎ። ህዝቢ ኤርትራ ሓደ ነገር እዩ ዘረጋጊጹ ዝመስለና ኣነ። ንመንግስቱ ወይ ነቲ መሪሕነቱ ብግቡእ ዝርድኦ ህዝቢ እዩ። ኣብቲ ሃገር ጸገም ክመጽእ ከሎ ካበይ እቲ ጸገም ይመጽእ ምህላው ኣቐዲሙ ቅድሚ እቲ መንግስቲ ከማን ዝርድኦ ህዝቢ እዩ። እዚ ካብ ምንታይ ድመጽእ? ካብ ንቕሓት እዩ ዝመስለኒ። ዓንተወይ ተናኺፍካያ ነርካ። ኣይ ቲንክ ግዜ ስለ ዘይብልካ ትጎይ ኣለኻ ሮምለ። ኣነ ኣሰኪፍኒ ኣይኮነን እቲ ናይ ኣውራጃ ዝዛረብ ኩሉ ግዜ ግን፣ ኣውራጃ ብሓምሳታት እቲ ዓይነት ባህርያት ነይሩ። ብዕድሜና እውን ዝረኣናዮ ነገር ነይሩ እዩ ብኤርትራ። ኣሰኪፉኒ ኣይኮንኩን ዝዛረብ ግን እዚ ሓድሽ ጀነሬሽን እዚ፣ እዚ ሓድሽ ወለዶ እዚ ብሰንኪ እዚ ብዓለምና ተቐልቂሉ ዘሎ ናይ ቴክኖሎጂ ዕብየት ገለመለ ንዝኾነ ኣሉታዊ ነገር ዝቃላዕ ወለዶ እዩ። ቀልጢፉ እዩ ዝቃላዕ፣ ቀልጢፉ ይኣምን፣ ይጋገ። ቀልጢፍና ናይ ምምላስ ነገር ከዓ ክንገብር ኣለና ዝብል እምነት ኣለኒ። ካባይ እየ ዝወስዶ ተመክሮይ ማለት እየ። ሕጂ፣ ሮምለ እንድሕር ሰዓት ከኣ ኣኺሉ ድሓን ኣለኹ። ክትከይድ ትኽእል ኢኻ፣ ግን ኣለኹ። እንተለኻ ሂብካ ትኸይድ፣ ድሕሪኡ ነዞም ኣለኹ፣ ሰብ ኣለኹ። ዕድል ክንህቦም። ሕጂ ምስዚኣ እስኪ ረኣያ ሮምለ፣ ሜይቢ ረኣዮ ነው። ኣብቲ ማሕበራዊ ውሕስነት ንብል ኢና ኩሉ ግዜ ሮምለ ሓወይ። ንኣብነት፣ እቲ፣ ኦኬ፣ ማሕበራዊ ውሕስነት ጸጋ ሃገር ንብል። ንኣብነት ኣብ ካልኦት ሃገራት ኣፍሪቃ ኩሉ ግዜ ብጸጋታት እዮም ክዋቕዑ ንሪኦም። ኣብ በዓል ኮንጎ ንረኣዮም። ኣብ ዓለም ሲ ብሃብቲ ቀዳሞት እዮም ኮንጎ። ንዓለም ሰደድ ዘቕርቦ ነዳዲ በሎ፣ ዋላ እዚ ኣልማዝ በሎ፣ ገለ በሎ፣ መዓት ነገር፣ ክቡር እምኒ ገለ ንብሎ። ግን ስለምንታይ እዮም ደኣ ነንሕድሕዶም ብጎዞሞ ዝዋቕዑ? ኦኬ፣ ቁጠባ ሃገሮም ብማዕረ ስለ ዘይማቐራሕ፣ ኣብ ነንሕድሕዶም እምነት ስለ ዘይብሎም፣ እቲ ሓደ እቲ ሓደ ክብድሎም ምዃኑ ስለ ዝኣምኑ፣ ኮንቲኒወስሊ ግርጭት ይነብሩ ንብል። እዚ ጽቡቕ እዩ። ግን በቲ ሓደ ወገን ከኣ ንርእየን ኣለና፣ እዘን ሕጂ ዝፈርሳ ዘለዋ ሃገራት፣ እዚ ኩሉ ኣረጋጊጸን ከለዋ፣ ንኣብነት ጋዳፊ፣ ሕጂ ጋዳፊ ብምንታይ ኢኻ ትስእሎ ሮምለ? ጋዳፊ as a president ኣብ ሊብያ፣ ንሊብያ ዝገበሮ ዓቢ ለውጢ ኣሎ። ሊብያውያን ሊብያውያን ንክኾኑ ዝገበረ መራሒ እዩ። ናይቲ ሃገር ሃብቲ ብማዕረ ዘመቓርሐ መራሒ እዩ። ምናልባት ኮራፕሽን ኣይነበረን ገለ ኣይብልን እዩ ኣትየ፣ ግን ብተዛማዲ እዞም ሊብያ ሊብያውያን ንክኾኑ ካብቲ ሃገር ዝርከብ ሃብትታት ብምሉኡ ብማዕረ እንዳማቐለ፣ በነፊታት እንዳኸፈለ፣ ካብ ጸልማት ድንቁርና ናብ ዘመናዊ ህይወት ንክመጹ ዝገበረ፣ ካብ ሰበኽ ሳግማዊ ህይወት ናይ በደዊን ህይወት ናብ ዓበይቲ ህንጻታትን ቪላታትን ተገዲዶም ክሳብ 6 ወርሒ ኣብ ቪላ ዘይቅመጥ ሊብያዊ 6 ወርሒ ክእሰር ኣለዎ እንዳተባህለ ብዘበነ ጋዳፊ ኣብ ከምዚ ዓይነት ደረጃ ዝበጽሑ ኣህዛብ ንምንታይ እዮም ብክልተ ሰለስተ ቅነ ዓዶኽዶኽ ክብሉ ክኢሎም ኢለ ንነብሰይ ክሓትት ከለኹ ሓደ ነገር ይመጻኒ። ብጀካ እቲ ማሕበራዊ ውሕስነት ንምርግጋጽ ናይ ቁጠባ ኩነታት ንብሎ ካልእ ሚስጥር ኣሎ ዘይተሰርሐ። እዚ ሚስጥር እዚስ እንታይ እዩ? ኦኬ። ወዲ ጣባ፣ እንታይ ድዩ ይመስለካ? ማሕበራዊ ፍትሒ ክንብል ከለና፣ ንበልዖ ምግቢ፣ ንሕዞ ቤት ትምህርቲ ንመሃሮ፣ ናይ ሕክምና ገለ ጥራይ ኣይኮነን። ማሕበራዊ ፍትሒ ክበሃል ከሎ ዋላ እቲ ፖለቲካዊ ፍትሒ ማለት እዩ። ህዝቢ ኤርትራ ንስልጣኑ ባዕሉ ዝቆጻጸር፣ ንቁጠብኡ ጥራይ ዘይኮነ፣ ዝሃብካዮ ጥራይ ዘይኮነ፣ ንቁጠብኡ ባዕሉ ዝውንኖ፣ ፖለቲካዊ መስርሕ ከኣ ባዕሉ ዝውንኖ ዳይናሚክ ዝኸይድ ማለት እዩ፣ ማሕበራዊ ፍትሒ ክበሃል ከሎ። ሕጂ ኣብ ኤርትራ ጥራይ ህዝቢ ኤርትራ ማሕበራዊ ፍትሒ ብቁጠባ ጥራይ ዘይኮነ ክንሪኦ ዘለናስ፣ ብፖለቲካዊ ዕዮ እውን ክንሪኦ ኣለና። እዚ ሎሚ ዝብልዎ ኢሳያስ ከምዚ ዲክታተር እዩ፣ ገለመለ ስልጣን ኣይህብን እዩ፣ እዚ ናይ ሚድያ ናይ ዓለም እዩ። ኣብ ኤርትራ ግን ሓደ ርጉእ ፖለቲካዊ መስርሕ፣ ዝደለናዮ ንመርጸሉ፣ ኣብ ስልጣን ነደይበሉ ዝበለጸ ፖለቲካዊ መስርሕ ንኽግበር እዩ ዝካየድ ዘሎ። እሱ ኸኣ ምስቲ ማሕበራዊ ፍትሒ ክንእትዎ ኣለና። ኣብ በዓል ሊብያ ከመሳላ የብልዖም ጥራይ ነይሩ እምበር፣ ኣብቲ ፖለቲካዊ ስልጣን፣ ኣብቲ ፖለቲካዊ መስርሕ ናይ ሃገሮም ኢድ ኣይነበሮምን። ኣብ በዓል ዒራቕ ከምኡ ኢድ ኣይነበሮምን። ኣብቲ ስልጣን፣ ኣብቲ ፖለቲካዊ መስርሕ ናይ ሃገሮም ኢድ ኣይነበሮም። ሕጂ እዚ እቲ ኣብ ውሽጢ ሃገር ክስራሕ ዝግብኦ ሆምወርኮም ስለ ዘይሰርሑ እቲ ሃገራት ተፈንጢሑ። እዚ ሕጂ በብናቱ ናቱ መግለጺ ክህልዎ ይኽእል እዩ። ኣብ ናይ ኤርትራ ድሕሪ መጺኻ ግን ናይቲ ሰውራ ኤርትራ ዝነበረና ኣሰት ንኤርትራ ክንደይ ዋጋ ከፊልናላ። ሕጂ ህዝቢ ኤርትራ ንኤርትራ እንታይ ኣለዋ ኣይኮነን ዝዕቅና። ህዝቢ ኤርትራ ንኤርትራ ክዕቅና ከሎ ክንደይ ዋጋ ተኸፊልላ እዩ ዝዕቅና። ሕጂ እዚ ዋጋ ዝተኸፍሎ ነገር ብግቡእ ክሕዞ ኣሎ። ኣብኡ ኮምፕሮማይዝ ኣይገብርን እዩ ህዝቢ ኤርትራ። ኣብቲ ውሽጣዊ ኩነታቱ ነዚ ንብሎ ዘለና ህንጻ ናይ ሃገር ግን ብዙሕ ርእይቶ ክህልዎ ይኽእል እዩ። መንግስቲ ኤርትራ ከተማታትን ገጠራትን ማዕረ ክንገብሮ ኢና ኢሉ ምስ ጀመረ፣ ኣብ ከተማ ዘሎ መንግስቲ ኤርትራ ከም ጸላኢ እዩ ገይሩ ኣቐሚጡ። ከምዚ ኣይትንገድ ትብሎ ዘለኻ፣ ኣይትሸቅጥ ትብሎ ዘለኻ፣ ስራሕ ዝኸላእኻዮ ገይሩ ተረዲእዎ። በቲ ሓደ ወገን ሪኦሞ ነይሮም ተትኾኑ፣ እቲ ሃገር እንተ ደኣ ኩሉ ቁጠባ ዓብዩስ ኣብ ከተማ ዘሎ እንዳ ጎልፎስ ካብ ኣስመራ ጥራይ ድሸይጥ ኣብ ሙሉእ ሃገር ምሸጠ ብኣ ተረዲእዋ ነይሩ ተትኾኑ። ሕጂ እዚ እንታይ እዩ? እቲ ኣብቲ ውሽጢ ናይ ምርድዳእ፣ ነቲ ናይ ነብስኻ ኣበይ ቦታ ተቐምጣ ዝመጸ። እዚ ኸኣ ሓደ ኣካል ናይ ቃልሲ እዩ። ኣነ ከምዚ ዝበልኩኻ ኣብ ሰውራ ኤርትራ ይዓብየ። ኣብ ሰውራ ኤርትራ መጻኢት ኤርትራ ክምህሩና ከለዉ፣ ሕጂ ዝሪኣ ዘለኹ ኤርትራን ኣነ ኩሉ ግዜ ሕጉስ እየ። ምኽንያቱ እቲ ዝምህሩና ዝነበሩ ሞር የፍርሕ ነይሩ። እታ ትመጽእ ኤርትራ ድሕሪ ናጽነትስ ሞር ተፍርሓና ነይራ ሽዑ በቲ ዝምህሩና ነበሩ። ምኽንያቱ ንዓይ ስለምንታይ እዮም ዝምህሩኒ ዘለዉ? ኣብቲ ሓርነታዊ ቃልሲ ህዝቢ ኤርትራ ብዓሌትን ብሃይማኖትን ተፈላልዩ ነዛ ሃገር እዚኣ ንኻልእ ሰብ ከይሸጣ ኣብኡ ዋሕስ ክትኸውን ኢኻ ኢሎም እዮም ዝምህሩኒ ነይሮም። እቲ ዝመሃሩኒ ግቡኣይ ኣይገበርኩን ኣነ ሃዲመ ማለት። ግን ከም ትምህርቲ ከምኡ እየ ዝመሃር ነይረ። ሕጂ ኤርትራ ክሪኣ ከለኹ ከምቲ ኣብቲ ሜዳ ዝተምሃርክዎ ብዙሓት ሰባት ኣለዉ ምሳይ ዝተምሃሩ መጻኢት ኤርትራ። ሎሚ ኤርትራ ዝበለጸት እያ ዘላ፣ ከምቲ እሶም ዝመሃሩኒ ኣይኮነትን ዘላ። ምኽንያቱ መብዛሕትኡ ሰውራታት ናይ ዓለም ኣብ ውሽጢ ሃገር ምስ ኣተወ እዩ ነንሕዱ ተቓቲሉ ጠፊኡ። ኣብ ህዝባዊ ግንባር ከኣ ከምኡ ዓይነት ትምህርቲ እዩ ነይሩ። ካድራት ዝዓበዩ ኣለዉ፣ መጻኢት ኤርትራ ዝተምሃሩ። ሕጂ ነዚ ንሪኦ ዘለና ናይ ሃይማኖት፣ ናይ ዓሌት ቅልቅል ቅልቅል ዝብል ስሉስ ዓለም ከምኡ ዓይነት ኣተሓሳስባ ስለ ዘለዎ፣ ኣንፈቱ ስለ ዝስሕት፣ ነቲ ሃገራዊ ጉዳዩ ገዲፉ ትሕቲ ሃገራውነት ስለ ዝሓስብ፣ ቀደም ኢና ተማሂርናዮ ነዚ። እቲ ሕብረተሰብ እውን ይፈልጦ እዩ ኩሉ። ኖ፣ እዚ ነውሪ እዩ፣ ኖ፣ እዚ ኣየድልን እዩ፣ እዩ ዝብል። ሓንሳብ ሓንሳብ ግን ገለ ገለ ሰባት ኣንፈቶም ስሒቶም ክኸዱ ይኽእሉ እዮም። እዚኦም ከኣ ኣብ ታሪኽ ክመሃሩ እዮም ማለት እዩ። ብዙሕ እንተ ደኣ ኣብ ሰውራ ኤርትራ ኣብ ታሪኽ ተማሂሩ፣ ሕጂ ድሕሪ ናጽነትና ከኣ ኣብዚ ቁጠባዊ ዕቤት ኣብ ታሪኽ ክመሃር እዩ ማለት እዩ። ሕጂ ሰባት ኣብ ታሪኽ ክመሃሩ የብሎምን ኢልና ንሕና። ሕጂ እዚ እንተ ደኣ ሓደ ኣዋጅ ኣዊጅካ፣ ሃገራዊ ትንሳኤ ዝብል ኣዋጅ ኣዊጅካ፣ ንኹሉ ኤርትራዊ ማዕረ እዩ፣ ብሳዋ ክሓልፍ ኣለዎ ኢልካ እንተ ደኣ ኣዊጅካ፣ ንሳዋ ዝቃወም ኣብ ኮምቡሻቶ ዝቕመጥ ዝነበረ ሰብ ናይ ግድን እዩ። እንተ ደኣ ሓደ ሰብ ኣብ ትምህርቲ ጥራይ ኣብ ዩኒቨርሲቲ ናይ ኣስመራ ተማሂሩ ኣብ ከተማ ጥራይ ዝነብር ኮይኑ፣ ጽቡቕ ዝነብር ነይሩ፣ ማካይን ገይሩ፣ ሎሚ ንሃገርካ ስራሕ ኢልካ ናብ ዝኾነ ናይ ገጠር ናይ ዓድና ወሲድካ ዲጋታት ከተስርሖ ከለኻ ጽቡቕ ኣይስምዖን። ብዛዕባ እታ ሃገር ዘይኮነ ዝሓስብ ዘሎስ ብሓጺር ሓጺር ብዛዕባ ነብሱ ይሓስብ ስለ ዘሎ። እሱ ግን እንታይ እዩ ምዝካር ስኢኑ ዘሎ ኣብ ታሪኽና፣ ምስኡ ኣብ ኮምቡሻቶ ዝነበርና፣ ኣብ ሳሎን ዝነበርና፣ ኣብ ዓራት ደብዮ ዝድቅስ ዝነበረ ሰብ ኣብ ሳሕል ከይዱ ከም ተሰውአ ረሲዑ ማለት እዩ። ሕጂ ነዚ ክዝክር ኣለዎ። ዝኾነ ሰብ ንታሪኹ ድሕር ከጽንዕ ዘይከኣለ ኣንፈቱ እዩ ዝስሕት። ብኡ ምኽንያት እዮም ከኣ ሓንሳብ ኣብ ስመር፣ ሓንሳብ ኣብ ገለ ሰውራ ኤርትራ ኣይረብሕን ነይሩ ኢሎም ዝዛረቡ ዘለዉ፣ ነቲ ታሪኽና ከቋሽሽዎ ኣለዎም፣ መታን ንኤርትራ ክሰብርዋ። ሕጂ እቲ መንእሰይ፣ ኣነ መንእሰይ ብዙሕ ይታለል ኣሎ ኣይብልነ፣ ከም ዝትብልዎ ዘለኹም። ዝበዝሐ መንእሰይ ኤርትራ ኣብ ኤርትራ እዩ ዘሎ። እቲ ዝወጸ እውን ካብቲ ዓንኬል ናይ ሃገራውነቱ ኣይወጸን። ንዕኡ መረጋገጺ ናተይ ከኣ ኣብ ሽበልባ ይኹን ኣብ ሱዳን ይኹን ኣብ ገለ ብረት ዕጠቕ ኣንጻር ህዝብኻ ኢሎም ከቃለሱ ፈቲኖም፣ ኖ፣ ኣንጻር ህዝበይ ኣነ ብረት ኣይዓጥቕን ኢሉ ንኤውሮጳን ንኤሜሪካን መጺኡ። እዚ ዓብዪ ሃገራውነት እዩ። ሕጂ በዚ እየ ድመዝኖ ኣነ። ንሓደ ክልተ ካብቶም መንእሰያት ክታልልዎም ይኽእሉ፣ ናይ ኣውራጃ ክሕስብዎም ይኽእሉ፣ ናይ ገለ ክሕስብዎም ይኽእሉ። እዚ ንሓጺር ግዜ ዝኸይድ ጫውጫው እዩ። ኣብቲ መሰረት ናይ ህዝቢ ኤርትራ ከምኡ የለን። ዝኾነ ሰብ ኮፍ ኣቢልካ ብዛዕባ ሃገር ዝዛረብ ከምዚ ኢልካ፣ ባእ፣ እሱ ነውሪ እዩ። ንሕና ኣሕዋት ኢና ይብለካ። ዋላ ዝኾነ ምንቅስቃስ ይገብር ተሎ፣ ኣፉ ሃ ኣቢሉ ኣብ ቅድሜኻ ኣይዛረባን እዩ እታ ዘረባ። ሕጂ እዚ እንታይ ማለት እዩ? እቲ ሚዛን ናይ ህዝቢ ኤርትራ ስጋብ ክንደይ ከቢድ ምዃኑ። እዚ ኩሉ ዝዛረብ ዘሎ ኣነ፣ ብውልቀይ ስለምንታይ ይዛረብ ኣሎ? ንኩሉ ነናተይ ኣናሊሲስ ክህቦ ክእል እየ። ግን ክመጽእ ከሎ ኮንስቲቱሽን የብልናን፣ ፖለቲካዊ መስርሕ ኣይተኻየደን፣ ገለመለ ኢሉ ይዛረብ። ስለምንታይ ከምኡ ኢሉ ይዛረብ? ህዝቢ ኤርትራ ሕፉር ስለ ዝኾነ እዩ ከምኡ ኢሉ ዝዛረብ እምበር ውሽጡ ካልእ እዩ። ሕጂ ንሕና ከምኡ ምዃኑ እቲ ዓለም ፈሊጥና፣ እቶም መንእሰያትና ኸኣ ካብ ታሪኾም ወጻኢ ካልእ ከንብቡ ድሕር ፈቲኖም ከዕገርግሩ እዮም፣ ኣይክቐስኑን እዮም። ንታሪኽና ብግቡእ እንተ ደኣ ተረዲኦሞ፣ ናይ ህዝቢ ኤርትራ ታሪኽ፣ እዚ ኩሉ ቃልሲ ገይሩ ሃገር ነጻ ደውጸ፣ ሃገር ዝተኸላኸለ፣ እሶም ከኣ ዝተኻፈልዎ ብግቡእ እንተ ደኣ ርእዮሞ፣ ኣንፈቶም ኣይስሕቱን እዮም። ንሕና ግን ኣነ ኩሉ ግዜ እንታይ እየ ዝብል፣ ናይ ወያነ ኣጀንዳ ክንዛረብ ንኽእል ኢና፣ ናይ ገለ ኣጀንዳ ክንዛረብ ንኽእል ኢና። ንሕና ተመሊስና ኣብ ላዕሊ ኮይና ደኣ ንዕኦም ክንስሕቦም ኣለና እምበር፣ ድሕሪ ምስኦም ወሪድካ ተመሊስካ፣ እቲ ቅድሜኻ ዘሎ እውን ክትሪኦ ስለ ዘይትኽእል ኩሉ ግዜ። እዚ ኸኣ ኣብ ሰውራ ኤርትራ ዝነበረ እዩ። ሰውራ ኤርትራ ብዓሌት ዝዛረብ ነይሩ፣ ብወገንነት ዝዛረብ ነይሩ፣ ብውድባት ደረጃ ብስላም ዝዛረብ ነይሩ፣ ናይ ጅሃድ ነይሩ። ግን እቲ ኤርትራዊ ነዚ ኩሉ እዚ ንድሕሪት ገዲፉ፣ እቲ ቀዳማይ ዕላማ ክዕወት ኣለዎ፣ ንድሕሪት ተመሊስና ጫውጫው ኣይንበል ኢሉ ማለት እዩ። ፕረዚደንት ኢሳያስ ኣብ ኒውዮርክ ከምኡ ኢሉ እዩ። መምስ ተጸለለ ኣይንጸለል፣ ኣብ ቁጠባ ዓድና ጥራይ ንዕቢ። ምኽንያቱ እቲ ቁጠባ እንተ ደኣ ዓብይናዮ ኣብ ሃገርና፣ ኩሉ ይጠፍእ ሽዑ፣ ወገናዊ ይጠፍእ፣ ሃይማኖት ዝሓስብ ይጠፍእ፣ ኩሉ ይጠፍእ፣ ሃገራዊ ድኹም። ምኽንያቱ ኣብቲ ቁጠባን ኣብቲ ፖለቲካዊ መስርሕ ናይ ሃገሩ ብግቡእ ይሳተፍ ስለ ዘሎ። ሕጂ ነዚ ኩሉ ጫውጫው ስለ ዝበልካ፣ ስለ ተዛረብካ ኣይቅየርን እዩ። እቲ ግራውንድ እዩ ድቕይሮ። ወይ ከኣ እሱ ከኣኒ፣ ወይ ከኣ ኣብ ኮል ከም ገለ ድሕር ረኺቡ ይምለስ። ሕጂ ከኣ እዞም መንእሰያት ኣነ ብሚዛነይ ነቲ ዝሓለፈ ጫውጫው ሪኦም፣ ሕጂ ኣብ ግቡእ ቦታኦም እንዳሓዙ ይኸዱ ኣለዉ፣ እዞም ኣብ ወጻኢ ዘለዉ። ዝበዝሐ መንእሰይና ግን ኣብ ዓዲ ኮይኑ ሃገር ሃንፅ ስለ ዘሎ እሱ ክኸውን ኣሎ ፖይንት ሪፈረንስ ናትና እምበር እቲ ወፂኡ ወያነን ካልኦት ውድባትን ዝፀለልዎ ሰብ ናትና ፖይንት ኦፍ ሪፈረንስ ክኸውን የብሉን እየ ዝብል። እሞ ማይክ ፍሪ ክገድፈኩም እየ። ብሩኽ መዓልቲ። ቴንኪ ካብ ወጣብ ዓኩም። ኣማና እንዲኻ ትስሕብ ሕጂ በታ ሪጋ መሰረት። እወ፣ ብዙሕ ያ፣ ጎ ሄድ፣ ወጣብ ኣብዚኣ ዛረብ እንድሕር ኮንካ ተዛረብ እሞ ድሓር ኣብ ሕቶ ክንከይድ። ኖ፣ ደሓን ኣብቲ ሕቶን መልስን እሞ እንዳግፋሕ ንኸይድ። ኦልሞስት ግዜ ስለ ዘለና 1 ሰዓት፣ 2 ሰዓት ግዜ ኣለና ብሕጂ። ኦኬ። እሞ ከነውፅእ ኣኽኢሉና እዩ። ሓይሊ ናይቲ መንግስቲ ከዓኒ ኣመናሚንናዮ ኢና ዝብሉ ምምንማን ማለት ብመነመነ መንሚኑ ማለት ብቋንቋ ኣምሓርኛ ዝወስድዎ እዩ። ግን ኣመንሚንናዮ ማለት እቲ መንግስቲ ከም ዘይከላኸል ጌርናዮ ኣለና። ኦልሞስት ኤርትራ ሓይሊ ከም ዘየለዋ ጌርናዮ ኣለና። ሕጂ ኤርትራ ሓይሊ ከም ዘይብላ ጌርናያ፣ ዋላ ሓይሊ ዘይብላ እንዳሃለወት ኤርትራ ሕጂ ክንወራ ኣይንኽእልን ኢና። ምክንያቱ ኤርትራ ኣካል ማሕበረሰብ ዓለም እያ፣ ሉዓላዊት ሃገር እያ። ንሕና ከም መንግስቲ ነዚ ሃገር እዚኣ ክንወርር ኣይንኽእልን ኢና ብዝተፈላለየ ምክንያት። ኣብ ቅድሜና እውን እዚ ናይ ባድመ ፀገም ስለ ዘሎ ይብሉ። ግን እንታይ እዮም ዝብሉ? ሕጂ መንግስቲ ኤርትራ ከዓ ተዳኺሙ ኣሎ፣ ዝከላኸል ሓይሊ የለን። መብዛሕትኡ እዚ ናይ ከበሳ ህዝቢ ወፅእ ኣሎ፣ ወፂኡ እውን እዮም ዝብሉ ንሳቶም ከምቲ ንሶም ዝብሎ። ሕጂ እዚ እስላማዊ ሓይሊ ዝበሃል ናይ መታሕት ሓይሊ ናብ ከበሳ ይድይብ ኣሎ፣ እቲ ቦታታት ናይ ደቂ ከበሳ ይትክኦ ኣሎ። ሕጂ እዚ ናይ ኣኽረርቲ ዝበሃል ናይ እስልምና ፋንዳሜንታሊዝም ድማ ኣብ ከበሳ እንዳተቐልቀለ እንድሕር መፅዩ ቪክቲም ክንከውን ኢና። ሶ እንታይ ንግበር? ሕጂ ብዙሕ እቲ ፖለቲካዊ ክመፅዎ ዝደልዩ ኣንፈታት ማለት እዩ። ሕጂ ናበይ እዮም መፂኦም መስለኩም? እንድሕር ብግቡእ ተረድኡኒ። ሕጂ ትርጉም ናይዚ ናበይ እዮም መፂኦም? እዚ ሕጂ ንሰምዖ ዘለና ኣንተወይ ኣውራጃ ገለ ኢለ ዝጠቐስክዎ ነገር ኣሎ። ናበይ ክበፅሕ ደልየ ነይረ። ባይዘወይ ዕድለኛ ኣይኮንኩን፣ ሮብለ ቀልጢፈ ስራሕ ኣለኒ ስለ ዝበለኒ፣ ግን ዜሩ ዜሩ ናበይ ከምፆ ደልየ እቲ ጉዳይ ነይረ። እሞ እዚ እንተ ደኣ ኣሎ ኮይኑ ሕጂ ብኡ ዓይነት ፍርሂ ወይ ኣረኣእያስ ካብ ምንታይ ዝነቐለ ኢና ክንብሎ ፀኒሕና? እዚ ሕጂ ከበሳ ንበይኑ ፈሊኻ ኣንፃር ናይ መታሕት ኣብ ኣግኣዝያን ገለ ዓይነት ንሰምዖም ዘለና ነገራት ኣለዉ። ሕጂ ከመይ ጌርና ኢና ብሪስፔክት ብንቕሓት ክንርድኦም ንኽእል ነዚኣቶም እየ ዝብል ኣነ። የለን ኣይኮንናን ንብል ኣሎ፣ ይገብሩ ኣለዉ። ሕጂ ኣነ ብሓድነት ኤርትራውያን ተጠራጢረ ይፈልጥን እየ፣ ከምቲ ሮምለ ዝበሎ። ኣብ ዋጋ ዕዳጋ እውን እትየ ይፈልጥን እየ፣ ኣፍሪህኒ እውን ኣይፈልጥን። ግን ኩሉ ግዜ ዜና ትሰምዕ ሲ ኣፕ ቱ ዴት ክትከውን ኢኻ። ንሓቀይ ኢንፎርሜሽን ትለዋወጥ ነንሰብ እንታይ ይግበር ኣሎ ኣብቲ ከባቢኻ ንክትረዳዳእ ኢልካ ኢኻ። ሕጂ እዚኣቶም ክንሪኦም ስለ ዝደለኹ እየ ማለት እዩ። ካልእ እታ ኣብ ያሲን ዝበልካያ እታ ሪስፔክት እንብላ ከም ግቡእ ኣብ ዝኾነ ይኹን መድረኽ ከም ኤርትራውያን ማለት እዩ። ንሕና ከም ኤርትራውያን ቋንቋና፣ ብሄርና፣ ከምቲ ዓንተወይ ሮምለ ዝበሎ ቃውማና ይፈላለ ብዘየገድስ ሓደ ከግብረና ዝኽእል ሚዛን ስለ ዝደፍእ ኣብ ዓድና፣ ንዕኡ ከዓ ዋጋ ስለ ዝተኸፍሎ፣ እቲ እተኸፈለ ዋጋ እውን ስለ ዘገድደና፣ እሱ ጥራይ ዘይኮነ እውን ኣቐዲምና ዘዕበናዮን ምሳና ዝዓበየን ዝማዕበለን ባህላዊ ዝምድና ስለ ዘለና፣ ነንሕድና ክንከባበር ንግደድ ኢና። ሕጂ እቶም ባህላዊ ኣሴትስ ንብሎም ከም ዜጋ ኮፍ ኢልና ብትሕትና ይሂን ምሂን ክንበሃል፣ ዓቢ ሰብ ተዛሪቡ ሰሚዕካዮ፣ ዋላ ገለገለስ ኣብ ዓድና እኮ ቀደም ትፈልጥ ኢኻ ኣብ ያሲኖ፣ ቀደም ዓቢ ሰብ ተጋጊ ከሎስ ተጋጊኹም ኣቢ ዓቢ፣ እዛ ጌጋኹም እዚኣ ድበልኩማስ ጌጋ እያ ኣይትብሎን ኢኻ ኣፍካ መሊእኻ። ስለምንታይ? ስለቲ ዕድሚኡ ክብረት ትቦ። ነቲ ዕድሚኡ ክትብል ክብረት ትቦ። ግን እታ ግበራ ድበለካ ኣይትገብራን ኢኻ፣ ምክንያቱ ጌጋ ስለ ድኾነት። ግን ንዕኡ ነቲ ዕድሚኡ ክትብል ሕራይ ትብሎ። ግን እታ ግበራ ድበለካ ኣይትገብራን ኣብ ባይታ ወሪድካ። ስለምንታይ? ጌጋ እያ። እቲ ሕራይ ምባልካ እንታይ ኣምፂእዎ እንተኢልና ግን ክብረት ንምሃብ ነቲ ወዲ ሰብ ብዕድመ ስለ ዝዓብየካ፣ ጨጉሩ ስለ ዝሸየበ፣ ብዕድመ እውን ኣቦኻን ካብ ኣቦኻን ላዕልን ስለ ዝኸውን፣ ንስለታ ዕድሚኡን ተመክሮኡን ኢኻ ክብሪ ትህቦ። ግን እታ ግበር ድበለካ ኣይትገብራን፣ ትገድፋ። ሕጂ እንታይ ማለት እዩ? ሲስተማቲካሊ ዲስኣግሪ ትኸውን ኣለኻ ምስቲ ሓሳብ ናቱ እምበር ዳይሬክትሊ ኮንፍሮንት ትገብሮን ኢኻ ነቲ ሰብ። ሲስተማቲካሊ ግን ዲስኣግሪ ትኸውን፣ ምክንያቱ እታ ግበራ ዝበለካ ሕማቕ ነገር እያ ወይ ኣይተድምዕን እያ። ስለዚ ትገድፋ፣ ዲስኣግሪ ኮንካ ትገድፋ። ምናልባት እታ ኮንካ ዘይገበርካያ ተይሉ እኳ ከምዚ ክትከውን እያ ኢልካ ካልእ መግለፂ ክተምፀሉ ትኸውን። ነታ መድረክ እቲኣ ግን ንስለ ክብሪ ክትብል ንዕኡ ግቡእ ናይ ክብሪ ባይታ ትህቦ ማለት እየ። እዚኦም ኣሴት እዚኦም ሎሚ እንዳላሕልሑ መፁ ኣለዉ እሞ ከመይ ጌርና ሃንድል ክንገብሮም ንኽእል? ኣይ ቲንክ ክልተ እቲ ኣጀንዳ ዝዛረበሉ፣ ፖለቲካልን ኣብቲ ማሕበራዊ ህይወት ናይቲ ሕብረተሰብ ናትናን ማለት እዩ። ብክልተ ኣናፃፂርኩም ዘረኣኹም ብከምኡ ንኽእል። ካልእ ግን እታ ምክብባር፣ ኣነ እንታይ እየ ክገብር ዘለኒ ምስ ኣብያሲን? ኣብያሲን ሒዝካዮ ዝመፃኻ እምነት ናትካ እዩ፣ እምነተይ ከዓ ናተይ ኣሎ። ኣነ ንስኻን እምነትና ንዛረብ፣ ወሳኒ እቲ ህዝቢ ምዃኑ ግን ክንኣምን ክንክእል ኣለና። እዚኣ እንተ ኣሚንና ኣነ ንስኻን ኣይንበኣስን ኢና። ኣነ ዝበልክዎ እመን ኢልካ በትሪ ተልዕለለይ ተኾንካ ግን ኣነ ከዓ ዝበልክዎ እመን ኢለ ክከላኸል በትሪ ከልዕል እየ ማለት እዩ። ስለዚ ኣነ ንስኻን ክንዋቃዕ ኢና፣ እቲ ሰላም ክፈርስ እዩ፣ ህውከት ክፍጠር እዩ፣ ኣይ ባእሲ ክፍጠር እዩ ማለት እዩ። እዚ ብግቡእ ምዕቡል ኣተሓሳስባ እውን ኣይኮነን። ማታ መፂ ንዓይ ትጋገ ኣለኻ ተኢሉኒ፣ ኣነ ይተጋገኹ ንስኻ ኢኻ ተጋጊኻ ክብሎ ኣለኒ። ረርእይተና ኣፍሲስና ነቲ ኣውዲየንስ ውሳነ፣ ነቲ ህዝቢ ውሳነ ክንገድፈሉ ክንክእል ኣለና። እዚ ባህርያት እዚ ክዓቢ ኣለዎ ባህሊ ኣነ። እዚ ብልምዲ ጥራይ ዘይኮነ መዓልታዊ ኤክሰርሳይስ ንገብሮ ነገር። ዋላ ምስ ኣፍቃሪትካ ከተዕልል ከለኻ ኣነ ይፈትወካን እየ ተኢላትካ ኣፍቃሪትካ ፍተወኒ ኢልካ ብካሶትን ብዝጋምቤትን ክትኣትዋ ይብልካን። ክትፈትወካ ዘግብረካ ነገር ክትገብር ትኽእል ኢኻ። እሳ ንክትፈትወካ ዘግብረካ ነገር ወይ ኣፍቂረካ ንክትብለካ ዘኽእላ ነገር ሙሉእ ነገር ትገብር። ግን ኣብ ዓመፅን ስነ ዓመፅን ኣቲኻ ነዛ ሰብ እዚኣ ከተንበርክኻ ንዘይትፈትወካ ሰብ ኣይትኽእልን ኢኻ። ሕጂ ኣብኡ ኣይትፈትወንን እያ እዚኣ፣ በቃ እንድሕር ዘይፈተወትኒ ክገድፋ ኣለኒ፣ ካልእ ንዓይ ትኸውን ኣፍቃሪት ክደሊ ኣለኒ ናይ ዝብል ኣብኡ ምእማን ክትክእል ኣለካ። ቆንጆ ትኹን ማርያም ትምሰል ካብ ማርያም ትብለፅ ብዘየገድስ ኣይትፈትወካ እንተኢላትካ እቲ ኣይፈትወካን ዝበለትካ ነጥብታት ከዓኒ ኣእማን እንድሕር ኮይኑ ተቐቢልካያ ካልኦት ናብ ዝፈትዋኻ ክትከይድ ክትክእል ኣለካ። እቲ መድረኽ ሰላም ክፍጠር ክኽእል ኣለዎ። ብሰላማዊ መንገዲ ምፍልላይ ማለት እዩ። ብሰላማዊ መንገዲ ክትፋቐር፣ ብሰላም ከኣ ክትፈላለ ክትክእል ኣለካ። እዞም ባህልታት እዚኦም ከነዕብዮም ኣለና እየ ድብል ዘለኹ ኣነ። ኣብዚ ብፀርፊ ኮንካ ንሓደ ሰብ ተእምኖ። ህግደፍ እየ ተኢሉካ ክቐትለካ እየ እሞ ኣብ መቓብር ናትካ ሓዳስ ኤርትራ ክገብር ዘይኮነስ ህግደፍ ዝገብሮ ጌጋታት ከተቐምጥ ኣለካ። ካብ ህግደፍ ከዓ ዝሓሽካ ኮንካ ክትመፅእ ኣለካ። ሓቀይ ካብ ህግደፍ ሲ ዝሓሽካ ኮንካ ክትመፅእ ክትክእል ኣለካ። እዚ ፖለቲካዊ መደብ ዕዮ ኣለኒ፣ እዚ ዕላማ ክገብር ይኽእል እየ፣ ህግደፍ ግን እዝን እዝን ኣጉዲሉ ኣሎ፣ ኣነ ካብኡ ሓይሽ እየ ክትብል ክትመፅእ ኣለካ። ዝኾነ ይኹን ፖለቲካዊ መደብ ዕዮ ዘይብልካ፣ ዕላማ ዘይብልካ፣ ቪዥን ዘይብልካ ግን ህግደፍ ኣብ ዋጋ ዕዳጋ ክትኣቱ ወይ ኣብ ምግማት ከተእትዎ ንህግደፍ እውን ናይ ሞራል ብቕዓት የብልካን ማለት እዩ። ሕጂ ኣብ ድሌት ነፃ ኣተሓሳስባ ናይ ደቂ ሰባት ተመርኮሰ ዝምድና ክህልወና ኣለዎ። ክደግማ እየ፣ ኣብ ነፃ ድሌትን ኣብ ነፃ ኣተሓሳስባ ናይ ደቂ ሰባት ዝተመስረተ ዝምድና ክንፈጥር ክንክእል ኣለና። ኣብ ማሕበራዊ ህይወትና፣ ኣብ ናይ ፍቕሪ ኣብ ኩሉ እቲ ማሕበራዊ ህይወት ንብሎ፣ ኣብ መውስቦና፣ ኣብ ፍቕሪ፣ ኣብ ፖለቲካዊ፣ ኣብ ሃገራዊ እምነትና፣ ኣብ ኩሉ ኣብ ነፃ ኣተሓሳስባ ናይ ደቂ ሰባት ኣብኡ ክንርዕም ክንክእል ኣለና። ነዚ ግቡእ ክብሪ ክንህቦ ክንክእል ኣለና። ምክንያቱ እዚ እቲ ምክብባር ከምፅእ ዝኽእል ማለት እየ። ከምቲ ዓንተይ ዝበልክዎ ሓንቲ ጓል ኣፍቂረኪ እየ ኢልካ ከተፍቅራ ትኽእል ኢኻ። እሳ ግን ካልእ ዘፍቀረቶ ክህልዋ ክእል እዩ። ወይ እውን ንዓኻ እንተ መልክዕካ ክትፀልኣካ ትኽእል፣ እንተ ኣቃውማ ስርዓተ ኣካላትካ ክትፀልኦ ትኽእል፣ ገዚፍካ ክትብለካ ትኽእል፣ ቀጢንካ ክትብለካ ትኽእል፣ ብዝኾነ ይኹን መለክዒ፣ ብናታ መለክዒ ከይትፈትወካ ትኽእል። እንድሕሪ ናታ ዘይምፍታው ከም ቅቡል ወሲድካዮ፣ ንዓኻ ትፈትወካ ካልእ ምድላይ ኣብ ናይ ነፃነት ደቂ ሰባት ምእማን ማለት እዩ። ብዙሓት ሰባት ኣፈራሪሕና፣ ካራ ኣውፂና፣ ሽጉጥ ኣውፂና፣ ተመርዓውኒ ቀትለኪ ኢልና ሓዳር ንገብረላ ጓል ኣንስተይቲ ፊቸሪቲ እውን የብሉን፣ እቲ ሓዳር ሰላም እውን የብሉን። ምክንያቱ ፍቕሪ ብልምዲ ይኮነን ድመፅእ፣ ፍቕሪ ብእምነት እዩ ድመፅእ። ሕጂ እንታይ እየ ክብል ደልየ፣ ኣብቲ ርክብና ከምኡ እዩ ድመስለኒ ንዓይ ኣብ ያሲን። እቲ ምክብባር ዝበሃል ኣብ ነፃ ናይ ሕድሕድ ምእማን እዩ። እሱ እዩ ድጎድል እምበር ከም ወዲ ሰብ ኮ ተኸብሮ ኢኻ ነቲ ሰብ፣ ሰብ እዩ ከማኻ ልክዕ። ግን ኣበይ እቲ ዝጎድል ዘሎ ዝመስለኒ ንዓይ ኣብ ነፃ ኣተሓሳስባን ርእይቶ ዘይምእማን ነንሕድሕድ እዩ። ሕጂ ንሓደ ዝተጋገየ ሰብ ትጋገ ኣለኻ ክንዲ ትብሎ፣ ጸማሚኻ ኣይተምሃርካን ክንዲ ትብሎ፣ እቲ እተጋገየሉ ብኻልእ ኣንግል መጺኻ ከተእምኖ ክትክእል ኣለካ። ብኻልእ ኣረዳድኣ ሰንተንስስ ክትጥቀም ክትክእል ኣለካ በሃላይ እሞ ከምኡ እዩ ዝመስለኒ። ሶ ማይክ ፍሪ ነቶም ካልኦት፣ go on። ቀንዲ ኣሰካፊ ከም ዝኾነ ደቂ ዜጋ ከም ኤርትራውያን እደዛርብ ዘሎ ነገር እንድሕር ዳሪኻዮ፣ እዞም ምሁራትና ዝብሉ ብዘርእዎ መርዛም ዝኾነ ኣብ ደገ ኣሰካፊ ኣሎ ንደቂ ዜጋ ኤርትራውያን። እንታይ ርእይቶ ኣለካ ኣብዚ ወይ ኣለካ ሮምለ ወጣባ? ብጣዕሚ እቲ ጽቡቕ ነገር፣ ንሕና ከም ኤርትራውያን ክንስከፎ ዘይንኽእል እንታይ ኣሎ? ኣብ ውሽጢ ሃገርና ኣይኮነን ዘሰክፈና ወይ ዘዛርበና ዘሎ ሕጂ። ኣብ ደገ ተፉን ኣብ ውሽጢ ሃገርና ምዃን ጽንጽያ ክሓልፍ ኣይክእልን። ኣብ ደገ ግን እዞም ሰባት እዚኣቶም ዘዕገርግሩ ዘለዉ፣ ብዝተፈላለየ ዓይነት እሞ ኸዓ ከም በዓል እዞም ዶክተር መንዶ፣ ዶክተር መንዶ ዝበሃሉ ቆጻጺሮም ዝዛረቡ ከም ናይ ሃይማኖት ገይሮም እንታይ ርእይቶ፣ እንታይ መትሓዚ ክግበሮ ይግብኦ ዝብል ሕቶ ኣለኒ። ወጣባ ሓወይ፣ ቴንክ ዩ። እሞ የቐንየልና ኸዓ ገዛና ዘለኣለማዊ ዝኽሪ ንሰማእታትና፣ ወትሩ ዓወት ንሓፋሽ። ማይክ ፍሪ። እሲ ሕጂ ተቃዋሚ ኣሎ ክትብል ከለኻ እኮ ውድብ ኣሎ፣ መራሒ ኣለዎም፣ ሕገ ህንፃ ኣለዎም፣ ውድቦም እዚ በሃል፣ ፖለቲካዊ ዕላምኦም ከዓ እዝን እዚ እዩ። ስለዚ ኣበይ ቤት ፅሕፈቶም፣ ኣበይ ይርከቡ፣ መሰረታቶም ኣበይ ኣለዉ፣ ኣባላቶም ኣበይ ኣለዉ፣ ብንፁር ትፈልጦ ነገር እንተኮይኑ፣ ኮንፍሮንት ትገብር፣ ትማጎት፣ ዲያሎግ ክትገብር ትኽእል ኢኻ። እዚኦም ኮ ደቂ ሕድርትና እዮም፣ ትፈልጥ ዲኻ? ደቂ ሕድርትና ኣድራሻ የብሎም፣ ዓዲ ይብሎም፣ ዓውዲ ይብሎም፣ ሽም ውድብ የብሎም፣ ከምዚ መራሒ የብሎም። ትማሊ 3፣ ሎሚ 13፣ ፅባሕ 33፣ ድሕሪ ፅባሕ 66 ኮይኖም ዝሓድሩ ሰባት እዮም። እዚኦም ሕጂ እንታይ እዮም ዝገብሩ መስለካ? ነጋዶ እዮም። ናብ ኢትዮጵያ ከዱ፣ ንወያነ ተቃወምቲ ኢና ብልዎ። ወያነ ከዓ ዘይተኣደነ ለለሚኑ ዘምፆም ሰልዲ ሂቦም፣ ካብ ኢትዮጵያ ክምለሱ ከለዉ ከዓ ዙርያ፣ ቦሶ፣ ጥሕኒ፣ ሽሮ፣ በርበረ ገለ ሒዞም ናብዚ ኣውሮጳን ንኣሜሪካን ይመፁ። ኣንስቶም ኣብዚ ኣውሮጳን ኣሜሪካን እቲ በርበረ፣ ሽሮ፣ ሽርሽራ ይንግዳ። እንደገና ሳምሶናይት ሒዞም ከዓ ንኣዲስ ኣበባ ከዱ፣ ጉባኤ ይቕመጡ፣ ነንሕድሕዶም ይባልዑ። ኣበይ ኣሎ እቲ ወያነ ዝሃበና ሰልዲ? እስኻ በሊዕኻዮ፣ እስኻ ኣብ ናይት ክለብ ሓዲርካ ኣሎ። ኣብ ከምኡ ዝወደቁ ሰባት እዮም። በቲ ሓደ ወገን ዕድለኛታት ኢና። እዚኣቶም ሲ እንቋዕ ምስቲ ህዝባዊ ግንባር ዝበሃል ውድብ ምስኡ ኮይኖም ኣብ ሃገር ምምራሕ ደረጃ እንቋዕ ኣይመፁ። ማለት ሲ ኣበየናይ ደረጃ መውደቑና? ነታ ኤርትራ ትበሃል ተማቒሎም፣ ተማቒሎም ናይ ወዲ ሓትነኦም፣ ናይ ወዲ ኣኮኦም፣ ናይ ወዲ እሞኦም፣ ናይ ገለ፣ ናይ ገለ ገይሮም ቆራሪፆም እቲ ዓዲ ዓዲሎም ንሕና ዘይሰብ ዓዲ ምገበርና፣ እቶም ኣዝማድ ሰበ ስልጣን ደይብልና ማለት እዩ። ምስ መን ኢና ሕጂ ኮንፍሮንት ክንገብር? ኣነ 4 ዓመተይ እኮ ኣፈይ ኣውፂአ ክትዛረብ፣ ብዙሓት ብኣይ ይዛረቡ እዮም፣ ብቴሌፎን እውን ይዛረቡ እዮም፣ ምሳይ ኮንታክት ዝገበሩ ኣለዉ። ብመገዲ ብራስለስ ዝርከብ ናይ ወያነ ኤምባሲ ሰልዲ ክንበካ ሱቕ በል ዝተባሃልኩሉ ግዜ ኣሎ። ኣበይ ኣለዉ? ምስ መን ኢና ኮንፍሮንት ንገብር? ምስ መን? ምስ በዓል ፓይሎት? በዚ ፓልቶክ ተኾንካ ማለት እየ። ብካልእ ድሓን ካልእ ክንብልና፣ ግን በዚ ፓል ሕጂ ንዛረብ ስለ ዘለና ምስ መን ኢና? ምስ ፓልቶክ፣ ፓልቶክ፣ ኣይ ሚን፣ ምስ ፓይሎት መን እዩ? ፓይሎት መን እዩ? ኣምቼ መን እዩ? ፎሮ ዝብልዎ መን እዩ? መን እዩ ፎሮ? ኣበይ ዓዱ? መን ሽሙ? ካብ መዓስ ጋዕ መዓስ ተጋዳላይ ነይሩ? ብዙሕ ነገራት ከም ሕቶ ከተምፅእ ኢኻ። እዚኣቶም ልኡኻት እዮም። እዚኦም ኤርትራ ንምፍራስ ኣብ ዝግበር ማሕበር ገንዘብ ተኸፊልዎም ንመንእሰያት ንምድንጋር፣ መሻለካ ንምድንጋር ኣብ ዘለዎ ቦታታት ከይድካ ነቲ መንእሰይ ተደናግሮ፣ ዘየለ ነገር ትገብር። ኣብ ሓደ እዋን ፕሮፓጋንዳታት ነይሩ ርኢኻዮ፣ ፕሬዚደንት ኢሳያስ ኣፈወርቂ ሞይቱ፣ ቀጠር ኣትዩ ክሕከም፣ ካብ እስራኤል ሬሳ ኣስመራ ኣትዩ፣ ቀብሪ ሰዓት 4 ኢሎሞ ጸጸራት ገለ እንዳበሉ ኣብዚ ፕሮፓጋንዳ ናይ ፌስቡክ ትሰምዕ ነርካ። ብፌስቡክ ገይሮም እውን ኣብ ኤርትራ ሪቮሉሽን ተገይሩ፣ ሓደ ክፍለ ሰራዊት ኣትዩ፣ የማነ ማንክን ሓጎስ ክሻን ክሃድሙ ኣብ ኤርፖርት ተታሒዞም ተባሂሉ። ስጋዕ ከምዚ ዓይነት ኣፉ ዝመልአ ፕሮፓጋንዳ ነቲ ሕብረተሰብ ንምድንጋር። እዛ ዓለምና እዚኣ ኣብቲ ናይ ቀደም ናይ ቴሌፎን ኔራ ተትኾን፣ እዚ ናይ ቴሌፎን ሲስተም ሸረር እናበልና እንታይ ኢና ዝበሃል ኣብ ኣስመራ ነበረ፣ እንታይ ኢና ንብሎ እቲ ቴሌፎን ማንዋል ዓይነት ዝነበረ፣ ከምኡ ነይራ ትጸንሕ ዝዓለምና ኦልሞስት መደናግሩና ነይሮም። እተወሰነ ግዜ ማለት ን24 ሰዓት፣ ንክልተ መዓልቲ፣ ሰለስተ መዓልቲ፣ ንሰሙን እንታይ እዩ ዝበሃል ዘሎ ገለ ኢልካ ትደናገር ኢኻ። ምክንያቱ መስመር ቴሌፎን ትስእን ወይ ኣብ ገዛውትኻ እውን ቴሌፎን ስለ ደየለ ኣዴኻ ኣቦኻ ሓውኻ ስለ ዝጽውዓልካ ሓቂ ድዩ ዝበሃል ዘሎ ስጋዕ ትብል ብቆጸራ እዩ ነይሩ። ሎሚ ግን ኩሉ ሰብ ቴሌቪዥን ኣብ ጅቡኡ ገይሩ እዩ ዝኸይድ ዘሎ ሰብ። ዘን ሞባይል ዝበሃላ ካብ ቴሌቪዥን ንላዕሊ ይሰርሓ ኣለዋ። ከምዚ ዓይነት ዓሎቕ ነይሩ ቅድሚ 2 ዓመት 3 ዓመት። መን እዮም ከምኡ ዝገብርዎ ነይሮም እንተሪኢኻ ግን ስነ ኣእምራዊ ኲናት እዩ። እንታይ ማለት እዩ? እቲ ዘይተደንደነ መንግስቲ፣ እቲ ዘይድንደን መንግስቲ ንክትንዕቆ እዮም ኤክሰርሳይስ ዘግብሩኻ። ፕሬዚደንት ኢሳያስ ኣፈወርቂ ከም ዓይኒ ብሌን እዩ ዝፈትዎ ህዝቢ ኤርትራ፣ እሱ እውን ንህዝቢ ኤርትራ። ሕጂ ሞይቱ ዝበሃል ቃል ንምንታይ ይመጽእ ዘይሞተ ከሎ እንተኢልካ ሓሰውቲ ጥራይ ኢልካዮም ኣይትሕለፍ። ምኽንያት ኣለዎም ከምኡ መበሊኦም። ምክምሻሽ ንብሎ እቲ ምቅላል ምክፋእ ንብሎ ነገር ከተላምዶ ኣለካ ነቲ መንእሰይ ነቲ ህዝቢ። ምክንያቱ ኢሳያስ ማኪያቶ ሰቲ ኣብ ባር ሞካ ከይዱ ምስ ህዝቡ ብማኪና ብእግሩ ክኸይድ ትረኽቦ ኣዝ ፕሬዚደንት ከማን ኣይረአን እዩ ዓዲ። ኖርማል እዩ፣ እቲ ህዝቢ ክፈትዎ እዩ ገለ ዝበሃል። እዚ ኣሴት ኣሎ ኣብ ኤርትራ፣ እዚ ክብርታት እዚ ኣሎ። ሕጂ ነዚ ንምጉዳል እንታይ ክገብሩ ኣለዎም እቶም ጸላእትና? ኢሳያስ ከም ዝሓምምን ሓሚሙ ከም ዝመውትን ጌርካ ምድንጋር ትፈልጥ። ወይለከ ኢሳያስ ከ ሕጂ ክንድቲ ፍቕሪ ዘለካ ንስኻ ንፕሬዚደንትኻ ኣብ ከምኡ ዓይነት ኣይተምጾን ኢኻ ነቲ ፕሬዚደንት። ምክንያቱ ፍቕርኻ ወሰን ስለ ዘይብሉ ፕሬዚደንት ሓሚሙ ወይ ሞይቱ ክብሉኻ ከለዉ ንዓኻ ብፍሉይነት ኣብ ውሽጥኻ ዝሓድረካ ስንባደን ድንጋፀን ወይ ናይ ዘይምእማን ነገራት ኣለዉ። እዚኣቶም ሕጂ ክትደፍሮም ክትክእል ከም ዘለካ እዮም ኤክሰርሳይዝ ዘግብሩኻ። እንታይ ማለት እየ? እቲ ኣብቲ መንግስቲ ዘሎ ክብርን ሓይልን ታሕቲ ንምውራድ ባይታ ንምዝባጥ ተባሂሉ ዝግበር እዩ። ኣነ ንኣብነት ኣብኡ ከለኹ ከምኡ ሰርሕ ነይረ። ከምኡ ማለት ክብለካ ከለኹ ፕሮፓጋንዳ፣ ሕጂ እቲ ናይ ኣብቲ ብወገን ወያነን ምስ ተቃወምትን ዝወሃበካ ፕሮፓጋንዳ ዘየለ ነገር ኢኻ ነቲ መንግስቲ ንክድንድኖ። ንምሳሌ ኣብ ገዛውትኻ ሕጂ ዘሕመቐካ ወዲ እንተሎ ኮይኑ ኩሉ ግዜ ትፈርሆ ኢኻ፣ ክሃርመኒ ኢልካ ኢኻ ትፈርሕ። ግን ሓንቲ መዓልቲ ከም ገለ ኢልካ ደፊርካ ነቲ ወዲ ወይ ተመሲሉልካ ከማ እንተ ደኣ ኣውዲቕካዮ መሬት፣ ኩሎም እቶም ደቂ ገዛውትኻ ክህረም ከም ዝኽእል ነቲ ወዲ እዮም ነብሶም ዘእምንዋ። ምክንያቱ ሓንቲ መዓልቲ ንዑስ ሃሪምካ ኣውዲቕካዮ ኣለኻ። ስለዚ እቶም ኩሎም ደቂ ገዛውትኻ ዝፈርሕዎ ነበሩ ጎበዝ ናይቲ ሰፈር ክህረም ከም ዝኽእል ይኣምኑ እሞ ክደፍርዎ ይጅምሩ። ክላ እስኺ ደኣ ወዲ ጣባ እኳ ትማል ደውደቐኪ ገለ ኢሎም ክደፍርዎ ይጅምሩ ማለት እዩ። ሕጂ እዚ ሜላ ናይ ሓደ ፖለቲካዊ መስርሕ እዩ። ኣብ ዝኾነ ይኹን ኣብ ከም በዓል ወያነ እዚ ብጣዕሚ እዮም ዝጥቀምሉ። ወያነ ብፍላይ ብጣዕሚ እዮም ዝጥቀምሉ። ንኣብነት ኣብ ዓዲ ዃላ ትርከብ እንዳ ጠሓኒት ሻዕብያ ዓሽግዋ ኢሎምሲ ኣብ ደሃይ ኤርትራ ዜና ኣምፂኦም። ኣነ ሽዑ ኣብኡ ነይረ። ድሓር ገሪሙኒ። ማለት ኣብ ኣስመራ እየ ተወሊደ ዓብየ። ሓደ ግብሪ ዘይከፈለ ትካል ይዕፀ እዩ፣ ይዕሸግ እዩ። እቲ ቤት ፍርዲ እቲ ንብረት ከማን ብሓራጅ ሸይጡ ንመንግስቲ ኣታዊ ገብሮ እዩ። እንዳ ጠሓኒት እያ። እንዳ ጠሓኒት ኣብ ዓዲ ዃላን ከባቢኣን ነይራሲ ሻዕብያ ዓሽጎማ። ሕጂ እንታይ ኮይኖም እዮም ቤት ፍርዲ ዓሽጎማ ዶ ይብሉ? ቤት ፍርዲ ዓሽግዋ እኮ። ሰብኣይ ግብሪ ይከፈለን፣ ዓመታዊ ግብሪ ናይ ክልተ ሰለስተ ዓመት ተደሪብዎ ክፈል ተባሂሉ ቤት ፍርዲ ከይዱ ክኸፍል ኣይከኣለን፣ ተዓሽጋ። እታ ሞተርን እታ ጠሓኒትን ከዓ ብሓራጅ ተሸይጣ፣ እቲ ገንዘብ ንመንግስቲ ኣታዊ ኮይኑ። እዚ ፖለቲካ ድዩ ኣሕዋት? እዚ ፖለቲካ ድዩ? እዚ ፖለቲካ ኣይኮነን፣ ናይ ሕጊ ጉዳይ እዩ። ሓደ ግብሪ ዘይከፍል ትካል ይኸፍል ይግደድ፣ ኣይከፈለን ከዓ እቲ ንብረት ብሓራጅ ተሸይጡ ንመንግስቲ ኣቱ። ዋላ ደይኣክል ተኮይኑ ከማን ኣብ መንበሪ ገዝኡ ካልእ ንብረት ተለዎ ንዑ ብሓራጅ ሸይጥካ መንግስቲ ገንዘቡ ወስድ እዩ። እዚኣ ግን ከም ፖለቲካ ሰሪሕና ኣላ። ሻዕብያ ዓሽግዋ ኢና ኢልና፣ ቤት ፍርዲ ዓሽግዋ ኣይበልናን። ቤት ፍርዲ ዓሽግዋ ተልና መልክዓ ክትቅይር እያ፣ ፖለቲካዊ ትሕዝቶ ይብላን። ኦኬ፣ ቤት ፍርዲ ዓሽግዋ ተልና ፖለቲካዊ መልክዕ ኣይክህልዋን እዩ። ሻዕብያ ዓሽግዋ ኢልና ኢና ኣብ ዜና ኣምፂእናያ። ሕጂ ንእሽተይ እንዳ ጠሓኒት እያ። ኣብቲ ዓዲ ምናልባት 300-400 ገጠር ሓረስቶት ክህልዉ ይኽእሉ ኮይኑ፣ ምዕፃዋን ዘይምዕፃዋን እውን ኣብ ሃገራዊ ኣሉታዊ ነገር ተምፅኦ ነገር የለን። ግን ሻዕብያ ዓፂዋ እዛ እንዳ ጠሓኒት ኢልካ ብዜና መልክዕ ከተምፃ፣ ከም ሓደ ፖለቲካዊ ውድብ ወይ ተቃዋሚ ኮንካ ብዜና ከተምፃ ከለኻ እንታይ እዩ ዘስምዕ ናብቲ ኣውዲየንስ? ሻዕብያስ እቲ ድኻ ሕብረተሰብ ከማን ኣብ ከባቢኡ እንዳ ጠሓኒት ኣዋፂኡ ድዩ ዋላ ሓደ ድኻ ሓረስታይ ድዩ ብዕራዩ ሸይጡ እንዳ ጠሓኒት ኣውፂኡስ ከይዱ ሻዕብያ ከማን ኣብኣ ናይ ሻዕብያ ኣባል ስለ ደይኮንካ ኢሎም ነታ እንዳ ጠሓኒት ዓሺጎሙሉ እያ ተስምዕ። ሕጂ እንታይ ማለት እዩ? ሻዕብያ ናይ ዜጋታት መሰል ኣይሕሉን እዩ፣ ከምዚ እዩ ድገብር ኢልካ ንምቅላዕ ድግበር እዩ። ሕጂ በቲ ሓደ ኣንግል ዘሎ ሕብረተሰብ ንኣብነት ብተሰነይ ዘሎ ወይ ብሳሕል ዘሎ ሕብረተሰብ ዜና እዚ ክሰምዖ ከሎ እንታይ ወሪድዎ እዚ መንግስቲ፣ እንታይ ገበሮ እቲ ሰብኣይ ክብል ይኽእል ይኸውን። ግን እቲ ሓቂ ንሱ ኣይኮነን። እቲ ሓቂ ቤት ፍርዲ ግብሪ ስለ ዘይከፈለ ይዓሽግዎ። ሕጂ እንታይ ክብለኩም ደልየ፣ እቲ ፕሮፓጋንዳ ካበይ እዩ ዝስራሕ? ካብቲ ርእሲ ናይ ወያነ እዩ ዝመፅእ። ተረዲእኻኒ ኣለኻ? ካብቲ ርእሲ ናይ ወያነ እዩ ዝፍጠር። ወያነ ኸ እዩ ተቃዋሚ ኮይኑ ብሽም ኤርትራውያን ውድብ ዝሰርሕ እምበር ኤርትራውያን ውድብ ሰሪሖም ኣይፈልጡ፣ ፖለቲካ ሰሪሖም ኣይፈልጡ። ግን እንታይ ደኣ ገብሩ ኸዱ ተይልኩምኒ፣ ብዘይ ቀልዓለም ክሰርቁ ኸይዶም። ቡኮ ረኺቦም፣ ከምዚ ደቂ ኣስመራ ቡኮ ንረኽቦ። ኣብ ሓደ ዕግርግር ክፍጠር ከሎ እኮ ሓደ ሓደ እዋን ዕግርግር ንገለን ጠቓሚ ንገለን ጎዳኢ ኸውን እዩ። ሓቀይ ንገለን ጎዳኢ ንገለን ጠቓሚ ኸውን እዩ። ኣብቲ ግዜ ደርጊ ዕግርግር ክኸውን እሞ ኩሉ ናብራ ክኸብር ዝደልዩ ነጋዶ ነይሮም። ፈንጂ ንብሎም ነጋዶ ተተኩሶም ኣብ ግዜ ደርጊ ካብ ዜሮ ተበጊሶም መዓት ሚልዮናት ሃብቲ ዘጥረዩ ዓድና እቲ ግዜ ዝተጠቐሙሉ ሰባት ማለት እዮም። ሕጂ ከምኡ እዩ እቲ ወያነ በቲ ኮይኑ ነዚኣቶም ፀዊዕዎም ኣዲስ ኣበባ ከይዶም ከም ውድብ ረኣዩና። ንዓና ግን ውድብ ኣይኮነን። ግን ገንዘብ ረኽቡ ዶ? ወረኽቡ። ገንዘብ ረኽቡ፣ ይጨርሙ፣ ክትፎ በልዑ፣ ቆናጁ ናይ ኣዲስ ኣበባ ከዓ ከሳድድዎ ንሓድሩ፣ ብዙሕ ነገር። ሕጂ ምስ መን ኢኻ ኮንፍሮንት ትገብር? ኣነ ኣይትርድኣንን እያ። ሕጂ ምናልባት ንዓይ ምስ መን ተይልካኒ እንዳፈለጡ እኮ እዮም ዝኸዱ። እንዳፈለጡ እኮ እዮም ከይዶም። ሓደ ናይ ኤርትራ ተቃዋሚ ውድብ መራሒ እየ ዝብለካ ሰብ ሪፈረንደም ኣየድመፅኩን፣ ግን ንኤርትራ ዲሞክራሲ ክቃለስ እየ ብለካ። ሕጂ ከመይ ጌርካ እዚ ኮምፕሮማይዝ ክትገብሮ ትኽእል? ከመይ ጌርካ ነዚ ከተተዓርቆ ትኽእል? You see፣ ሕጂ ኣብዚ እዩ ዘሎ እቲ ፀገም። ንኤርትራ ኣብ ሪፈረንደም ዘየድመፀ ሰብ ሎሚ ንኤርትራ ዲሞክራሲ ክወልደላ ክእል ዶ? በየናይ ማህፀን እዩ ክወልደላ ንኤርትራ? ንሱ ንክትፍጠር ድምፂ ዘይሃባ ኤርትራ፣ ኣብ ቀርኒ ኣፍሪቃ ዘይተወለደት ኤርትራ፣ ብሰንኩ እኮ ኤርትራ ኣይመፀትን ማለት እዩ። ኣየድመፀን ኖ፣ ኣየድመፀን። ድምፂ እታ ንእሽተይ ካርድ ትወሃብሲ እታ ሳንዱቅ ከይዱ ኣይሃባን። ሶ ኤርትራ ነፃ ኣይወፀትን ብናቱ ውሳነ። ብናቱ ውሳነ ኤርትራ ነፃ ኣይወፀትን። ሕጂ ደኣ ኣበይ ዘላ ኤርትራ ኢሉ እዩ ደኣ ንዲሞክራሲ ዝቃለሰላ? ሕጂ እዚ ክልቲኡ ኮምፕሮማይዝ ንገብሮ፣ ንክልቲኡ ከነወዳድሮ እንደሊ እሞ ምውሓጥ ኣቢልና። ምክንያቱ ኣነ መራሒ ናይዚ ውድብ እየ፣ ኣብ ኤርትራ ሓደ ዲክታቶርያዊ ስርዓት ኣሎ፣ ሃየ እዚ ዲክታቶርያዊ ስርዓት ዝኣልየ ኣብ ኤርትራ፣ ኤርትራ ዲሞክራሲያዊት ሪፓብሊክ ኤርትራ ክፈጥር እየ ክብለኒ ከሎ ንዓይ፣ ኣብ ገለ እዋን ከዓኒ ኣብ ሪፈረንደም 93 ኣየድመፅኩን። ስለምንታይ ኢልካዮ? ኖ፣ ብሻዕብያ ድመፀ ነፃነት ነፃነተይ ኣይኮነን ኢለስ ኮርየ ኣየድመፅኩን። ሶ ኤርትራ ነፃ ኣይወፀትን ብናትካ ውሳነ። ኤርትራ ነፃ ኣይወፀትን ብናትካ ውሳነ። ስለዚ ንዘየላ ኤርትራ ከመይ ጌርካ ዲሞክራሲ ክትሰርሕ ትኽእል ኢልካ ከዓ ንዓብ ሕቶ ተምፃሉ። ሕጂ ኣይምልስዎን እዮም። እዚኦም እንታይ ማለት እዮም? ሕጂ ሸቀጥቲ እዮም በቃ። ንሓደ ሸቃጣይ ከዓ ኣይትስረቕ ኣይትብሎን ኢኻ። ምክንያቱ እቲ ሸቐጥ ንባዕሉ ስርቂ እዩ። እቲ ሸቐጥ ዝበሃል ስርቂ እዩ። ሕጋዊ ስርቂ እየ ድብሎ ኣነ። እዚ ነጋዳይ እየ እንተኢሉኒ ሊቸንስ ኣውፂእሲ ሕጋዊ ሌባ ማለት እዩ ነጋዳይ። ብቅርሺ ገዚኡ ብ15 ሸጠልካ ኣሎ። ስለዚ ሕጋዊ ሌባ እዩ ነጋዳይ ማለት። እዚኦም ከዓ ናይ ፖለቲካ ነጋዶ እዮም። ካልእ ዋላ ሓንቲ ነገር የብሎም። ናይ ፖለቲካ ነጋዶ እዮም። ካልእ ዋላ ሓንቲ የብሎምን። ናይ ፖለቲካ ነጋዶ እዮም። ሓቂ ኣነ ብዘይ ቀልዓለም፣ ምክንያቱ ሪአዮም እየ። ከይደ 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 ምስ ረኣኽዎም፣ ኣነ ወዲ እንታይ ይበሃል፣ ወዲ ዓሻስ ክልተ ግዜ ይውቃዕ። ንሕና ውድብ ኣሎ፣ ኣብ ኤርትራ ዲሞክራሲ ስርዓት ክፍጠር እዩ፣ ብውሕዱ ኣውራጃ ኣመሓዳሪ ክገብሩና እዮም፣ ወይ ብውሕዱ ምክትል ሚኒስተር ክንከውን ኢና፣ ወይ ብውሕዱ ኮሚሽነር ክንከውን ኢና ኢልና ኣብኡ ሕጊግ ኢልና ንቃለስ። እሶም ወያነ ዘዝሃቦም ዶላር፣ ንኣሜሪካ፣ ንዓዲ እንግሊዝ፣ ንሆላንድ ደቆም ሰዱ። ንሕና ከዓ በተን ድቡና ንእሽተይ ቁሩብ ቁራቦ ኤርትራ ምስኦም ንክንሸይጥ ብዘይፈለጥናዮ መገዲ ኣብ ዋጋ ዕዳጋ ኣትዮምና ማለት እዩ። ሕጂ ትባራበር፣ ምስ ተባራበርካ ትገድፎም። ሕጂ ንዝገደፍካዮ ኣብ ዲያሎግ ክትኣቱ ኣይትኽእልን ኢኻ ኣዝማሪኖ። የለውን ከኣ፣ እንተዝህልዉ ዲያሎግ ምኣተና። ሕጂ ርኢኻዮም ትማሊ ኣብ ምንታይ ክካትዑ ውዕሉ ኣለዉ? መስፍን ሓጎስን ወዲ ኣስመሮምን እንታይ ይካትዑ ኣለዉ ርኢኻዮም? መስፍን እንታይ ኢልዎም? እቲ ወያነ ዝሃቦም ሰልዲሲ ሰኺሮሞ፣ ሰሪቖሞ፣ ንውድብ ኣየውዓልዎን፣ 30,000 ብር ዶ፣ 50,000 ብር ዶ ከምዚ ገይሮም ሰሪቖም። ሓደ ኣብ ከምዚ ዓይነት ወራዳ ዝኾነ ዲያሎግ ዝኣትዉ ሰባት፣ እሞ ዕላምኦም ናይ ገንዘብ እዩ ነይሩ እምበር ናይ ፖለቲካ ፕሮግራም ኣይነበሮምን ማለት እዩ። ሕጂ ዲያሎግ ንገብረሉ ምኽንያት የለን። ሕጂ ከነቃልዖም ጥራይ እዩ ዘለና። ቆምሽጦም ከነውፅኦ ኣለና። ሙታንትኦም ኣቃሊዕና ኣብ ውሽጦም ዘሎ ሚስጥር ህዝቢ ኤርትራ ክፈልጦ ኣለዎ። ኣብ መጨረሻ ኣብቲ ዝነብሩሉ ሃገር እንተ ኣብ ስደት ድዩ እንተ ኣብ ኢትዮጵያ ድዩ እንተ ኣብቲ ዘዝመረፅዎ ዓዲ፣ ዕድሚኦም እንዳኣኸሉ እውን ይሓልፉ ስለ ዘለዉ ኩሎም፣ ኣነ ካብቲ ዘሐጉሰኒ ግን ተካኢ ወለዶ የብሎምን። እዚኣ በቃ እታ ተሐጉሰኒ ንዓይ ተካኢ ጀነሬሽን የብሎምን። መራሕቲ ጀብሃ ነበር ኢና ዶ ገለ ብሉኻ፣ ግን ንዕኦም ዝትክኦም ጀነሬሽን ስለ ዘይብሎም ጥራሕ ነብሶም በብዝኸድዎ ብሽኮርያ፣ ብደም ብዝሒ ገሊኦም ገሊኦም ይሃልቁ ኣለዉ፣ ይጠፍኡ ኣለዉ። ተካኢ ወለዶ ዝበሃል የለን። ሓደ ፖለቲከኛ ድማ ኣምሳይኡ ዘይፈጥር እንድሕር ኮይኑ ዕላማ የብሉን ማለት እዩ። ሶ ከምኡ እየ ኣዝማሪኖ ዋን ዲኻ ኣልዒልካያ ኢላ ኣስፊሐያ እምበር የለውን ክብለካ እየ ደልየ ብሓፂሩ። ምስ መን ትዛረብ? ምስቶም እዞም ካልኦት ስቕ ኢሎም እዞም ሕጂ ትሪኦም ዘለኻ፣ ይመስለካ ድዩ እዚ ሕጂ ገሊኹም ሰንቢድኩም ሲ ኣጋእዝያን ዶ ሓደ ፅሉል፣ ስቕ ኢላ ናይ 15 ሳንቲም ጠረጴዛ ገይሩ ኣብ ድሕሪኡ ክልተ ከብሒ ገለ ገይሩ ለለ ዶ ገለ ኣጋእዝያን እዎ ነይሮም ንኣምነሉ እሱ ክምህረና እኮ ቀደም ቆልዑ ከለና ኢና ተማሂርና ብዛዕባ ኣጋእዝያን። ኣጋእዝያን ዝበሃሉ ናይ ግእዝ ቋንቋ ዝዛረቡ ህዝቢ ነይሮም፣ ቀዳሞት ኣብ ኤርትራ ነበርቲ ነይሮም፣ እዎ ነይሮም። So what? እንታይ እሞ እዚ? እዚ ኣብ ዓለም ዘሎ ሕብረተሰብ እቲ ናይ ዓለም ካርታ ናይ ቀደም መርኣይዎ፣ ቅድሚ ካልኣይ ውግእ ዓለም፣ ቅድሚ ቀዳማይ ውግእ ዓለም ዝነበረ ሕብረተሰብ። ሕጂ በየናይ መለክዒ ኢኻ ኣብ ኤርትራ ዘሎ ኣጋእዝያን ዶ ገለመለ ኢልካ ናብ ገለ ከተጸጋግዖ ትፈትን? እሞ እዞም ጀርመናውያን ካብዚ ዓዲ ሕጂ ጀርመን ዘለዎ ተጠቒሊሎም ንኢራኖም ክኸዱ ኣለዎም። ምኽንያቱ ጀርመናዊ ዝበሃል ዜጋ የለን። ጀርመናውያን ካብ ኢራን እዮም ፈሊሶም መጺኦም። እዚ ኣብ ታሪኾም ባዕሎም ምህሩኻ እዮም፣ ኣብ ቤት ትምህርቲ ምህሩኻ ባዕሎም ነግሩኻ። ጀርመናውያን ኢራናውያን እዮም። ቀንዲ መበቆሎም ካብ ኢራን እዩ። ሶ ሕጂ ምስ ከምዚ ዕላማ ኣሎ። ሕጂ ኣነ እንታይ እየ ዝዛረብ? ከምቲ ዓንተወይ ሮምሎ ዝበሎ ፈሪሐ ደይኮንኩ፣ እቲ ብድሕሪት ኮይኑ ዝልእኽ ዘሎ ሓይሊ ንኽንፈልጦ ክንብል ኢና። ሶ ኣይንገራህ። እቶም ዝተገርሁ ኸዓ ብዝያዳ ክርድኦም። ኣብ ኤርትራ ዘሎ ሕብረተሰባዊ ኣቃውማ ነንሕድሕዱ ዝተሓናፈጸ ሕብረተሰብ እዩ። ነንሕድሕዱ ዝተሓዋወሰ ብደምን ብዕጽምትን ዝተኣሳሰረ ሕብረተሰብ እዩ። ኩሉ ኣመጻጽኣ ክህልዎ ክእል እዩ። ጸሊም ካብ ኑባ መጺኡ ይኸውን፣ እቲ ሓደ ብየመን መጺኡ ይኸውን፣ እቲ ሓደ ብገለ መጺኡ ይኸውን። ግን እዛ ኣብ ሕጂ ዘላ ኤርትራ ስትራክቸር ሒዙ ከም ሃገርን ከም ህዝብን ከኣ ይቕጽል። ሶ ምስ ከምኡ ኢኻ ትሪኦ ማለት ትርጉም ዘለዎ ነገር ኣይኮነን። ትማሊ ኣዝማሪኖ ኣብቲ እንዳ ገዛ ተጋሩ ኔርካ፣ ኣነ ብኡ ኒክኔም ቀይረ ሰምዕ ነይረ። ቴክስት ጽሕፈሎም ነይረ፣ ግን ብዙሕ ኮንፍሮንት ትገብሮም ኔርካ ነቶም ተጋሩ፣ ሓቀይ ትቃወሞም ኔርካ። እንታይ ይብሉ ነይሮም ትዝክር ዶ? እቲ ሶሎዳ ድብልዎ ወዲ ናይ ወያነ ኣባል እዩ ድሱ። ሕጂ እቲ ናይ ወያነ እምነት እዩ ዝዛረብ ነይሩ። ኣብ ኤርትራ ሲ እታ ኣሕዋትና እያ ትብል ቃል ንምንታይ ትመጽእ? ሕጂ ንዓኦም ክንምርምር ኣለና። ስለምንታይ እያ ቅድሚ ዓሚ ዘይተባህለት? ቅድሚኡ ዘይተባህለት? ብዙሕ ነገራት ትሰምዕ ኢኻ ካብኣቶም። ግን እዚኦም ፐርፐዝሊ ናይ መህደሚ፣ ኣነ ነጊረኩም እየ፣ ናይ መህደሚ ኣጀንዳ ጥራይ እዩ ናይ ወያነ። ሕጂ ከመይ ጌርካ ካብቲ ኢትዮጵያ ወጥሪ ትወፅእ ጥራይ፣ ከመይ ጌርካ ህይወትካ ትግራይ ትፈጥር፣ ህዝቢ ትግራይ ሒዝካ ኣብኡ ትነብር ከም ሃገር ገለመለ እዩ። እዚ ክገብርዎ ሕጂ ተናዊፅዎም ኣሎ። ከምዚ ምሽ ኣለካ፣ ደርሆ ተፈቲሓትኩም ዶ ትወፅእ ካብ ደገ? ክትሓርድዋ ክትብሉ ኣሲርኩማ መፂኹም፣ ገመድ በጢሳ ናበይ እያ ትኸይድ? ንፅርግያ ምስ ከደት ኣብ ደይቲ ዘሎ እንደይትኣትዎን የብላን። ፓላሶ ትድይብ፣ ኣብ ባር ትኣቱ፣ እንዳ ሻሂ ትወፅእ፣ ኣቑሑት ከይትሰብረልካ ትገድፋ፣ መዓት ዕግርግር እዩ ደርሆ እንተ ተኣሰረትሉ ፈቲሓ። ኣነ ንወያነ ብኸምኡ እየ ድምስሎም። ዓቕሉ ዝፀበቦ ፈንጠርጠር ዝብል ሓይሊ እዩ። ዓቕሉ ዝፀበቦ በቃ። ሕጂ ደሃበ ሂቡ ኩሉ ነገር ክገብር እዩ ዝደሊ፣ ግን I think too late እዩ፣ too late። ግን ክንፈልጦ ዝግብኣና ኩሉ ክንፈልጥ ክንክእል ኣለና። ቁሩባት ኮይንና ክንፅናሕ። ስነ ኣእምራዊ ቁሩብነት ከዓ ንኩሉ ነገር ንመኸተ ፅቡቕ እዩ፣ ንግብረ መልሲ ፅቡቕ እዩ ካብ ዝብል እየ ኣነ ዝዛረብ። ካልእ ግን እቲ ቲፒካሊ ንሕና ከመይ ኢልና ንዛረብ፣ እሱ እቲ ኤርትራዊ ባህልና ኤክሰርሳይስ ንግበሮ። እቲ ኣያይ ሓፍተይ ሓወይ ምባል ኤክሰርሳይስ ንግበሮ፣ ነዕብዮ ንሱ። እሱ ከዓ እዩ ንዓና ከንብረና ዝኽእል ማለት እየ፣ ከም ህዝቢ እውን ክቐፅለና ዝኽእል። Thank you. Thank you ወጣባ። ናጽነት ኤርትራ ንኽመጽእ 30 ዓመት ወዲኡ ንብል፣ ግን 30 ዓመት ኣይኮነን ወዲኡ። ናጽነት ኤርትራ ክትመጽእ ካብ 87 ስጋብ 91 እዩ። እቲ ቅድሚኡ ዝነበረ ግን ንርስዖ ኣለና። እቲ ህዝባዊ ግንባር ኣቋም ዝወሰዶ፣ እቲ ከምዚ ነንሕድና ከም ዘይተጣፋእና፣ ብታእሽሙ ከም ክሳይ ዝገበርና ጌርና ንወስዶ። እቲ ዝሓለፈ መድረኽ ግን ክንርስዖ የብልና። ንሕና ሓዊ ንሓዊ ተጫፋጭፍ እዩ። እቲ ዝሓለፈ መድረኻት ካብ 81፣ ካብ 78 ስጋብ 81 ዝነበረ ሰብ እጣፋ እዩ ነይሩ። ሓዊ ንሓዊ ተጣፊኡ እዩ። ብጉራዴ ዘይኮነስ ብመትከል፣ ብጥይት ፊት ንፊት ኮይኑ ተቃለሰሉ እዩ። ንዑ ጥፊኡ ህዝባዊ ግንባር ንናጽነት ኤርትራ 7 ዓመት ጥራይ ወሲዱ። እቲ ዝበዝሕ ዝሓለፈ ቃልሲ ኤርትራ ነዚ ጸቢብ ኣተሓሳስባ ንምጥፋእ እዩ ከይዱ ነይሩ። ናብኡ እዩ ተጓዒዙ። ንዑ ጥፊኡ እዩ ንናጽነት ኤርትራ ኣብ ዝሓጸረ ግዜ ክመጽእ ዝኸኣለ። ሕጂ ንድሕሪት ተመሊስና እዚኣቶም ሓተላ ወዲ ሓተላ ጠፊኡ መጺኦም ኣብዚ እቲ ነቲ እንተበልና እቲ መድረኹ ሓሊፉ እዩ። ከምዚ ዝበልካዮ ታሪኽ ዘይብሎም እዮም ተሪፎም፣ ተካኣ ከዓ ኣይብሎምን። ስለዚ እታ ሓንቲ ነገር ኩሉ ግዜ ወጣባ ትርስዕዋ፣ ዋላ ረብለ እኳ ብዙሕ ግዜ ጠቕሳ እዩ፣ ኣብኡ ስለ ዝዓበየ ብኡ ስለ ዝሓለፈ። ህዝቢ ኤርትራ እቲ መድረኽ ሓሊፍዎ እዩ። ሓሊፉ ስኒ ነፃነት ኣምፅኡ ናብኡ ተመሊስና ሕጂ ምስዚኦም ተጫማልቑ ሰባት ግዜና ኣይነጥፍእ እየ ድብል ኣነ። ኩሉ ግዜ ድብላ ሮብለ ኣላ ሓንቲ ዘረባ፣ ኣነ ብጣዕሚ እየ ደመስግኖ ሮብለ። ብቁጠባ እንድሕር ማዕቢልና እዚ ካልእ ጠፋኣ እዩ፣ ትርጉም የብሉ። ፎካስና ሕጂ ኣብቲ ናይ ቁጠባ ጥራይ ክንከይድ ኣለና። ንዞም ኣብዚ ዋጋ ዕዳጋ ድእቱ ገለመለ ፈቲኖም እዮም። ስጋብ እዛ መወዳእታ መኪትናዮም ኢና፣ ተዓዊትናሎም ኢና። ስጋብ ኣብ ናይ ዓለም ሕጊ በፂሕና ኢና፣ ብከምኡ ደረጃ ከይድና ኢና። ስለዚ እታ ጎረባብትና ብጎራዴ ጣፍኡ፣ ጎረባብትና ከምዚ ኮይኖም ኢልና ማራ ናቦም፣ ንሕና እውን ኮ ተጣፊእና ኢና፣ መድረኹ ሓሊፍና ኢና። መድረኹ ሓሊፍናስ ተዓዊትናሉስ ነፃነት ኣምፂና ኢና። ስለዚ ኣብዚ ምስዚኦም ግዜና ኣይነጥፍእ። ቀንዲ ዕላማና ኣብቲ ቁጠባና፣ ቁጠባና ከመይ ጌርና ነማዕብል ኣብኡ እንተኸድና ይሓይሽ። እዚ ምስዚኦም ፊት ንፊት ኢልካ ፓል፣ እዚ ፓል ክንጥቀመሉ እንተኮይንና ኣብ ከምዚ ኣብዚ ናይ ፀላኢና እሱ ንዝምልከቶ መንግስቲ ኤርትራ ሒዝዎ ኣሎ። ንሕና ዝከኣለና እንተኮይኑ እቲ ዘሎ ኩነታት ተረዲእና በቲ መንግስትና ድበለና በቲ ናይ መንግስትና ሕጊ ከይድና ነቲ ዝብድሆ ነገር እቲ መንግስቲ እውን ኮ ንሕና ንደልዮ ንሕና ንገብሮ እንድሕር ኮይንና እኮ መዓላልፈና እዩ። ግን ዓቕሙ ስለ ዝኾነ ከም ዝተሓዝ ሒዝዎ ኣሎ፣ ብኸምኡ ከይድ ኣሎ። ብዝያዳ ሕጂ ግን ኣድህቡና ንሕና ኣብቲ ናይ ቁጠባዊ ጉዳይ ክኾን ኣለዎ እዩ ድብል ኣነ። ንዚኣቶም ግዜ ኣይነጥፍእ፣ ንዚኣቶም ኣልዒልና ምዚኣቶም መደረ ክንገብር፣ ምዚኣቶም ክንማጎት፣ ምዚኣቶም ኣብዚ ፓልታክ ፊት ንፊት ኮይንና ክንምክቶም ባይታ ከማን ኣይዕድመናን እዩ። እንታይ ነፍልጦም ኣለና፣ ኣድቨርታይዝ ንገብረሎም ኣለና ማለት። ስለዚ እቲ ብዝያዳ ግን ኣነ ድብል እዚ ንፀላኢኻ ምቅላዕ ፅቡቕ እንድዩ፣ እዚ ወጣባ ትገብሮ ዘለኻ፣ ግን ዲፕ ኣቲና ንፀላኢና ናብቲ ናይ ወያነ ወገን ንኺድ። ንዞም ኣብዚ ደገ ኮይኑ ኣብ ደወፅሑ ይበሎም። ሃገራዊ በዓላትና ኣብ ዝግበር ዝተፈላለየ ኮንሰርትታት ክግበር ከሎ፣ ንኣሽቱ መንእሰያት ቆለውዕ ብሽም ሃገራዊ ጉዳይ ይግበር ኣሎ፣ ብሽም ህዝባዊ በዓል ይግበር ኣሎ ተባሂሉ፣ ነቲ ሃገራዊ መንእሰይ ኣብ ምጥቃዕ ብዙሕ ነገራት ትርኢ ኢኻ። እቲ ሃገራዊ ከዓ ልቢ ዕብዩ ነቲ ኩነታት ሸለል ኢልዎ እሞ ሓልፍ ገለ ነገር ከዓ ኣብ ልዕሊ እቲ ህዝቢ ሳዕቤን ይወርድ። እዚ ነገር እዚ ሲ ብኸመይ ከነወግዶ ንኽእል? ኣክሽን ተወሰድካ ዶስ ዋላስ መፂኦምኻ በታ ኣብ ነፍስኻ ዝወረደ ዝኾነ ይኹን ዓይነት ጉድኣት ወይ ከዓ ሳዕቤን ተቐቢልካ ምኻድ? ነዚ ዓይነት ነገራት ከመይ ጌርና ከነወግዶ ንኽእል? ምናልባት እቲ ተቃውሞ ዝበሃል ፅቡቅ እዩ። ምክንያቱ ሓንቲ ሃገር ተቃውሞ እንድሕር ኣለዋ ኮይኑ ልክዕ ከምዚ መብረድ ማለት እዩ። ምክንያቱ ዝያዳ ንሃገር ኣብ ኮምፕሮማይዝ ዘየእቱ ንሃገራዊ ሓድነት ወይ ከዓ ንሃገራዊ ፀጥታ ኣብ ዋጋ ዕዳጋ ዘየእቱ ንሓንቲ ኤርትራ እንድሕር ትሰርሕ ኣለኻ ኮንካ ወይ ከዓ እዞም ሰባት እዚኦም ንኤርትራ ንቃለስ ኢና ዝብሉ እንድሕር ኮይኖም ኣብ ከምዚ ዓይነት ጉዳያት መፂኦም ከዓ እንተ ደኣ ንሰብ ኣብ ዘይተዘለየ ነገራት ዘእትውዎ እንድሕር ኮይኖም ነዞም ሰባት እዚኦም ብኸመይ ተተኸላኸልካዮም ሓይሽ? ትም ኢልካ ምኻድ ሓይሽ ዋላስ ኣብ ልዕሊኦም ኣክሽን ተወሰድካ ኸ ከመይ ኢልካ ትሪኦ? ስለዚ እስከ ከም ምኽሪ ሃበኒ፣ ብፍላይ ንዓና ቀጻሊ ኣብ ጉዕዞ ህይወትና ዘጋጥመና ነገር ስለ ዝኾነ። ቴንክ ዩ። ማይክ ፍሪ ወዲ ጣባ ዓርከይ። ሜይን ፖይንት ተረዲኣትኒ እንተኮይና ኣነ ብክልተ ነገር እየ ዝሪኦ። ንኣብነት ኣብ ፖለቲካዊ ረኣያ እንድሕር ኮይኑ ብዙሕ ነገር ከጋጥመካ እዩ ማለት። ንኣብነት ኣብ ኣነ እዚ ፌስቡክ፣ ኣይ ሚን፣ እዚ ፓል ዝጀመርኩሉ ግዜ እዚ ሕጂ ንሪኦ ዘለና ምዕባለታት ናይ ወያነ ክመፅእ ምዃኑ ሕጂ ጠንቋሎ ኮይንኩን ተዛሪበ ወይ ስለ ዝፈልጥ ኣይኮንኩን፣ ግን ከምኡ ከም ዝኾኑ ወያነ መጨረሻ ፈልጥ እየ። ናብ ኤርትራ ገጾም ከም ዘቕንዑ እታ ናይ መጨረሻ እንታ ሽሞኦም ኤርትራ ምዃና እቲ ዲስቲኔሽን ንብሎ ንኽነብሩ ንኽጠፍኡስ እቲ ናቶም ዲስቲኔሽን ኤርትራ እዩ። እዚ ብዝኾነ ይኹን መለክዒ ትልክዖ ነገር እዩ ማለት ኣነ እሱ እዩ። ምክንያቱ ዜሮም ዜሮም ወያነ እዚ ሕጂ ንሪኦ ዘለና ነገር ክመፅእ ምዃኑ ተዛሪበ ነይረ ቅድሚ ሕጂ። ከምኡ እቲ ሎጂክ ከዓ ንሱ እዩ ማለት ሲ ማንቲለ ዘሊላ ዘሊላ ናብ ባይታ እንድዩ ንግዜኣ እያ ትዘልል፣ ኣብ መጨረሻ ግን ባይታ ምውዳቕ ኣይተርፋን እዩ ወያነ እሱ ዝብል እምነት ነይሩኒ። ግን እተወሰነ ግዜ እቲ ፅጋብ፣ እቲ ዕንደራ፣ እቲ ፖለቲካዊ ምግጋይ ገለመለ ኩሉ ናይቲ ከባቢ እቲ ሕብረተሰብ ስለ ዝነበረ ወያነ ገዚፍ መሲሉ ተራእዩ የደናግር ነይሩ። ግን at the end of time ወያነ ናብ ሎኻኺቱ ክቕየር ምዃኑ ፍሉጥ እዩ። ስቲል ሕጂ እውን ከምኡ እዩ እምነተይ ኣነ። ኣብ መጨረሻ ወያነ ኣብ እግሪ ኤርትራ እዩ ዝወድቕ። መውደቂ ካልእ ስለ ዘይብሉ፣ ካልእ ኣልተርናቲቭ ስለ ዘይብሉ። ነይርዎ ተዝኸውን ካልእ ምተዛረብና ነርና። ከምዚ መንግስቱ ሃይለማርያም ኣልተርናቲቭ ነይርዎ፣ ዚምባብዌ ከይዱ፣ እቶም ሰበ ስልጣን ናቱ ካርሸለ ኣትዮም ገለመለ። ወያነ ግን ኣልተርናቲቭ የብሉን። ከምዚ ናብ መንግስቱ ዝገበሮ ስጉምቲ ብውልቀ ሰብ ክገብር ይኽእል ይኸውን፣ ግን እቲ ሒዝዎ ዝመፀ ዕላማ ግን ንዕኡ ደፍቅድ ኣይኮነን። ምክንያቱ እሱ ዝተኸሎ መዓት እሾኽ ኣሎ። እዚ እሾኽ እዚ ወይ ክረግፆ ኣለዎ፣ ከጥፍኦ ኣለዎ፣ ወይ ሓደ ነገር ክፍጠር ኣለዎ። ስለ ኣብ ትሕቲ ኤርትራ ክንብርከኽ ምዃኑ ግን ኣነ ብዘይ ወላውል እየ ዝኣምን። ሎሚ ድዩ ክኸውን ፅባሕ፣ ድሕሪ ፅባሕ ግን ብሓባር ክንርኢ ኢና። ኣብ እግሪ ኤርትራ ግን ክወድቕ ምዃኑ፣ ኣብ እግሪ ኤርትራውያን ክወድቕ ምዃኑ ፍሉጥ እዩ። ምክንያቱ ግዝያዊ እዩ እቲ ዕንደራ፣ እቲ ዕንደራ ግዝያዊ እዩ። እቲ ሸብዳዕዳዕ ግዝያዊ እዩ። ዝኾነ ይኹን ከዓኒ ሰረት የብሉን እቲ ዕንደራ ማለት፣ ሰረት ክብል ከለኹ ኣብ መንጎ ኤርትራን ትግራይን ዘሎ ከተነፃፅሮ ከለኻ ሰረቱ ነንበይኑ እዩ። ኣብ ኤርትራ ብውሕዱ ህዝቢ ኤርትራ ሃገር ወኒኑ እዩ። ነፃነት ትብል ኣምር ኣላቶ። ኣብ ውድብ ሕቡራት ሃገራት ተመዝጊቡ ሉዓላውነቱን ክብርታቱን ዝፈልጥ ህዝቢ እዩ። ድኻ ክኸውን ይኽእል፣ ዘመናዊ መራኸቢ ከይህልዎ ይኽእል ይኸውን፣ ብዙሕ ነገር ክህልዎ፣ ፀገም ክህልዎ ይኽእል ይኸውን። ህዝቢ ኤርትራ ግን እታ ኣብ ዓለም ብዙሕ ዋጋ ዝኽፈላ ነፃነትን ሉዓላውነትን ግን ወኒንዋ እዩ። እዚ ዝወነነ ህዝቢ ከዓኒ ኣብ ትሕቲ ዝኾነ ይኹን ፅንኩር ኩነታት ኣብ ትሕቲ ፀላእቱ ክንብርከኽ ማለት እቲ ናይ መንብርካኽ ግዜ ሰጊርዎስ ነፃነቱ ወኒኑ እዩ። ወያነ ግን ኣርቲፊሻል እዩ እቲ ላይፎም ማለት እቲ ስርቂ፣ እቲ ከም መንግስቲ ኮንካ ምፅናሕ ኣብ ተወሰነ ፓኬጅ ዝረአ እዩ። ናይ ሓፂር ግዜ ክኸውን ይኽእል፣ ማእኸላይ ግዜ ክኸውን ይኽእል፣ ናይ ነዊሕ ግዜ ክኸውን ይኽእል፣ ብዘየገድስ ግን ሰረት የብሉን። At the end of time ግን ዝንብርከኽሉ ባይታ ኣለዎም ማለት እዩ። እቲ ውክልና ሒዞሞ ዘለዉ ስልጣን ናይ ህዝቦም ውክልና ኣይኮነን፣ ናይ ባዕዲ ውክልና እዩ፣ ብሓይሊ ዝሓዝዎ ስልጣን እዩ። ነቶም ደቀባት ኢትዮጵያውያን ከማን ኣይኮኖምን ተዓዲ። ኩሎም ኣብ ስደትን ኣብ መቓብርን እዮም ዘለዉ። እቶም ደቀባት ኢና ዝብሉ ንኢትዮጵያ ዝመርሑ ዝነበሩ ሓይልታት። ሕጂ እንታይ ክብለካ ደልየ፣ ምስዚ ኩሉ ደማሚርና እንተሪኢና እቲ ቀንዲ ጸላኢና ወያነ እዩ። ዋላ እዞም ሕጂ ንዓኻ ጸገም ክፈጥሩልካ ዝደልዩ ኤርትራውያን፣ ትውልደ ኤርትራውያን ገለ ንብሎም ለኣኽቲ ኣለዎም ብድሕሪት። ሕጂ እቲ ናቶም ቃልሲ ናይ ወያነ ዕምሪ ምስ ሓጸረ ናቶም ከኣ ትንፋስ እታ ሳምቦኦም ሽዑ ክትንፍስ ናይ ምትንፋስ ዕድሚኣ ክውዳእ እዩ። ኣብኣ እዮም ዝውዳእ ማለት እየ። ኩሉ ግዜ ለኣኺኻ ብድሕሪት እንድሕር ወዲኡ ጸንቂቑ እስኻ የለኻን ማለት እዩ። እንታይ እየ ክብለካ ደልየ፣ ዕላማ የብሎምን። ናቶም ኣጀንዳ ወይ ናቶም ሓይሊ፣ ናቶም ኦርጋናይዜሽን ክገብርዎ ዝኽእሉ፣ ክልውጥዎ ዝኽእሉ ብኤርትራ የብሎምን። ሕጂ ወያነ ልክዕ ኣብቂዑ ክበሃል ከሎ ናቶም ሳምቦኦ ከኣ ሽዑ ዴድ ክትከውን እያ። ናይ ምትንፋስ እታ ሽማ የለን፣ ዜሮ እያ ትኸይድ ማለት እዩ። Which means ክሞቱ እዮም ማለት እዩ። ሕጂ ንምንታይ ምስኦም ኣብ መኸተን፣ ኣብ ሓይልን ኣብ ባእስን ኣብ ሕጊ ወጻኢ ትኸይድ ማለት እዩ። ንስኻ ስራሕካ ጥራሕ ኣብ ባይታ ምስቶም ናትካ ዓይነት ኣተሓሳስባ ዘለዎም ኤርትራውያን ኣብ ሃገራዊ ሓድነቶምን ኣብ ሃገራዊ ሉዓላውነትን ዓኺኾም ንሃገሮም ብዓቕሞምን ብሕልንኦምን ብሞራሎምን ጥራይ ደው ዝብሉላ ምስኦም ተላዘብ። ካልኦት ዘድልዩኻ ነገር ኣይኮኑን። ንዕኦም ተኽኢልካ መድረኽ ተረኺብካ ክትመልሶም ትኽእል እንተ ደኣ ኣለዎ ኮይኖም ብዓቕምኻ ባይታ ወሪድካ ክትመልሶም ትኽእል። ካብኡ ወጻኢ ግን ወላ ሓንቲ ዝመጽእ ለውጢ የለን። ምኽንያቱ ትንፋስ ናትኦም ኣብ ትንፋስ ናይ ወያነ እዩ ተሰኺዑ ዘሎ። ሕጂ ከምቲ ኣቦታትና ዝብልዎ እንታይ እዩ? ካብ ጉይ ምውሓጥ ክሳድ ምሓዝ እዩ። ሕጂ በቲ ካብ ትኸይድ በቋራጭ ከይድካ ንወያነ ከም ዝንብርከኽ ምግባር ጥራይ እዩ። እሱ እዩ እቲ ቀንዲ ዕላማ ማለት እየ። ከምኡ ከኣ ትገብር ዘላ ኤርትራ። ኣብ ጓል መገዲ ከይዱ መንግስቲ ኤርትራ ኣይዛረብን እዩ። ሓደ በቲ ወፂኡ ሓደ በቲ ተዛሪቡ ደይኮነን ዝዛረብ። እቲ ቀንዲ ለኣኺኦም ናይ መጨረሻ ዕላምኡ ጸንቂቑ እታ ክስሕባ ዝኽእል ካርታ ስሒቡ ምስ ወደአ ባዕሉ ክውድእ እዩ ወያነ። ባዕሉ እዩ ብሎውን ዝገብር ድትኮስ። ከምኡ እዩ፣ ኣብ ከምኡ እዩ ከዓ ድወድቕ ወያነ። እዚ ትንቢት ኣይኮነን ወላ ሓሶት ኣይኮነን። ወያነ ኣብ ከምኡ እተሰረተ ስርዓት እዩ። ንሕና ኣብ ኤርትራ መንግስቲ ኣለና። ንጽላኣዮ ንፍተዎ ንዓና ዝምልከት ጉዳይ። ሃገርና ናይ ምፍራስ ዝበሃል ዕላማ ግን ብፍጹም ዘይንቕበሎ መስርሕ እዩ። ስለዚ እንታይ ማለት እዩ? ኣትሊስት ንሕና ምስ ዝኾነ ይኹን ኣብ ሃገራዊ ሓድነትናን ዕላማናን ኣለና፣ ወይ ሓድነትና ነኽብር ወይ ነጻነትና ንሕሉ ኣህዛብ ኢና ማለት እዩ። ወያነ ግን ኣብ ልዕሊ ነጻነቶም ዝተጎጎፉ 90 ሚልዮን ህዝቢ እዩ ድዕንድር ዘሎ። እንታይ ማለት እዩ? እቲ ሰዓት ምስ ኣኸለ እቲ ድመጽእ ናይ ሪቨንጅ ፕሮግራም ንብሎ ኣሎ፣ ብዙሕ ብዙሕ ነገራት ኣሎ። እቲ ሓደጋ ንሱ እዩ ዝረኣየካ ማለት እዩ። ሶ እሳ ኢኻ ትገብር። ኣነ ዝመስለኒ ኣብቲ ጓል መገዲ፣ ኣብ ቆይቂ፣ ኣብ ናይ ዓመፅን ወረ ዓመፅን ተግባራት ከይከድካ፣ እቲ ግመል ይኺድ፣ እቲ ከልቢ ይንባሕ። ርኢና እኮ ኢና ቅድሚ 4 ዓመት ንበዓል ዘማች ኣብዚ መፂኦም ሃሪሞሞም ዶ ገለመለ መዓት ጫውጫው ርኢና ኢና። እዚ ኤርትራዊ ገብሮ መስለካ? ኤርትራዊ ገብሮ ሓደ ኤርትራዊ ፖለቲካዊ ውድብ ዕላማ ዘለዎ ኣብ ኤርትራ ዲሞክራሲ ከስፍን እየ ድብል ስርዓት ንዘማች፣ ንወዲ ትኹል፣ ንጓል ኣንከረ፣ ንስንኩላን ተጋደልቲ ብተፈላለየ ስራሕን ሕክምናን ዝመፁ ሃሪሙ ክብለካ ከሎ፣ እዚ በየናይ መለክዒ ፖለቲካዊ ፕሮግራም ኣለዎ ኢልካ ትሓስብ? ናይ ተልእኾ ስራሕ እዩ። ተጋደልትኻ ምድፋር፣ መራሕትኻ ምድፋር፣ ንስንኩላትካ ምፅራፍ፣ ንስዋኣትካ ምቅላል፣ ንተጋደልቲ ደቂ ኣንስትዮኻ ሸራሙጥ ኣፈን መሊእኻ ምዝራብ፣ እዚኦም እንታይ እዮም? ኣብ ርእሲ መንግስትኻን ኣብቶም ተጋደልትኻን ኣብ ስዋኣትካን ኣብ ስንኩላትካን ኣብ ሰማእታትካን ዘለካ ክብርታት ንኸተጉድሎ ዝግበር ናይ ወያነ ተልእኾ እዩ። እሱ እዩ እቲ ሓድነት ከዓ፣ እሱ እዩ እቲ ሓይሊ ናይ ኤርትራውያን። ክብሪ ንሃገሮም፣ ክብሪ ንሰማእታቶም፣ ክብሪ ንስንኩላኖም፣ ክብሪ ንደቂ ኣንስትዮ ተጋደልቶም፣ ንኩሎም እቶም ዜጋታት ኤርትራውያን ስለ ዝከባበሩ፣ እዚ ክብርታት እዚ ክብተንን ክሕከኽን ኣለዎ። ነንሕድሕዱ ኤርትራዊ ክታፋነን ኣለዎ፣ ነንሕድሕዱ ኤርትራዊ ቁልቁል ክጠማመት ኣለዎ። ነንሕዱ ብኣውራጃ፣ ብሃይማኖት፣ ብቀቢላ፣ ብዓሌት፣ ብእንዳ ክጓጃጀል ኣለዎ። ሽዑ ወያነ ኣብቲ ዋና ደይብሉ ሜዳ ኤርትራ ኣትዩ ክዕንድር እዩ ነይሩ እቲ ዕላማ። እዚኣ እንተኮይና እታ ዕላማ እዚኣ ምፍላጣን ነዚኣ ነቂሕካ ምሕላዋን እዩ እቲ ዘገድስ። ስለዚ እቲ ዝዓበየ ፀርፊ ፀርፉኻ እዩ። ከምኡ ዲኻ ኣይኮንካን። ስለምንታይ ከምኡ ብሉካ ኣለዉ ግን ክትፈልጥ ኣለካ። ሓቂ ዶ? ኣብዚ ሚድያታት ዝግበር ኩሉ ሓቂ እንድሕር ኣነ ሓደ ሓደ ግዜ ሰኪፍኒ ኮንኩ እንድዛረብ ግን ንምንታይ ከምኡ ድቀላቐል ፈልጦ እየ። ግን እቲ ኣዌርነስ ንክህሉ ኢለ እየ። ንኣብነት ዓንተ ናይ ኣውራጃ ናይ ገለ ኢለ ኢለ ስለምንታይ ከም ደምፅዎ መን ከም ደምፅዎ ክፈልጥ እየ። ኣፀቢቐ ርዳእኒ እዩ። ባዕለይ ይሰርሓሉ እውን ስለ ዝነበርኩ ግን ኣዌርነስ እዩ። ነቲ ሓድሽ ወለዶ ነቲ መንእሰይ ሰኢሉ ኣብ ብርኩ ዘተንፍስ መንእሰይ ንብሎ ቀልጢፉ ዝጋገ መንእሰይ ኣሎ። ዲሞክራሲ ማለት እዚ ናይ ኣውሮጳ እዩ። ኮፍ ኢሎም ኣብልዑና ኣለዉ፣ ዓድና ዘይሃበትና ድብለካ ንእሽተይ እንታይ ክትብሎ ትኽእል? ከተረድኦ ክትክእል ኣለካ። ኣበይ ናይ ዓዲ እዩ ዲሞክራሲ ዝረክብ? ሓደ መንእሰይ ኣብ ሽወደን መፅዩ፣ ኖርወይ መፅዩ፣ ኣብ ሆላንድ መፅዩ ኣብ ሓደ ገዛ ዓፅዮሞ ኮፍ ኢሉ ን3-4,000 እንዳሃብዎ ንወርሒ ፍሪጅ ኣለዎ፣ መውዓዪ መዝሓሊ ኣለዎ ኣብ ገዝኡ፣ ሳሎን ሂቦሞ፣ ቴሌቭዥን ሂቦሞ ከይሰርሐ ይህቦ ኣለዉ። እንታይ ክገብርዎ ስለ ዝደለዩ እዮም? ዲሞክራሲያዊ መሰሉ ሓልዮምሉ? ግን ኣብ ዓዶም ዜጋታቶም ብድኽነት፣ ብቁማል፣ ብጥሜት ኣብ ደገ ዝሓድሩ መሊኦም ኣለዉ ሽወደናውያን። መሊኦም ሆላንዳውያን ኣብ ዓዶም ብጥሜት ስራሕ ስኢኖም ኮለል ድብሉ ጸዓዱ ደቂ ዓዶም ኣለዉ። ዋይ ነዞም ጸለምቲ ኤርትራውያን ካብ ኤርትራ ዝመጹ መንእሰያት ከይሰርሑ ከፍልዎም ኣለዉ። ግን ፖለቲካዊ መልክዕ ዘለዎ ሕቶ ከተልዕል ክትክእል ኣለካ። ሕጂ መሰልካ ስለ ዲሞክራሲያዊት ሃገር ስለ ዝኾነት ኣይኮን። እዚ ሕጂ ካብ ንቕሓት ጉድለት ዝመጽእ ኣረኣእያ እዩ። ከተረድኦ ክትክእል ኣለካ። ዕላምኡ ንምንታይ? ንምንታይ እዮም ፓራላይዝ ዝገብርዎ ዘለዉ እዚ መንእሰይ? ንምንታይ ካብ ዓዲ ወፂኡ ዝኸሉ ባሕርን ዱርን ጠሓሒሱ መፂኡ? እዚ ንምንታይ ዕላማ እዩ? እዚ ክንነግሮ ክንክእል ኣለና። እቲ መንእሰይ ንኣዌርነስ ኢና ንዛረብ እምበር ኣሰኪፉና ኣይኮነን ማለት እዩ። በዚ እንታይ ክብለካ ደሊ? እንታይ ገደሰካ እምኒ ትደራበ? እምኒ ክትድርቢ እንድሕር ኮይንካ ናብ ወያነ ገጽካ ደርቢ፣ ናብ ሓውኻ ኣይትደርቢ። እቲ ሓውኻ ጽባሕ ንግሆ ተረዲእዎ ናብ ልቡ ተመሊሱ ተጣዒሱ ይቕሬታ ክሓተካ ምዃኑ ግን ኣይዘንግዕ። እታ ክትድርብያ ትኽእል እምኒ ክትድርቢ እንተ ደኣ ክኢልካ ናብ ወያነ ደርብያ። ሓውኻ ሓውኻ እዩ። ጽባሕ ንግሆ ገዲፍካዮ ዘይትገይሽ፣ ደርቢኻዮ ዘይትድርቢ ሓውኻ ስለ ዝኾነ ንሓውኻ ኪፕ ጽቡቅ ጌርካ ክትሕዞ ክትክእል ኣለካ። ግዜ ክምህሮ እዩ። እቲ መድረኽ ክምህሮ እዩ። እቲ ሓቂ ክምህሮ እዩ። እቲ ሓቂ ከዓ ቀርብ ኣሎ። ከይፀዋዕካዮ ባዕሉ መፅእ ኣሎ ማለት እዩ። ሰቲት ዳ እንታይ ውታኮ ኮይኑ ዓፂኩም? ሌተር ዝበሃል ይፀሓፍ ይወፅእ። ግን ካበይ እዩ ድመፅእ? ካበይ እቲ ዜናታት እቲ ምንጪ ድመፅእ? እቲ ምንጪ ናይ ዜና ካበይ እዩ እንተኢልካ፣ ናይ ወያነ ሎቢስ ኣለዉ ኣብዚ ዓለም። ትፈልጥ ዲኻ? ሕጂ እዚ ሓንቲ ክነግረካ እየ። ወያነ ኣብ ዝቐረበ እዋን 300 ሚልዮን ብር ወፃኢ ገይሩ፣ እዚ ዶናልድ ትራምፕ ኣብ ስልጣን ምስ መፀ፣ ትራምፕ ሒዝዎ ዝመፀ ፕሪንስፕል ኣሎ። ነዘን ብኣሜሪካ ዝሕገዛ ሃገራት ሓገዝ ደው ክነብሎ ኢና፣ ዝኾነ ይኹን ውግእ ገለ ፀገም ተጋጢሞ ሰራዊት ኣይንሰድድና፣ ብዙሕ ነገር ገይሩ ኣሎ። ሕጂ እተን ኣብ ናይ ኣሜሪካ ዲፐንድድ ኮይነን ብዘይ ናይ ኣሜሪካ ዘየተንፍሳ ሃገራት ቁፅሪ ሓደ ብዓለም ኢትዮጵያ እያ። ዋላ ናይ ሰራሕተኛታቶም ደሞዝ ከይተረፈ ናይ ወርሒ እዚ ሲቪል ሰርቪስ ትብሎ ኣብ ኤርትራ ዘሎ፣ ኣብ ኢትዮጵያ ዘሎ ሲቪል ሰርቪስ ንብሎ፣ ሓኪም፣ መምህር፣ ኢንጂነር፣ ጸሓፋይ ገለ ኩሉ ናይ ሓንቲ ወርሒ ደሞዝ ክኸፍል ኣይክእልን እዩ መንግስቲ ኢትዮጵያ። ዋላ ወያነ ጥራይ ኣይኮነን፣ ደርጊ እውን ከምኡ ነይሩ፣ ሃይለ ስላሴ እውን ከምኡ ነይሩ። ብምሉኡ ካብ ሓገዝ ኣሜሪካን እንግሊዝን እዩ ዝመፅእ። እዚ ሓገዝ እዚ ንሓደ ወርሒ ደው እንተቢሉ ኣብ ውሽጢ ኢትዮጵያ ዘሎ ሲቪል ሰርቪስ ደሞዝ ኣይክረክብን እዩ ማለት እዩ። ሶ ኣብ ኢትዮጵያ ዕግርግር እዩ ክፍጠር። እዚ ኣስጊእዎም ወያነ 300 ሚልዮን ብር ከፊሎም፣ ብዶላር ቀይርዎ ከፊሎም ሎቢስ ገይሮም ማለት እዩ። ሎቢ እንታይ ማለት እዩ? ነቲ ኣብ ኣሜሪካ ዘለዉ ሴኔተርስ፣ ነቲ ፕሬዚደንት ዝቐርብዎ ገለመለ ከእምንሎም። ኢትዮጵያ ኣጋር ናይ ኣሜሪካ እያ፣ ንሕና ኢደ በይዛ ናትኩም ኢና፣ ኢትዮጵያውያን ማለት ኣሜሪካውያን እዮም፣ ኣብዚ ቀርኒ ኣፍሪቃ ኣንጻርኩም ዝመጽእ ንጥቕምኹም ኢትዮጵያውያን እዮም ዝስውእልኩም ገለ ዓይነት ብዙሕ ነገር ዝገብሮ ሎቢስ ዝበሃሉ ኣለዉ። እዚኣቶም እንታይ እዮም? ዝኽፈሎም። ኣብ ኢትዮጵያ ግን ክንደይ ህዝቢ ብድርቂ መውት ኣሎ ትርኢ ኣለኻ። ክንደይ ህዝቢ ብጥሜት ይመውት ኣሎ፣ ኢቭን ኣብ ትግራይ፣ ኣብ ሙሉእ ኢትዮጵያ። ሕጂ እዚ ኣነ ንስኻ እንሰምዖ ፕሮፓጋንዳ ብናይ በዓል ኣልጀዚራ፣ በዓል ገለመለ ፕሮፓጋንዳ ጥራይ። እዚ ንምንታይ ዝዓለመ ኸኣ እዩ? ኣብ መንጎ ኤርትራውያን ምትእምማን ዘይምፍጣር እዩ። ንኣብነት እዚ ሕጂ ሒዝካዮ ዝመጽኻ ዜና፣ ኣነ ክሓስቦ ከለኹ ንነብሰይ፣ እስራኤል ኣብ ዳህላክ፣ ኢራን ኣብ ዓሰብ፣ መንግስቲ ኤርትራ ወታደራዊ ቤዝ ሂብዎም ኢልካ ጸወታ፣ እዚ ንእስራኤላውያንን ንመንግስትና ግደፎ ደሓን፣ ገንዘብ ደልዩ እትይዎም፣ ዋላ ገለ ደልዩ እትይዎም፣ መሬት ሸይጡ ገለ እንዲ ድበሃል፣ ንመንግስትና ንግደፎ። ብኸመይ ንዒቕናዮም ኢና ንእስራኤላውያንን ኢራናውያንን ኣብ ክልተ ተፋጠጥ መሬት ወታደራዊ ቤዝ ሰሪሖም ክንብል ንኣምን? ቶታሊ ብዝኾነ ይኹን ኣይዲዮሎጂ እስራኤልን ኢራንን ካብ ምድሪ ገጽ ክጠፋፍኡ ዝሰርሑ ሃገራት እዮም። ኣብ ዓለም እታ ቀዳመይቲ ጸላኢቶም ንኢራናውያን ኣሜሪካውያን ኣይኮኑን፣ እስራኤላውያን እዮም። ኣብ ዓለም እታ ቀዳመይቲ ጸላኢቶም ንእስራኤላውያን የዕራብ ዘይኮኑስ ኢራናውያን እዮም። ምናልባት እዚ ናይ ፓለስታይን ናይ ኣዕራብ ገለ ንብሎ ብኻልኣይ ደረጃ ርእይዎ ኾኑ። እታ ቀዳመይቲ ብመትከል ደረጃ ካብ ምድሪ ገጽ ክጠፍኡ ኣለዎም ኢሉ ካብ ሻህ ጀሚሩ ዝሰርሕ ግን እዚ ናይ ኢራን መንግስቲ እዩ። ሕጂ ምስዚ ምስማዕ ከተዛምዶ ትኽእል ፖለቲካዊ ዝምድና እውን የብሉን። ብዝኾነ ይኹን መለክዒ ወተሃደራዊ ዝምድና ክትገብረሉ ትኽእል ነገር የለን። መንግስቲ ኤርትራ እዚ ትሪኦ ዘለኻ ዳህላክ ደሴት ምናልባት ኣብ ዝተፈላለየ ግዜ ብዛዕባኡ ትፈልጥ እንድሕር ኮይና፣ ኣነ ኣስመራ ከለኹ ገና ከይወፀኹ 860 ሚልዮን ዶላር መዲቡ መንግስቲ ኣሜሪካ ኣብ ዳህላክ ደሴት ዘመናዊ ሆቴላትን ወታደራዊ ቤዝን ክሰርሑ መደብ ነይሩ። ግን ህዝባዊ ግንባር ብመትከል ኣይተቐበሎ። ንሱ እዩ ከዓ ካብኡ እዩ እቲ ኩራ ዝጅምር ማለት እዩ። ሕጂ እንታይ ክብለካ ደልየ ኣነ፣ ዝኾነ ይኹን እዚ ኣብዚ ዓለምና ፋብሪኬት ዝኸውን ዜና ኣይትእመኑ። እሱ እንተ ደኣ ኣሚንካ ኣብ ኢሉዥን ትኣቱ ኮንካ ክትጽለል ኢኻ ማለት እዩ። እሱ ይኮነን እቲ ሓቂ። እቲ ባይታ ዘሎ ሓቂ ከተረጋግጽ ክትክእል ኣለካ። ክልቲኦም ዘይቃደዩ ኣረኣእያት እዮም። ክቃደዉ ዝኽእሉ ነገር ኣይኮኑን። ካልእ ንሕና ከም ሃገር ኢና ንሓስብ። ሕጂ ምድንጋጽ ዝበሃል ኣነ ገለገለ ብዙሕ ግዜ እቲ ናይ ፖለቲካ ልምዲ ስለ ዘይብልና ንሕና ኤርትራውያን እዩ ዝመስለኒ። ብፍላይ እቲ ካብ ሰውራ፣ ካብቲ ናይ ሰውራ ከባቢ ዘይነበርና ሰባት ብዙሕ ናይ ፖለቲካ ልምዲ ግዲ የብልናን ኮይንና፣ ኣብቲ ውሽጢ ቀርኒ ኣፍሪቃ ዝግበር ዘሎ ናይ ፖለቲካ ምፍሕፋሕ ኣብ ረብሓ መን ከም ዝቕየር ከማን እቲ ናይ ሚዛን ኣይርድኣናን እዩ ይመስለኒ። ኣብዚ እዋን እዚ ሕማቕ ኩነታት ኣሎ ኣብ ቀርኒ ኣፍሪቃ። ብፍላይ እዚ ናይ የመን ጉዳይ፣ ናይ ሳውት ሱዳን ጉዳይ፣ ናይ ኢትዮጵያ ጉዳይ ሕማቕ ኩነታት ኣሎ። እዚ ሕጂ እቲ ሓፈሻዊ ኣብቲ ህዝቢ ምፍንቓል፣ ኣብቲ ገለ ዘምጾ ጸገም፣ እቲ ኲናት ዝወለዶ ሽግር ገለ ሕማቕ እዩ። ግን in the other hand ግን ንኤርትራ የርብሓ እዩ። ዋይ ከምኡ ኢልካ ተልካኒ ኣብ ካልእ ኣጀንዳ ብሰፊሑ ከረዳእካ ክእል። ግን ኣብ መንጎ ቱትሲን ኣብ መንጎ እዞም ናይ ሁቱን ናይ ሱኒ እምነት ተኸተልትን ኣብ የመን ተፈጠረ ጉዳይ፣ ከምኡውን ስዑዲ ዓረብ ፓርቲስፔት ዝገበረትሉ፣ በቲ ሓደ ወገን እውን ግብፅን ስዑዲ ዓረብን ተፋጠጣሉ፣ በቲ ሓደ ወገን ኢራናውያን ኣብ የመን ላዕለዋይ ኢድ ክጭብጡ ዝመፅሉ፣ ንሕናን ሳውዲ ዓረብያን ከዓ ዝምድና ጌርና ኣብ ቀይሕ ባሕሪ ዘሎ ናይ ፀጥታ ኩነታት ንምርግጋፅ ዝገበርናዮ ኩነታት ኣሎ። በቲ ሓደ ሸነኽ ከዓ ብዕቢኻ እንተሪኢኻዮ ኣብ መንጎ እዚ ናይ ኒል ተፋሰስ፣ ኣብ መንጎ ግብፅን ኢትዮጵያን ዘሎ ዘይምርድዳእ፣ ኣብ መንጎ ግብፅን ኢትዮጵያን ዘሎ ዘይምርድዳእ፣ ኣብ መንጎ ኢትዮጵያን ኤርትራን ዘሎ ዘይምርድዳእ፣ ኤርትራ እንታይ ዓይነት ጌም ትፃወት ኣብዚ ግን ሓደ ክበርሃልካ ዝግብኦ ነገር ኣሎ ማለት እዩ። ሕጂ ናይ የመን ክራይሲስ ንኤርትራ የርብሓ እዩ ፖለቲካሊ። ናይ ሳውዝ ሱዳን ክራይሲስ ንኤርትራ የርብሓ እዩ ፖለቲካሊ። ናይ ኢትዮጵያ ክራይሲስ ንኤርትራ የርብሓ እዩ ፖለቲካሊ። ከመይ ገይሩ እዩ ዘርብሓ ግን ነዊሕ ኣጀንዳ ስለ ዝኾነ ኣብቲ ኣጀንዳ ሒዝና ከነዕልል ኢና። ኣብ ሓደ ሓደ እዋን ፀገም ዝጠቕሞ ኣሎ ኢለካ ኣለኹ፣ ዝጎድኦ ከኣ ኣሎ። ኣብዚ 25 ዓመት ኣብ ውሽጢ እዘን ሃገራት እዚኣተን ዝነበረ ዝምድና ክጎድኣና ጸኒሑ እዩ ንዓና። ንዓና ከም ኤርትራውያን ክጎድኣና ጸኒሑ እዩ። ብፍላይ መንግስቲ ኢትዮጵያ ንመንግስቲ ኣሜሪካ ሒዙ ኣብዚ ቀርኒ ኣፍሪቃን ናይ ቀይሕ ባሕሪ ከባብን ዝገብሮ ዝነበረ ፖለቲካውን ካልኦት ዕንደራታትን ንሪኦ ነርና ኢና። ግን እዚ ሕጂ ሚዛናዊ ሓይሊ፣ ወታደራዊ ሓይሉ ቀይሩ፣ ፖለቲካዊ ረኣዩ ተቐይሩ፣ ዋላ ዲፕሎማስያዊ ቋንቋ ተቐይሩ፣ ኤርትራ ካብቲ ዝነበረቶ ኩነታት ወፅያ ኣብ ኣድማዒ ዝኾነ መስርሕ ኣላ ክብለካ ክእል እየ። እዚኣ ኣሕፂረ ክነግረካ፣ እቲ ኣጀንዳና ካልእ ስለ ዝኾነ። ግን ሓንቲ ከምዚ ዓንተይ ኣሕዋትና ዝበሉኻ ብሚድያ ከይትጋገ ተጠንቀቕ። እዚ ከቢድ ማለት ሎሚ ሚድያ ቢዝነስ እዩ። ወያነ ከፍሎም ንኣልጀዚራ ኦልሞስት ኣብ ካርታ ገለ ስእሊ ዘለዎ ወይ ብሰማይ ዝተሰኣለ ብሳተላይት ዝመስል የርኢኻ፣ ኣርባዕተ ሓሙሽተ ጀት ገብርዎ ናብኡ፣ ሰለስተ ኣርባዕተ ሚሳይላት ከዓ ንኢትዮጵያ ዘመልከተ ገብሩ። ኤርትራ ዓሰብ ንዓረብ ሸይጣቶ፣ ሚሳይላት ተኺሎም ክሃርሙና ደልዮም ገለመለ ብሉ። ከዓ እዚ ሕጂ ሞቲቬሽን ንኢትዮጵያውያን እዩ። ነቶም ህዝቢ ኢትዮጵያ ዓረብ መፂሞም ከጥፍኡኹም፣ ብጀካ ዝተወደበ ሓይሊ ኢህወደግ፣ ብጀካ ወያነ ንኢትዮጵያ ክከላኸል ዝኽእል የለን ንምባል ዝግበር እዩ። ስለዚ ብመገዲ እዚ ቀደም እውን ኤርትራ ኣይትገንፀል ድበልናያ፣ ዓረብ ብኡ ኣትዮም ነዛ ክርስትያናዊት ሃገር ኢትዮጵያ ንኸየጥፍኡ ኢልና ኢና ገለ ኢልካ ናብ ከምኡ ዓይነት ቆይቂ ንምእታው ነቲ ህዝቢ እሞ እቲ ህዝቢ ኣፀቢቑ ስለ ዝፈልጦ ኣብዚ ዓይነት ምድንጋር ዝኣቱ ይመስለኒ። ሶ ናይዚ ቪክቲም ከይትኸውን ተጠንቀቕ ማለት እዩ። ማይክ ደልየ መሲሉካ ሓፈሻዊ እቲ ከም ልዕሊ ኩሉ ኣብቲ ከም ኤርትራውያን ኣቐዲምና ክንነቅሕ፣ ብድሕሪ እቲ መጋረጃ መን ኣሎ ክንፍትሽ ክንክእል ኣለና። ኩሉ ግዜ ኣብ ናይ ቆይቂ መኣዲ ተፀሚድና ነንሕድሕድና ኣንቶይ ብዙሕ ነገር ተናኺፍና። ሮምሊ ሓደ ነገር ኣቐሚጡልና፣ ኣብ ሰውራ ዝተፈጠረ ነገር ጥራይ ዘይኮነ ቅድሚ ሰውራ እውን ኣብ ህዝቢ ኤርትራ ዝነበረ እምነት ኣሎ። እዚ ህዝቢ እዚ ብሓባር ክነብር ስለ ዝደለየ እዩ ተቓሊሱ። እዚ ህዝቢ እዚ ተፋቒሩ ክነብር፣ ኤርትራዊ ተባሂሉ ክነብር ስለ ዝደለየ እዩ ተቓሊሱ እምበር ብሓይሊ ገዲዱ ሜዳ ኣውሪዱ ክሳዕ እታ ክብርቲ ህይወቱ ክኸፍል ዘገድዶ የለን። ፈትዩ፣ ረዲኡ፣ ሓደ ኢና፣ ሓደ ህዝቢ ኢና ኢሉ ኣብዚ ኩሉ ንብሎ ዘፈላሊ ዘረባታት ወይ ቦታታት ኣብኡ ከይዱ ተቓሊሱ እዩ ናጽነት ኣምፂኡ። እዚ ሕጂ ከም ሓደ ረቋሒ ወይ ከም ሓደ ታሪኻዊ ረቋሒ ወሲድና እምበኣር እዞም ሕጂ ዝመፁ ዘለዉ ብምልኦም መንቀሊ ኤርትራዊ መንቀሊ ዘይብሉ ናይ ኤርትራዊ ሕቶ ዘይኮነ ሕቶታት እዩ። ማለት without any መንቀሊ ዝኾነ ይኹን ፀገም ዘይብሉ ግን ብደገ ብሓይልታት ተደፊኡ ዝመፅእ ፀገም ምዃኑ ክንኣምነሉ ክንክእል ኣለና። መሰረትና እዩ ንሱ፣ እቲ ሓድነት ሓይልና ንሱ እዩ፣ መንበሪና ንሱ እዩ፣ ቀፃልነትና ከዓ ንሱ እዩ። ሃብቲ ኣይኮነን ወይ እቲ ባሕሪ ኣይኮነን ወይ ገለ፣ እዚ ካልኣዊ እዩ። ባዕልና ኣብ ከርሰ ምድርና ኣብ ባሕርና ዘሎ ኣብ ላዕልን ኣብ ታሕትን ዘሎ ሃብትታት ክንጥቀመሉ እንተኮይንና መጀመርያ እቲ ፍቕርናን እቲ ሓድነትናን እዩ ክቐድም ዝግብኦ። ድሒሩ ሽዑ ክትምዝምዝ ትኽእል መሬትካ፣ ሃብትኻ ክትምዝምዝ ትኽእል፣ ኣብ ረብሓኻ ከተውዕሎ እውን ትኽእል። ስለዚ እንታይ እየ ክብል ደልየ ኣነ እቲ መጨረሻ ክመፆ ደለኹ፣ እዚ ኩሉ ዓይነት እዚ ክብርታት ዘለዎ ሕብረተሰብ፣ እዚ ኩሉ ዓይነት እዚ ዋጋ ዝኸፈለ ሕብረተሰብ ኣብዚ እዋን እዚ ዝቀላቀሉ ዘለዉ ብቐንዱ ናይቶም ታሪኻውያን ፀላእትና ካብ ምህላው ናብ ዘይምህላው ከሰጋግሩና ዝደልዩ ሓይልታት ናታቶም ዕላማ ምዃኑ ኣሚንና ነንሕድሕድና ክንከባበር ኣለና። ነንሕድሕድና እሂን ምሂን ክንበሃል ኣለና። ኣብ ኤርትራ ሃይማኖት ናይ ውልቂ እዩ፣ ቋንቋ ናይ ውልቂ እዩ። ኤርትራ ትበሃል ሃገር ግን ናይ ኩልና ሼር ንገብረላ፣ ብማዕረ ንማቐለላ፣ ብማዕረ ንድቅሰላ፣ ብማዕረ እንነብረላን እንቐስነላን ሃገር ስለ ዝኾነት ሓድነትና ልዕሊ ኩሉ እዩ። ሃብቲ፣ ርዝቂ፣ ጽጋብን ጥሜትን እዚ ካልኣዊ እዩ። እንተደይሰሪሕካ ትጠምን፣ ተሰሪሕካ ትህብትም። እዚ ደቂ ሰባት ከምጽዎን ክስእንዎን ዝኽእሉ ነገራት እዩ። እቲ ልዕሊ ኩሉ ጸጋ ግን ሃገር ኣለና። ነዚ ሃገር እዚ ሓሊና ንቐጻሊ ወለዶና እነሰጋግሮ መድረኽ ክንፈጥር ኣለና። ስለዚ ናይ ሎሚ ፕሮግራምና ነዚ እዩ ዝመስል። ሪስፔክት ዝበሃል ምክብባር ንብሎም ነንሕድሕድና ኣበይ ተወሊድካ ብዘየገድስ፣ ኣበይ ዓቢኻ ብዘየገድስ ኤርትራዊ ኢኻ። ኣብ ኤርትራዊ ኣጀንዳ ፍልልያትካ፣ እምነትካ ነንበይኑ ክኸውን ይኽእል። ኤርትራዊ ሓድነትን ነጻነትካን ዓቂብካ ግን ንቕድሚት ቀጽል። ካልእ ወላ ሓንቲ ድብለኩም ነገር የለን። ማይክ ፍሪ፣ ብሩኽ ምሸት። ቴንክ ዩ ድማ ጽቡቕ ዕላል። እሞ ገዛና ብጣዕሚ የቐንየልና ኩልኻትኩም ዝተሳተፍኩም ሕቶታት፣ ብሕልፊ ከዓኒ እዚ ኩሉ ዝገበርኩሞ ትምህርቲ ድሓዘለ ኩሉ ኣስተምህሮ ዝሃብኩምና፣ ሮምለ ከይዱ እዩ፣ ሮምለ እውን ከመስግኖ ደሊ። ብሕልፊ ከዓኒ ወጣባ ኣብዚ ናይ ሎማዓንቲ ፕሮግራምና ዝሃብካዮ ኩሉ እቲ መልእኽትታት ብጣዕሚ ኣገዳሲ እዩ ነይሩ። ኩልኻትኩም ከዓ ገዛና ከማይ ተጠቂምኩም ትኾኑ፣ ኩሉ ከዓኒ ከይረበሽኩም ጽን ኢልኩም ብምስማዕኩም ብጣዕሚ ነመስግን። ኩሉ ሻዕ ወዲ ጣባ ሰንበት ሰንበት ኣሎ ካብ ሰዓት 12 ካሊፎርኒያ ታይም፣ ብኒውዮርክ ከዓኒ ሰዓት 3 ናይ ምሸት፣ ብበርሊን ታይም ከዓ ሰዓት 9 ናይ ምሸት ክኸውን ከሎ፣ ኩሉ ግዜ ብዛዕባ ናይ ህሉ ኩነታት ናይ ዞባናን ናይ ኢትዮጵያን ናይ ኤርትራን ዘሎ ኩነታት ብሰፊሕ መግለፂ ዝህብ፣ ምናልባት እቶም ሓደሽቲ ደይሰማዕኩም ከይትህሉ ሰንበት ሰንበት ኩሉ ሻዕ ወዲ ጣባ ኣሎ። ናይ ሮምላ ከዓኒ ቀዳም ቀዳም ካብ ሰዓት 12 ካሊፎርኒያ ታይም፣ በርሊን ታይም ሰዓት 9 ናይ ምሸት፣ ኒውዮርክ ታይም ከዓ ሰዓት 3 ናይ ምሸት እዩ። ሶኒ ሶኒ ከዓ ፅባሕ እንድሕር ኣለኹም ኮንኩም ናተይ፣ ናይ ንሕናን ዕላማናን ማለት እዩ፣ ምስ ኣነን ሮምለን ንገብሮ፣ ካብ ሰዓት 12 ናይ ካሊፎርኒያ ታይም ከምኡ ሰዓት 3 ናይ ምሸት ብኒውዮርክ፣ ሰዓት 9 ከዓ በርሊን ታይም ማለት እዩ። ሕጂ ፕሮግራምና ኣብዚ ወዲእና ኣለና። ኣብ ርእይቶ ክንኣቱ ኢና። ኣነ ብታሕቲ ኮይና ክሰምዓኩም እየ። ምናልባት ሪምና እንድሕር ኣሎ፣ ሪምና ሪኮርድ ክገብር ፀኒሑ ናይ ወዲ ጣባ፣ ወዲ ጣባ ንሪምና ክቦ እየ ማለት እዩ። ሓንቲ ርእይቶ ኣላ፣ ሓንቲ ተተሓላልፋ መልእኽቲ ኣላ። እዚ ናይ ወዲ ጣባ ድገብሮ፣ ናይ ሮምሎ እውን ድገብሮ ናይ ቀዳም ቀዳም፣ ሪምና ፖስት ገብሮ እዩ ኣብቲ ናይ ሳሙኤል ጀሽዋ ድብል ኣሎ። ስኢልኩም ጥራሕ ምስማዕ ጥራሕ ኣይኮነን። ሰሚዕኩም ብዝተኻእለኩም መጠን ከዓኒ ሼር ግበርዎ ኢኹም። እሞ ኩላህና፣ ኩሉ ሰብ ከዓኒ ክሰምዖ ማለት እዩ። ምክንያቱ ኩሉ ሰብ ኣብ ፓልቶክ ኣትዩ ይሰምዕ ስለ ዘየለ፣ ብዙሕ ስለ ዘይኮነ ተሳታፍነቱ፣ ኣብ ፌስቡክ ግና ብብዝሒ ስለ ዘለዎ ኩላኻትኩም ኣብቲ ፌስቡክ ዝረኸብኩሞ ሼር ግበርዎ ክብለኩም እየ ደሊ። እንደገና ብጣዕሚ የቐንየልና ክብለኩም እየ ገዛና። ኩላኻትኩም ተሳተፍቲ ዝሓተትኩም፣ ሕጂ ከዓኒ ናብ ርእይቶታት ክንከይድና። 3 ሰዓት ኣብዚ ፀኒሕካዮ። ቴንኪ ገዛና። ብሩኽ ምሸት፣ ብሩኽ ለይቲ፣ ብሩኽ ንግሆ ንገሊኹም ከዓኒ። ንገለገለ ሃሳሳት ትብሉ በዓላቶም በቲ ቋንቋኦም፣ ንገለገለ ሃሳሳት ተጋሩ ከማን ኣጋጌሞም እዮም። ንኣብነት ትማሊ ብቕትማሊ በዚ ብሩም ደረጃ ከማን ተሰሚዕኩም ኣብዚ እንዳ ተጋሩ ገለ ዘየዳግም መቕፃዕቲ ክትባ ንኤርትራ ተዳልያ ኣላ ኢትዮጵያ። እንታይ ዶስ ምንታይ ዶስ ሚሳይል ዶስ ገለመለ ካብ ወፃኢ ኣምፅያ ኢትዮጵያ እዚ ጌራ እዚ ጌራ ዝብል ኣጉል ዝኾነ ፕሮፓጋንዳ ነቲ ህዝቢ ንምድንጋር ብዙሕ ነገር ክዛረቡ ቀኒዮም ኣለዉ። ግን እቲ ሓቂ ንሱ ኣይኮነን። እቲ ሓቂ ንሱ ኣይኮነን። ወያነ፣ ከምቲ ብቐዳይ ዝበልክዎ ወይ ትማሊ ዝበልክዎ ወያነ ዝተወረጠ ስርዓት እዩ። ማለት ዝተወረጠ ስርዓት ውክልና ናይ ህዝቢ ዘይብሉ፣ እዚ ኩሉ ዓመታት ክዕንድር ፀኒሑስ ኣብ መጨረሻ ዕላምኡን እቲ እሱ ክገብሮ ዝፀንሐን ናይ መፃኢ ቪዥን ናቱ ወይ ናይ መፃኢ ጠመትኡ ኣብ ህዋ፣ ኣብ ሓደ መሰረት ዘይተተኽለ ዕላማ ወይ መሰረት ዘይተተኽለ ስራሕ ገዲፉ ዝኸይድ ስርዓት እዩ። ተወሪጡ እንተ ደኣ ኢልና ብክልተ ሰለስተ እዩ። በቲ ብኤርትራ ነገር ኩልና ስለ ንፈልጦ ኣብዚ ኢን ዲቴይል ኣትየ ክዛረብ ኣይደልን እየ። በቶም ዕጡቓትን ዘይዕጡቓትን ብማሕበረሰብ ዓለም ንባዕሉ፣ ዋላ እውን እዚ ኣብ ኣሜሪካ ሓድሽ ፕሬዚደንት ናይ ምምፃእ ኩነታት፣ እቲ ሓድሽ ፕሬዚደንት ሒዝዎ ዝመፀ ሓድሽ ሕግታትን ፖሊሲን ኣብ ልዕሊ ዘን ዘይማዕበላ ሃገራት ወይ ብሓገዝ ኣሜሪካ ዝነብራ ሃገራት ዘሕደሮ ስክፍታ ስርዓት ወያነ ኣብ ወጥሪ እዩ ወዲቑ። ምስዚ ኩሉ ተደሚሩ እቲ ጉዳይ ናይ ኤርትራ ስለ ዘይተወደአ ከምቲ ንዛረቦ ኩሉ ግዜ እዛ ናይ ትማሊ ናይ ኣባይ ኩነታት መጉባዕብዒ ቃል ጌርካ ብሳልሳይ ኣካል፣ ደኾን መንግስቲ ኤርትራ፣ በቃ ሕጅስ ኣጥፊእኻ ናይ ምጥፋእ ስጉምቲ ክወስዱ እዮም ወያነ እሞ ኣብኡ ቅድሚ ምኻዶም ሓደ ዓይነት ዲፕሎማስያዊ ቋንቋ ተጠቒምና እቲ ስርዓት እቲ ክዕገተሉ ዝኽእል ገለ ናይ ሰላም ዘተ ንኽፈት ዝዓይነቱ ነገር ንምምፃእ ኩሉ ግዜ ወያነ ዝጥቀመሉ ሜላ እዩ። ሕጂ ካብኡ ወፂኹም ክትርእይዎ የብልኩምን። ብኩሉ መለክዒ ወያነ እንተርኢናዮ ድኹም መንግስቲ እዩ። ኦፍኮርስ ዓባይ ሃገር እዩ ዝመርሕ። 90 ሚልዮን ህዝቢ ኣለዎ። ብቁፅሪ ከዓ ካባና ዝበዝሐ ሰራዊት ክህልዎ ክእል እዩ። ብቁፅሪን ብዓይነትን እውን ካባና ዝበለፀ ኣፅዋር ክህልዎ ክእል እዩ። ግን ብሞራል ካባና ዝበልፅ ሰራዊት ኣይክህልዎን እዩ። ብሞራል ካባና ዝበዝሕ ህዝቢ የብሎምን ወያነ። ብቁፅሪ ህዝቢ እንድሕር መፂና ካባና ዝበዝሕ ህዝቢ፣ ንኣብነት 90 ሚልዮን ኮይኑ ህዝቢ ኢትዮጵያ ብኣካል፣ ብሓሳብ፣ ብሞራል፣ ብተስፋ ምስቲ መንግስቲ ይኮነን። እኳ ደኣ በንፃሩ 90 ሚልዮን ጸላእ ህዝቢ፣ ጸላእ ወያነ እቲ ህዝቢ ብግቡእ ትማሊ እውን ኣርእይዎ እዩ። ምስ ኩሉ ተደማሚሩ ስርዓት ወያነ ምስ ኤርትራ ኣይኮነን፣ ብውሑድ ዓቕሚ ኣብ ውሽጢ ኢትዮጵያ ዝግበር ብረታዊ ምንቅስቃስ ከማን ክዓግት ዝኽእል መንግስቲ ኣይኮነን ኣብዚ ሰዓት እዚ። ኣብዚ ሕጂ በፂሕዎ ዘሎ ምዕባለ እቲ መንግስትን እቲ ሓይልታት ናቱን ኣብ ውሽጢ ሃገሩ ዝፍፀም ንኣሽቱ ነገራት ከማን ኣብ ትሕቲ ቁፅፅሩ ወይም ክስዕረሉ ዝኽእል ዕድላት የብሉን። ንኣብነት ከም ኣብነት ተተዛሪብና ብቐዳማይ ገለ ኢለ ተዛሪበ ነይረ። ኣብዚ ናይ ጎንደርን ጎጃምን ዝተገብረ ተቃውሞ ትማሊ ዝበዝሑ ዳርጋ ኣብዚ ናይ ወልቃይት ፀገደን ሑመራን ዳንሻን ከባቢ ክሳብ ጎንደር ብብዝሒ ተጋሩ ኣብ ውልቃዊ ንግዲ ተመሓዲሮም ሆቴላት ከፊቶም፣ ደኻኩም ከፊቶም፣ ሱፐርማርኬት ከፊቶም፣ ገሊኦም ከ ኣየር ብኣየር ነጋዶ ኮይኖም ኣብኡ ብዙሕ ዓመታት ክጥቀሙ ዝፀንሑ ተጋሩ እዚ ንትግራይ ወኪለ ዝብል ስርዓት ናይ ወያነ ነዞም ተጋሩ እዚኦም ንብረቶም ክዝመት ከሎ፣ ነተን ብውልቂ ዋላ ካብ ሰራዊት ተሰናቢተን ካብ ሰብ ተለቃቂሐን ድኳን ዝኸፈታ ደቂ ኣንስትዮ ተጋሩ በዓል ጎንደር ደኻኩነን ክነድድ ከሎ ከም መንግስቲ ከድሕነን ኣይከኣለን፣ ክከላኸለለን ኣይከኣለን። ርኢና ኢና ብግልፂ ኣውቶቡሳት ናይ ስርዓት ወያነ ክነዳ ከለዋ፣ ትካላት ናይ ተጋሩ ክነድድን ክውረስን ክዝመትን ከሎ በተማ ኣምሓራ ክከላኸል ዝኽእል ዓቕሚ ነበሮን እቲ መንግስቲ። ካሊእ ይትረፍ ንህይወቶም ኣስጊእዎም ተጋሩ ካብቲ ከባቢ ናይ ኣምሓራ መገዲ ንትግራይ መሕለፊ ስኢኖም ብመገዲ ሱዳን ተዃሊሎም ንትግራይ ክኣትዉ ከለዉ ነዚኦም ከማን መገዲ ክፊቱ ናብ ትግራይ ብሰላም መንገዲ ብትራንስፖርት ከምቲ ናይ ውሽጣዊ ትራንስፖርት ተጠቒሙ ንዓዶም ከእትዎም ኣይከኣለን። ዓቕሚ ናይዚ መንግስቲ እንታይ እዩ ደኣ ሕጂ? እዚ ክገብር ዘይክእል መንግስቲ ሲ ምስ ኤርትራ ኣብ ገፊሕ ወራርን ወይ ኣብ ገፊሕ ዓብዪ ማለት ሲ ብፕላንን ብፕሮግራምን ተተሓዘ ንዓለም ነጊርካ ብኣዋጅ ዝግበር ኩናት ኣትዩ ንመንግስቲ ኤርትራ ክቀይሮ ኢልካ ኣብ ኣእምሮኻ ምምፃእ ናይ ባዕልኻ ሕማም እዩ እምበር ወያነ እዚ ኢስታት ዓቕሚ ዘለዎ ስርዓት ኣይኮነን። ኣብ ካልኣይቲ ነጥበይ ኣብዚ ሎም መዓልቲ ፅባሕ ምድላዋት ኣሎ። ገለገለ ተቃውሞታት ወፃ ኣሎ ካብ ውሽጢ ኣዲስ ኣበባ። እቶም ተቃወምቲ ሓይልታት ኣብ ውሽጢ ኢትዮጵያ ዘለዉ ቅድመ ኩነት ኣይተቕርቡ ኢልዎም ስርዓት ወያነ። ግን ንሳቶም ዘቕረብዎ እንታይ ኣሎ? ኣብቲ ሕገ መንግስትን ኣብቲ ምርጫ ኮሚሽን እንደይንዛረብ እንድሕር ኮይና ናብ ኣኼባ ኮፍ ኣይንብልን ኢና ኢሎም። ነዚኣ እውን ወያነ ተሰማሚዑ ብኣላይነት ኤምባሲ ናይ ዩናይትድ ስቴትስ ኤምባሲ ኣብ ኣዲስ ኣበባ ዝርከብ ቤት ፅሕፈት ብኣላይነት ናቱ ፅባሕ ኣብ ኢትዮጵያ ኣኼባ ኮፍ ክብሉ እዮም። ኣብኡ ወያነ ሒዝዎ ድመፅእ ሕቶ ምናልባት ገለ ብዙሓት ሰባት እንታይ ይብሉ፣ ፅገናዊ ለውጢ ክሓትት እዩ ስርዓት ይብሉ። እቲኦም ግን ፅገናዊ ለውጢ ይኮነን ሒዞም መፂኦም ዘለዉ፣ መሰረታዊ ለውጢ እዩ። ስልጣን ከማቐል ኣለዎ፣ እቲ ሕገ መንግስቲ ክኽለስ ኣለዎ፣ እቲ ናይ ምርጫ ኮሚሽን ፈሪሱ ብሓድሽ ብህዝቢ ዝትካእ ናይ ምርጫ ኮሚሽን ክመፅእ ኣለዎ። ዓንቀፅ 39 ንኢትዮጵያ ክበታትን ዝመፀ ዓንቀፅ ስለ ዝኾነ ብመሰረቱ እዚ ዓንቀፅ እዚ ክፈርስ ክኽእል ኣለዎ። ህዝቢ ኢትዮጵያ ኣይደገፎን፣ ብተቃውሞ መልክዕ ሆይሉ ህዝቢ ኢትዮጵያ ስለ ዝነፀጎ ዝብል ሕቶ እዮም ሒዞም። ወያነ እንታይ ኢሉ? ኦኬ፣ እዚ ሕገ መንግስቲ እንድሕር ኣብይዎ እቲ ህዝቢ ዋላ ዓንቀፅ 39 ኣብቲ ጉባኤ ንርኣዮ። ሕጂ እንታይ እዮም ክገብሩ ደልዮም ወያነ? ኣቐዲሞም እንታይ ክሰርሑ ፀኒሖም? ነተን ኣብ ውሽጢ ኢትዮጵያ ዘለዋ ተቃወምቲ ሓይልታት ንኣብነት ከም በዓል ሰማያዊ ፓርቲ፣ ኣንድነት፣ መድረክ ገለ ዝበሃሉ ትካላት እንዳፍረሱ እናታቶም ኮ ዝኾኑ ነቲ ሓደ ውድብ የፍርስዎ፣ ንክልተ ይፍንጭልዎ እሞ እቲ ሓደ ውሽጢ ውሽጢ ናይ ወያነ ሳፖርት ዘለዎም ኢትዮጵያውያን ኣብ መሪሕነት እንዳምፁ፣ እቲ ሓደ ከዓ ከም ተቃዋሚ መልክዕ ክኸይድ ዝፀንሐ ነገር ኣሎ ናይ ምፍንጫላት ኣብተን ተቃወምቲ ሓይልታት። ሕጂ እንታይ እዩ ዓቕሞም ወያነ እንታይ እዮም ዝብሉ ዘለዉ? እዞም ፈንጪሎም ብካልእ መልክዕ ዝጠፍጠፍዎም ሰማያዊ ፓርቲ ዝበሃሉ መንእሰያት ገለ ኣለዉ። እቶም ቀንዲ ከም በዓል ናይ በዓል ኢንጂነር ይልቃል ከዓኒ ተወጊኖም በዞም ንሳቶም ዝፈልጥዎም እሞ ቁሩብ ቁሩብ ኣብ ፅገናዊ ለውጢ ዝኣምኑ ተቃወምቲ ናይ ኢትዮጵያ ምስኦም ኮይናስ እቲ ኢትዮጵያ ተልዕሎ ዘላ ወይ ህዝቢ ኢትዮጵያ ዝደልዮ ዘሎ ፅገናዊ ለውጢ ናይ ስልጣን ሽምሽር ምግባር፣ ምቅራሕ ስልጣን፣ ከምዚታት ዝበሃል ምሻሎ ፎርማል ንግዜ መዐደግ ኢልካ ትገብሮ ናይ ከምዚ ፅገናዊ ለውጢ ኣብ ከምኡ ዝኣምኑ ሓይልታት ምስኦም ክንዋሳእ ኢና ገለ ኣብ ምእማን እዮም፣ ኣብ ከምኡ እዮም ዝኣትዉ ዘለዉ ወያነ። ዜሩ ዜሩ ፅባሕ እቲ ኣኼባ ክኽፈት እዩ። ኣይ ቲንክ ፅባሕ ወይ ሰሉስ ንግሆ ኣበይ ከም ዝበፅሕ ክንሪኦ ኢና። ምክንያቱ እታ ናይ ሽዱሽተ ከም ባህሪ ናይ ኤርትራውያን፣ ሕጂ ብግልፂ ንምዝራብ ከም ባህሪ ናይ ኤርትራውያን ኣብ ናይ ተቃውሞ ደንበ ከለኹ ኣብ ዝወፃእ መፅአ ትምህርተይ ኮርስ ወዲኤ ከምቲ ስደተኛ ዝገብሮ ኣብዚ ቋንቋ ትምህርተይ ተማሂረ ኣብ ስራሕ ዓለም ኣትየ ስቕ ኢለ መንነተይ ከይገለፅኩ ሻድሻይ ዙር ሃገራዊ ኣገልግሎት ነይረ። ከምዚ ኮይነ መፅአ ክብሎ ክእል እየ ነቲ ዝኾነ ኤርትራዊ ከምዚ ሕጂ ዘይኮን ታሪክ ንህብ ማለት እዩ። ስለምንታይ ሕጂ ከምዚ ሮንግ ኢንፎርሜሽን ወይ ነብስኻ ክትሓብእ ምፍታን ንባዕሉስ ካብ ምንታይ ዝመፀ እዩ ተልኩምኒ ካብቲ ሕብረተሰብና ዝመፆ ተነፅሎ ንምህዳም። ንኣብነት ተቃዋማይ ውድብ ነይረ፣ ኣብ ኢትዮጵያ ከምዚ ነይረ፣ ሕጂ ከምዚ ኮይነ መፅአ ኣለኹ እሞ ካባይ ተምሃሮ ኣሕዋተይ ኢለ ክዛረብ ከለኹ ኣነ ዝሓለፈ 3-4 ዓመት ብዘይ ቀልዓለም ብዘይተፀብኾ ብዙሕ ድጋፍ ተቐቢለ እየ። ግን ብዘይተፀብኾ ከዓ ብዙሕ ተቃውሞታት ካብ ሰብ መፂኒ እዩ። ማዕረ ማዕረ ናይቲ ድጋፍ ዝመፀኒ ማለት እዩ። ስለምንታይ ኢለ ነብሰይ ተሓቲትያ ግን ናይቲ ሕብረተሰብ ሒዝዎ ዝመፀ ድሑር ባህሊ እዩ። ሕጂ ንሓደ ዝተጋገየ ሰብ ተጋግየ ኣለኹ፣ ከማይ ኣይትጋገዩ፣ ምክንያቱ እቲ ዝነበርክዎ ቦታ ከምዚ እዩ፣ ሰይጣን እዩ፣ ሲኦል እዩ፣ እንዳ ኣራዊት እዩ። ኣብኡ ተኸይድኩም ፖለቲካ ዝበሃል የለን፣ ዲሞክራሲያዊ ስርዓት ምትካል ንኤርትራ ዝበሃል ሕልሚ የለን። መብፅዓ ንወያነ ኣትዮም ኤርትራ ኣካል ኢትዮጵያ ወይ ብውሕዱ ኣካል ትግራይ ንምግባር ዝንቀሳቐሱ ከዳዓት እዮም ዘለዉ እንድሕር ኢለኩም ካባይ ምናልባት ካብቶም 100 ክጋገዩ ዝደልዩስ ክልተ እንድሕር መሊሰ ንዓይ ሳቲስፋክሽን ይበኒ ኸውን። ግን በቲ ሓደ ወገን ክሪኦ ከለኹ ከዓ ብዙሕ ኣሉታዊ ነገር ይሪአሉ። እንታይ ማለት እዩ? እዚ ፀርፍታት ገለ ስኢልካ ገዲፍካ ግን ብዙሕ ሪኣክሽን ትሪእየሉ ኢኻ። ስለምንታይ ካብ ምንታይ እዩ ድመፅእ እዚ ካብ ዝብለኩም ዘለኹ ካብቲ ድሑር ባህላዊ ኣተሓሳስባና ማለት እዩ። ንኣብነት ሓደ ናይ ጁባ ሌባ ዝነበረ ሰብ ሌባ ንብሎ ሌባ ሰራቂ ፈገር ንብሎ ወይ ብስርቂ ዝመሓደር ሰብ ኣብ ተወሰነ ግዜ ናይ ስርቂ ኩነታት ገዲፉ እዚ ከደሉ ዘለኹስ ጌጋ እዩ፣ መውስቦ የኸልክለኒ፣ ዓፅመ ስጋይ የፅርፎም፣ ሽመይ የባላሽወኒ፣ ከም ኤርትራዊ እውን ክብረት ክህበኒ ስለ ዘይክእል ክገድፎ ኣለኒ ኢሉ ስርቂ ክሳብ ክንደይ መነወሪ ምዃኑ፣ ስርቂ ክሳብ ክንደይ ሕማቕ ምዃኑ፣ ክሳብ ክንደይ ኣብ ስርቂ ዓለም ከሎ ሽልብ ግልብ ይብል ከም ዝነበረ፣ ካብቲ ሕብረተሰብ ተነፂሉ ይነብር ከም ዝነበረ፣ ኣብ ዝኾነ ይኹን ምብፃሕ ተኸደ፣ ፀበል ተኸደ፣ ሓዘን ተኸደ፣ መርዓ ተኸደ፣ ኩሉ እቲ ሕብረተሰብ ንዕኡ ሌባ ኢሉ ኢዱ ዝጥቁመሉ ይመስሎ። ዋላ እቲ ደይፈልጦ ሰብ ኣብ መገዲ እንዳኸደ ከሎ ዋይ ሰብኣይ ክፅቡቕ ጨጉሩ እንተ ደኣ ኢልዎስ እዚ እኮ እቲ ሌባ እዩ ድብልዎ ዘለዉ ስለ ዝመስል ስነ ኣእምራዊ ስቃይ ኣለዎ እቲ ሰብ። እዚ ካብ ከምዚ ክድሕን ኢሉ ሌብነት ክገድፎ ኣለኒ ኢሉ ኣብ ሕብረተሰብ መፅዩ። ንኣብነት ብውሕዱ ሕጂ ኣብ ከምዚ ንእከበሉ ቦታታት መፅዩ ኣነ ሌባ እየ ነይረ፣ ኣነ ኣብ ጁባ ሰራቂ ነይረ ወይ ናይ ለይቲ ድኳን ሰርቕ ነይረ ወይ ብከምዚ መሓደር ነይረ፣ ግን ስርቂ ሕማቕ እዩ። እቶም ከምኡ ተሓሳስባ ዘለኩም ኣሕዋተይ ኣይትጋገዩ። ወዲ ሰብ ርሂፁ ፅዒሩ ክበልዕ ኣለዎ ኢሉ ንነብሱ ከም መምሃሪ ገይሩ እንተ ደኣ ኣምፂዋ ፅባሕ ንግሆ እዚ ሕብረተሰብ እዚ እሱ ዝምህሮ ዘሎ ነቶም ኣብ ስርቂ ከም ስራሕ ገይሮም ንዝናበሩ ዘለዉ ሰባት ግቡእ ትምህርቲ ክኸውን ይኽእል እዩ። ንዝብገሱ ዘለዉ ሰባት ደው መበሉ ክኸውን ይኽእል እዩ። ንመጻኢ እውን ነዚ ሓድሽ ወለዶ ኣብ ናይ ስርቅን ስነ ስርቅን ዘለዎ ኣተሓሳስባ ኣራሚ ዝኾነ ትምህርቲ ክህብ ይኽእል ኢልካ ክንዲ ምጽባይ ነቲ ሰብ ንነብሱ ምስ ኣቃልዐ ኣሉታዊ ካብቲ ሕብረተሰብ ግብረ መልሲ ከዓ ትሰምዕ። እንታይ ማለት እዩ? ኣብ ብዙሕ ነገር ከተጥቅዖ ምብጋስ፣ ከምዚ ኔርካ ምብጋስ፣ ባዕልኻ ዝኣመንካሉ ጉዳይ ኢልካ ተነጽሎ ተምጽእ። እዚኦም ስለምንታይ እዮም? ንሕና ኩሉ ግዜ ንዓይ ኣነ ከም ሙሴ ዝተጋገየ ሰብ ዝወዓሎ ሰብ ክነግረኒ ከሎ ዝያዳ ከም ኤቪደንስ ከም ታሪክ ገይረ ቅበሎ። ኣብኡ ዝወዓለ ንኣብነት ሰራቂ ነይረ ኣነ ከምዚ ገይረ ካብ ጁባ ሰብ ወስድ ነይረ፣ ከምዚ ገይረ ኣብ ኣውቶቡስ ኣትየ ካብ ኣዴታት ከምዚ ፈቲሐ ወስድ ነይረ። እዚ ግን ነውሪ እዩ። ከምዚ ምግባር ግን ሕማቕ እዩ፣ ተመሊሰ ኣለኹ ዝበለኒ ብዛዕባ ስርቂ ካብኡ ንላዕሊ ሕማቕ ምዃኑ ከረድኣኒ ዝኽእል ካልእ ሰብ የለን። ካልእ ቲዮሪ እዩ ነቲ ካልእ ሰብ፣ ነቲ ካልእ ሰብ ወረ እዩ። እቲ ብተግባር ተሳተፈ ሰብ ጥራይ እዩ ዝያዳ ከእምነኒ ዝኽእል ማለት እዩ። ሕጂ ኣብ ነብሰይ ክመጽእ ከለኹ ኣነ ዝያዳ ኣነ እየ ንዓኹም ኤቪደንስኹም። ብዙሓት ኣለዉ እንዲዮም ከማይ ዝገደፍዎ ነቲ ውድብ ነብሶም ሰዊሮም ዝነብሩ ኣብ ኣውሮጳ ኣለዉ፣ ኣብ ኣሜሪካ ኣለዉ፣ ኣብ ሱዳን ኣለዉ፣ ኢቭን ኣብ ኢትዮጵያ እውን ኣለዉ ቦታታት ቀይሮም። ግን ዝያዳ ከምዚ ከማይ ኣብ ኣደባባይ መጺኡ ቃልዕ እዚ ተቃውሞ ተቃውሞ ዝበሃል ገዚፍ ምንቅስቃስ ከም ዘሎ ምሲልካ ንዓለም ምሕሳው የለን። ኣነ ነይረ እየ፣ ሓሰውቲ እዮም። ተደይኮነስ ክንዕይ ግጠምን ኢሉ ክመፀካ ከሎ ከመይ ጌርካ ኢኻ ነዚ ሰብ ከምኡ ድመፅእ ሃንድል ትገብሮ? እንተ ረሳሕ፣ እንተ ከምዚ ነርካ ገለ ደይኮነ፣ ነዚ ሰብ እዚ ዝያዳ እቲ ሒሱ ዝመፀ ኣብቲ ውሽጢ ዝግበር ዝነበረ ተንኮላት ኣንጻር ህዝብን ሃገር ኤርትራን ዝያዳ ኣስፊሑን ኣዕሚቑን ክንህረልካ፣ ከረዳእካ፣ እቶም ንዑ ክጋገዩ ዝብገሱ ዘለውን ተጋግዮም ዘለውን ኣብቲ ጉዳይ ጥሒሎም ዘለዉ እውን እቲ ሚስጥር ተረዲእዎም ፎእ ኢሎም ነቲ ኣካይድኦም ኣሪሞም ንክምለሱ እዩ እቲ ዕላማ። ሕጂ እንታይ ክብል ደልየ፣ ኣብቲ ንገብሮ ናይ ምርድዳእ ባህርያትና ብዙሕ ይጎድለና እዩ እቲ ዲሲፕሊን። ኣብ ባህልና ነይሩ ቀደም፣ ንምሳሌ ደቂ ኣንስትዮ ክዛረባ እንድሕር መፅየን ቀዳምነት ንደቂ ኣንስትዮ ትህብ ኢኻ፣ ንዓበይቲ ቀዳምነት ትህብ ኢኻ። እዚ ሕጂ ሓደ እቲ ባህሪ ናይ ኤርትራውያን እዩ። ደቂ ኣንስትዮ ወንበር ኮፍ ኢልካ ፀኒሕካ ተሲእኻ መርዓት ትኹን ዓባይ ሰበይቲ ኮፍ ኢኻ ተብላ። ኣብ ሃገርና ጓል ኣንስተይቲ ልእልቲ እያ ነይራ ቀደም፣ ንግስቲ እያ ነይራ። ሎሚ ግን ከምኡ የለን። ዋላ ኣብዚ ፓርክ ንርኢ እንከለና ምዝንጣል ኣሎ። ኣበይ ጠፊኦም እዞም በዓል ኣያይ፣ ኣብሻይ፣ ዝሓወይ፣ ዝሓፍተይ? እዚኦም ቃላት እዚኦም የለውን፣ ጠፊኦም። ሕጂ ኣነ ኣብዚ ኩሉ ግዜ፣ ዝበዝሕ ግዜ ኣብዚ ፓርክ ክኣቱ ከለኹ ዝሓፍተይ ትበሃል ቃል ወይ ዝሓወይ ዝበሃል ቃል ንዓብን ንንእሽተይን ብጻየይ ዋላ ትብሎ ቃል ጠፊኡ፣ ኣይንጥቀመሎምን። እዚኦም ብምልኦም ኣበይ ከም ዝቐበርናዮም ይገርመኒ እዩ። ሕጂ ምስ ከምዚ ዓይነት ህወት ከመይ ጌርና ኢና ንሕና ምዕቡል ሕብረተሰብ ክንፈጥር ንኽእል? ሕጂ ኣመንቲ ናይ ህግደፍ፣ ኣመንቲ ናይ ህዝባዊ ግንባር፣ ደይ ኣመንቲ ናይ ህዝባዊ ግንባር ዘይኮነ፣ ከም ዜጋታት እየ ዝዛረብ ዘለኹ። ከም ዜጋታት ከመይ ዓይልና ኢና ምዕቡል፣ ሓደ ሕብረተሰብ ምዕቡል ዝበሃል እኮ ሓይልን ዓመፅን ዘወግድ ሕብረተሰብ ምዕቡል እዩ። እዞም ኩለን ሃገራት ኣፍሪቃ ንሪአን ዘለና ኣብ ዓመፅን ኣብ ነውፅን ኣትየን ነቲ ኣማኢት ዓመታት ዝሃነፅኦ ኢኮኖምን ዝሃነፅኦ ማሕበራዊ ኣሴትን ደፍርሳ ንሪአን ዘለዋ ዶዕዋዕ ዘብልኦ ብሓደ ሰሙን ኣብ ነንሕድሕዶም ምክብባር፣ እቲ ሪስፔክት ዝበሃል ስለ ዘየለ እዩ። ይመስለኩም ዶ ሕጂ ሊብያውያን ኣብ ውሽጦም ሃገራዊ ምርድዳእን ትሕትናን ምክብባርን እንተዝነብር፣ ናይ ዝኾነ ይኹን ምዕራባዊ ሓይሊ ኢድ ኣእታውነት ይሃልዎ ኣይሃልዎ ብዘየገድስ፣ ሃገር ዝኣክል ሃገር ናይ ኣማኢት ዓመታት ክህነፅን ክንደቕን ክምዕብልን ክጥርነፍን ዝፀንሐ ሕብረተሰብ ብሓደ ሰሙን ክፈርስ ኣይክእልን። ሰብ ፅናሕ፣ 6 ወርሒ ናይ ህፁፅ ግዜ ኣዋጅ እውን ትእወጅ ኣላ። እታ ናይ 6 ወርሒ ናይ ህፁፅ ግዜ ኣዋጅ ክትቅፅል ኣይቲስ ምዕራባውያን ዝደለይዎ ኣይመስለንን። ቅድሚ እዛ ናይ 6 ወርሒ ናይ ህፁፅ ግዜ ኣዋጅ ምእዋጃ ወያነ ምስ ተቃወምቲ ሓይልታት ተዛትዩ ሓደ ቁሩብ ናይ ትንፋስ ዝህብ ሃዋህው ውሽጢ ኢትዮጵያ ክፈጥር ኣለዎ ዝብል ፀቕጢ ብደገ ይግበር ኣሎ። ሕጂ እዝን ወዲ እዝን ደማሚርና ኔክስት ዊክ ተኽኢልና ረቡዕ ወይ ሓሙስ ፕሮግራም ተደኣ ደየለ ምሸት መፂና ክንገብር ንኽእል ኢና። ረቡዕ ወይ ሓሙስ ወይ ዓርቢ፣ ዋትኤቨር ኣብቲ ጥዕም ሰዓት ማለት እየ። ግድን ሰንበት ኣይንብልን ኢና። እንተነዊሑ ከዓኒ ቀዳም ምሸት ምስቲ ናይ ሮምለ ኦር ሰንበት ምሸት ከዓኒ ከምዚ ናተይ ፕሮግራም ብዝለዓለ መልክዑ ከካትዐና ዝኽእል ዓበይቲ ኣጀንዳታት ክወፅእ ስለ ዝኽእል ኣብ ኔክስት ዊክ ከምኡ ይመፅእ። ካልእ ምስኡ ተተሓሒዙ እቲ ኢትዮጵያ ከተውፅኦ ዝተባህለ መግለፂ፣ እዛ ናይ ተቃወምቲ ሓይልታት ዘተ ምስ ሰገረት ምናልባት እቲ መግለፂ ውፅኦ ኮይኑ ምስ ኤርትራ ዘለና ዝምድና ኢሎምና ኣለዉ። እንታይ እዮም ክገብሩ ክንሰምዕ ኢና ማለት እዩ። ሶ እዚ ግዜ እዚ ከምቲ ፈለማ 2017 ክትኣቱ ከላ ዝተዛረብናዮ ዋላ በዓል ሮምለ ዝበልዎ 2017 እዛ ዓመት እዚኣ ኣብ ቀርኒ ኣፍሪቃ ናይ መቀይሮ ዓመት ክትከውን እያ። ብፍላይ ንኤርትራ፣ ሓደ ትስፉ ነገር ክንርኢ ኢና። ማለት ሲ፣ ሕጂ እንታይ እቲ ትስፉ ነገር ተኢልኩምኒ፣ ኣነ ከምዚ ናይ ዓሻ ፖለቲካ ይዛረብን እየ። ወያነ ሕራይ ኢሎም ተንበርኪኾም ከምዚ ክገብሩ እዮም፣ ከምዚ ክገብሩ እዮም ደይኮነስ፣ ናይ መጨረሻ ናይ ወያነ፣ እቲ ናይ ስዕረት ካባ፣ ዋላ እቲ ንመንግስቲ ኤርትራ ምልማን ድዩ፣ ብሳልሳይ ኣካል ዘተ ምግባር ድዩ፣ ምስ ተቃወምቲ ናይ ኢትዮጵያ ክዛተ ኢሉ ግዱድ ዝኾነ ኣብ ክቢ ጠረጴዛ ኮፍ ናይ ምባል ፈቃደኝነት ምርኣዩ፣ እዚኣቶም ኩሎም ደማሚርካ 2017 ናህና ግዜ እዩ ዝበልናዮ ክውን እንዳኸወነ ክኸውን እዩ። ኣይ ቲንክ ኣብዚ 2017፣ ምሉእ ብምሉእ ወያነ ካብ ስርዓት እኳ ተኣልዩ ናይ ተኣልዩን ዘካትዓና እንተዘይኮነ ግን ኣትሊስት ወያነ እቲ ኣብ ኢትዮጵያ ዝነበሮ ላዕለዋይ ናይ ስልጣን ኩነታት ግን ናብ ዝተሓተ ደረጃ ክወርድ ምዃኑ ዘጠራጥር ኣይኮነን። ምስ ከምዚ ኔክስት ዊክ ዋላ ኣብ ማእከል ክንሪኦ ኢና ማለት እየ። ሎም መዓልቲ ግን እቲ ናተይ ፕሮግራም እንታይ ቅድሚ ሮምለ ምኻዱ ሓሳበይ ዘምፀኽዎ፣ ብዙሕ ግዜ ኣብዚ ናይ ፌስቡክ፣ ኣይ ሚን ኣብዚ ናይ ፓልቶክ መፂና ክንዛረብ ከለና ከም ኤርትራውያን፣ ንሕና ደቂ ሓደ ሃገር ኢና፣ ደቂ ሓደ ህዝቢ ኢና። ክንመፅእ እንከለና ኣብዚ ዘምፀና ጉዳይ ነገር ኣሎ። ዋላ ኣነ ሕጂ ምናልባት ከም ልምዲ ተቃወምቲ ኢልና ሽም ስለ ዝጠመቕናዮም፣ ዋላ እቶም ኮምፕሌን ዝገብሩ ማለት ቅር ዝብሎም ዜጋታትና ከይተረፈ፣ እቶም ንሕና እውን ኣብ ጎኒ መንግስቲ ኣለና ንብል ወይ ናይቲ መንግስቲ ፍልስፍና፣ ስነ ሓሳብ ናይቲ ሃገር ዝመርሕ ዘሎ ግንባር ስነ ሓሳብ ፅቡቕ እዩ። ብጀክኡ ንኤርትራ ከም ሃገር ከቐፅላ ዝኽእል ካልእ ውድብ የለን ኢልና ኣሚንና ንሰርሕ ሰባት፣ ኣብ ንገብሮ ዘተ፣ ኣብ ንገብሮ ፖለቲካዊ፣ ማሕበራዊ፣ ንማሕበራዊ ህይወትና ዝምልከት፣ ንፖለቲካዊ ኩነታት ሃገርና ዝምልከት፣ ኣብ ውሽጢ ሃገርናን ኣብ ደገን ዘሎ ፖለቲካዊ ኩነታት፣ ብፍላይ ኣብ ውሽጢ ሃገርና ዘሎ ፖለቲካዊ መስርሕ ብዝምልከት እንገብሮም ዘተ ብምልኦም ከመይ ዓይነት መልክዕ ክሕዙ ኣለዎም? ዘተ እየ ድብል ዘለኹ ሕጂ። ከምዚ ማይክ ሒዝና ኣብዚ ብቐሊሉ ክንዛረብ ከለና እንታይ ኢና፣ ብኸመይ ብደረጃ ኢና ነንሕድሕድና ክንረዳዳእ ዝግብኣና? ከመይ ጌርና ኢና ዋይዝ ንገብሮ? ንኣብነት ሮምለ መፂኡ ብዛዕባ ንሱ ዝኣምነሉ ፍልስፍና ዝተገብረ ወይ ዝግበር ዘሎ ነገር ቅኑዕ ኢሉ ኣሚኑ ክዛረብ ከሎ፣ በቲ ሓደ ወገን ድማ ሓደ ንናይ ሮምለ ስነ ሓሳብ ወይ ናይ ሮምለ ኣካይዳ ዘይድግፍ ወይ ዘይቅበል ወይ ዝነፅግ መፂኡ ኮምፕሌን ክገብር ከሎ ወይ እቲ ናቱ ቅሬትኡ ወይ እቲ ጌጋ ኣሎ ዝብሎ ነገር ክገልፅ ከሎ፣ እቲ ፍልልያት ኣብቲ ስነ ሓሳብ እምበር ኣብ ፐርሰናሊቲ ወይ ኣብ ውልቃዊ፣ ኣብቲ ውልቂ፣ ኣብ ናህና ፐርሰናል ኣብቶም ሰባት ከም ዘይኮነ ብኸመይ ደረጃ ኢና ክንኣምን ንኽእል? ንኣብነት እቲ ዝኸፍአ ፖለቲካዊ ኣረኣእያ ሒዙ ዝመፅእ ዜጋ ክህልወካ ክእል እምነት። ንኣብነት ኣብ ኤርትራውያን ሲ እቲ ዝኸፍአ እንብሎ ሕጂ ኣብ ኤርትራ ከምዚ ክግበር ኣለዎ ኢሉ ዝማጎተኒ ዘይኮነ፣ ኤርትራ ምስ ኢትዮጵያ ሓደ ሃገር እየን ወይ ሓደ ህዝቢ ኢና፣ እዚ ኣንድነት ንብሎ፣ ኣንድነት ዝብሎ ኣተሓሳስባ ሒዙ ዝመፅእ ንዓይ እሱ ዘይዕረቆ ፀላኢ እዩ። ዘይዕረቆ ፀላኢ እዩ። ግን ኣብቲ ስነ ሓሳብ ድዩ ባእሲ ምስኡስ ወይስ ኣብቲ ውልቃዊ ስብእኑ እዩ? ኣብቲ ውልቃዊ ስብእኑ ከም ሰብ ፍጡር እዩ፣ ከም ሰብ ፍጡር እዩ፣ ከማይ እዩ። ሕጂ ኣብቲ ኣተሓሳስብኡ ድየ ነተሓሳስብኡ ድየ ክወቕዖ ዝግብኣኒ ወይስ ንዕኡ እየ ክወቕዖ ዝግብኣኒ? ምክንያቱ ምናልባት እዚ ኣተሓሳስባ እዚ ናይ ሎሚ 40፣ 50፣ 60 ዓመት ኣይክመፅእን ይኸውን። ምክንያቱ ኣብቲ እዋንቲ ብምሉእ እቲ ናይ ስነ መጎት ሕጊ ኣብ ሓይሊ እተመርኮሰ ክኸውን ይኽእል እዩ። ስለምንታይ ኣብቲ ግዜ ዝነበረ ልምድታት ወይ ንቕሓት ወይ ደረጃ ትምህርትን ምዕባለን ናይቲ ሕብረተሰብ ንዑ የፍቅድ ስለ ዝነበረ ኣብ ምውቕቓዕ ኢኻ ትኣቱ። ትዋቓዕ፣ ሓይልኻ ከተርኢ ትደሊ፣ ነቲ ብሓሳብ ዝፍለየካ ሰብ ከዓ ቅልፅምካ ርኢኻ ኣብ ትሕቴኻ ከም ዝመሓደር ትገብሮ። ኣብዚ ሕጂ በፂሕናዮ ዘለና ናይ ቴክኖሎጂ ዘመን ወይ ኣብዚ ሕጂ በፂሕናዮ ዘለና ምዕባለ ወይ እቲ ንሕና በፂሕናዮ ዘለና ደረጃ ንቕሓት ግን ኣብዚ መበል 21 ክፍለ ዘመን ንብሎ ዘለና ምዕቡል ዓለም ወይ ምዕቡል ግዜ፣ ምዕቡል ኣተሓሳስባ፣ ደቂ ሰባት ከም ሰብ ፍጡራት ክቡራት እዮም ነንሕድሕዶም። እቲ ሓደ ካብ ሓደ ይበልፅን እዩ ንብል እንድሕር ኮይና፣ ነቲ ስነ ሓሳብ ኢና ክንቃወሞ ዝግብኣና እምበር ነቲ ሰብኣዊ ፍጡር ኣይኮናን ወይ ነቲ ፍጡር ኣይኮናን። እንታይ ማለት እዩ? ንኣብነት ኣብ ታሪኽና እተገብረ ጌጋ ነይሩ፣ ኣብ ሜዳ ኤርትራ እተረኣየ ጌጋ ኣሎ። ንኣብነት ተጋድሎ ሓርነት ኤርትራ ሜዳ ኤርትራ ካብ ሓደ ውድብ ንላዕሊ ክፃወር ኣይክእልን ኢላ ቀያደ ዓማ ኣዋጅ ክትእውጅ ኮላ ወይ ውግእ ኣብ ልዕሊ ህዝባዊ ሓይልታት ወይ ህዝባዊ ግንባር ክትእውጅ ኮላ እቲ ዝዓበየ ታሪኻዊ ጌጋ ነይሩ። እዚ እንተዘይግበር ነይሩ ክልቲኦም ፖለቲካውያን ሓይልታት ወይ ውድባት ናይ ፖለቲካ ኣተሓሳስብኦም ፍልልዮም ብዘይገድስ እቲ ውሳኔ ንህዝቢ ኤርትራ ገዲፎም ኣንጻር ቀዳማይ ጸላኢኦም ብረቶም ኣቕኒዖም እንተዝዋግኡ እቲ ናይ ነጻነት ግዜ ምሓጸረ። ኣብ ነንሕድሕድና ዘሎ ምክብባርን ምርድዳእን ከዓ እንዳዓበየ ምመፀ። ምክንያቱ ንሓደ ብፖለቲካዊ ኣተሓሳስባ ምሳኻ ክረዳዳእ ዘይክእል ሰብ ብረት ወይ በትሪ ከተወጣወጠሉ ዘይኮነ ነቲ ስነ ሓሳብ ናቱ ወቂዕኻ ነቲ ስነ ሓሳብ ናቱ ከዓኒ ናብ ህዝቢ ንፍርዲ ኣቕሪብካ ህዝቢ ያዕ ምስ በሎ ካብቲ እሱ ሒዝዎ ዘሎ ስነ ሓሳብ ተኣልዩ ኣብቲ ህዝቢ ዝኣምነሉ ስነ ሓሳብ ክኣቱ ይግደድ እዩ። ሕጂ ምስ ከምዚ ኣተሓሳስባ ኣብ ታሪኽና ጌጋ ተገይሩ እዩ። ግን ኣብቲ እዋን እቲ ዝነበረ ኣተሓሳስባ ሎሚ ኸ ስለምንታይ ይግደም? ንኣብነት መብዛሕትኦም እዞም ናይ ተጋድሎ ሓርነት ኤርትራ መራሕቲ ነበር ወይ ካድራት ነበር ወይ እውን ሕጂ ነዚ ሕጂ ኤርትራዊ ተቃውሞ ብኣላይነት ዝመርሕዎ ዳርጋ ብዓብላሊ ካብኡ ዝወፁ እዮም። ሓድሽ ወለዶ የለን። ኣነ ብተመክሮይ ከም ዝረኣኽዎ ሓድሽ ወለዶ ምናልባት እቲ ህዝባዊ ግንባር ዝበሃል ወይ መንግስቲ ኤርትራ ወይ ህግደፍ ይጠርኒፍዎ ዝኸይድ። ካብኡ ወፃኢ ግን እቶም ዝበልኩም ዓንተወይ ኣብቲ ድሑር ኣተሓሳስባ ግዜ ኣብ ክንዲ ኣብቲ ስነ ሓሳብ ብቕልፅምካ ትደልዮ ስነ ሓሳብ ብሓይሊ ከተእምን ወይ ከተስርፅ ኣብ ምግባር ዝኣምኑ ሰባት እዮም። ሕጂ እውን ነቲ ናይ ተቃውሞ ደንበ ዝመርሕዎ ስቲል ከምኡ ኢሉ ዝኸይድ ናይ ቆይቂ መደብ ኣሎ። ምናልባት እዞም ሰባት እዚኣቶም ባይታ እንተዝረኽቡ ብኤርትራ ወይ ንእሽተይ ጉጅለ ወይ መደብ ባይታ መቃለሲ እንተዝረኽቡ ካብቲ ናይ ቀደም ብቕልፅም ዝሓስብዎ ወይ ብብረት ኣዋጣዊጦም ነቲ በንጻሮም ዝተሰለፈ ሓይሊ ናይ ምጽናት ወይ ናይ ምቕታል ናይ ምጥፋእ ዕላማ እውን ክስቲል ሕጂ ካብ ኣእምሮም ኣይተሓኸኸን። ሕጂ እንታይ ኢና ክንብሎም ንግብኣና? ብኸመይ ኣገባብ ኢና ንሕና ክንማየጥ? እዚ ሓድሽ ወለዶ፣ እዚ ሓድሽ መንእሰይ እዚ ኣብቲ እሂን ምሂን ክንብሎም ከለና፣ ኣብቲ ማሕበራዊ ጉዳይና፣ ኣብ ፖለቲካዊ ህይወትና፣ ኣብ ዜግነትና፣ ኣብ ሉዓላውነትና፣ ኣብ ነጻነትና፣ ኣብ ቀጻልነትና፣ ኣብ ውሽጢ ኤርትራ እንገብሮም ፖለቲካውያን ምዕባለታትን ፖለቲካውያን ዕዮ ገዛትን ናይ ልምዓት ስራሓትን ብምልኦም፣ ብኸመይ ኢና ክንሕዞም ሃንድል ክንገብሮም ንኽእል? ንኣብነት ኣብ ኤርትራስ ልምዓት ይካየድ ኣሎ። ልምዓት ክንብል ከለና ከምቲ ኩሉ ሰብ ጸጊቡ፣ ተኸዲኑ፣ ጸቢቑ፣ መልኪዑ፣ ሃብቲሙ ዝነብር፣ እታ ሃገር ከዓ ከምኡ ኮይና ንኽትነብር ማለት እዩ። ካልእ ወላ ሓንቲ ትርጉም የብሉን። እዚ ማለት ከዓ ምናልባት እቲ ተቃዋሚ እየ ዝብል ኣብ ደገ ወይ ኮሬ ኢሉ ኣብ ደገ ኮፍ ኢሉ ዘሎ ብውልቀ ደረጃ ንሪኦ ንሱ ተረባሒ ዋላ እንተዘይኮነ ኣብቲ ውሽጢ ኤርትራ፣ ካብኡ ዝውለዱ ደቁ፣ ዓሌቱ፣ ቤተሰቡ፣ ኣቦኡን ኣዲኡን ዘርኡን ግን ካብቲ ናይ ኤርትራ ምዕባለን ልምዓትን ተጠቀምቲ እዮም። ስለዚ ልምዓት ኣብ ኤርትራ ክግበር እንድሕር ኮይኑ እሞ መንግስቲ ኤርትራ ኣብ ሓደ እዋን ነዚ ልምዓት እዚ ዝኸውን ኮንትሪቢሽን ገንዘብ እደሊ እየ ካብ ኤርትራውያን ክብል ከሎ ብኸመይ ኣገባብ ኢና ሕጂ ተቃዋምን ደጋፍን ከይበልና ኩልና ኣብቲ ልምዓታዊ ስራሕ ፓርቲሲፔት ንገብር፣ እጃምና ነበርክት? ከመይ ጌርና? ነዚ ኣተሓሳስባ እዚ ከመይ ጌርና ኢና ከነማዕብሎ ንኽእል? ንመንግስቲ ኤርትራ ብስነ ሓሳብ ክንቃወሞ ወይ ጉድለት ኣሎ ክንብሎ፣ ግን መንግስቲ ኤርትራ ዝገብሮም ልምዓት ለውጥታት ኣብታ ሃገር፣ መሰረታዊ ለውጥታት ብኣካል፣ ብግብሪ፣ ብዓቕሚ፣ ብጁባና፣ ብኩሉ በተሓሳስባና ሳፖርት ክንገብሮ። ሃገር ተወሪራ ክትበሃል ከላ ኣብቲ ጸጥታዊ ሸነኽ ሃገር ተወሪራ እንድሕር ኮይኑ ሕጂ ሻዕብያ ጥራይ ኣይኮነን ዝጉዳእ ወይ መንግስቲ ኤርትራ ጥራይ ኣይኮነን ዝጉዳእ፣ ብቐንዱ ህዝቢ ኤርትራን ሃገረ ኤርትራን እያ ትጉዳእ። ብቐንዱ እቲ ህዝቢ መስፈሪ ክስእን እዩ፣ ብጸላእቲ እንድሕር ተወሪሩ ኣብቲ ባርነት እዩ ክምለስ። ስለዚ ንሓደ ፖለቲካዊ ሰልፊ ዝምልከት ጉዳይ ኣይኮነን፣ ወይ ንሓደ መሪሕነት ዝምልከት ጉዳይ ኣይኮነን፣ ወይ ንሓደ ውልቀ ሰብ፣ ንሓደ ጀነራል፣ ንሓደ ሚኒስተር ዝምልከት ኣይኮነን። ሃገር ተወሪራ ክበሃል ከሎ፣ ጸጥታ ኣብ ሓደጋ ወዲቑ ክበሃል ከሎ፣ ንነፍሲ ወከፍ ኤርትራዊ እየ ዝብል ዜጋ፣ ብኤርትራውነት ዝኣምን፣ ሃገሩ ሃገር ክትኮነሉ፣ ነጻነታ ተሓልዩ ንቐጻሊ ወለዶ ትቕጽለሉ ዝደሊ ሰብ፣ እታ ሃገር ክትሕለወሉ ዝደሊ ሰብ ክካፈሎ ዝግብኦ ግዴታታት ኣሎ። ምስ ከምዚ ዓይነት ኩነታት ሃገር ተወሪራ ክንብል ከለና ምስ ተመረርቲ ኮይንካ ምጥቃዕ እቲ ዝዘድ እቲ ቀዳማይ ኩነታት ወይስ ኣብ ጎኒ ሃገርካን መንግስትኻን ሰራዊትካን ተሰሊፍካ ነቲ ሽዑ ድመጽእ ዘሎ ወራሪ ሓይሊ መኪትካ፣ ድሓር ነቲ እስኻ ትሓቶ ዘለኻ ሕቶ ዝወራሪ ሓይሊ እዚ ምስ መከትካዮ፣ ምስ ኣርዓምካዮ፣ ኣብ ሕግን ስነ ሕግን ኣሚኑ ብሕጊ ምስ ተቐየደ፣ እቲ ንዓኻ ከንጸላልወካ ዝጸንሐ ናይ ወራር ፕሮፓጋንዳ ወይ ኣጀንዳ ምስ ተሳዕረ፣ ኣብ መጨረሻ ሽዑ እቲ እስኻ ደጒልካዮ ዝጸናሕካ ኣብ ሃገርካ ክግበር ኣለዎ ኢልካ ትኣምነሉ ፖለቲካዊ መደብ ዕዮ ወይ ስነ ሓሳብ ከተንጸባርቕ መሰል። ሕጂ እዚኦም ከይገበርካ ከለኻ ግን ከም ተቃዋሚ ብጎኒ መጺኻ ከምዚ ክግበር ምባል ቁኑዕ ድዩ? እንታይ ኢና ክንገብር ዝግብኣና? እዚ ሕጂ ገለ ሰባት ኣነ ቃወሚ እየ ተኢሎምኒ፣ እሞ ሕጂ ጽባሕ ወያነ ተወሪሮማስ እንታይ ትገብር ተኢልካዮ፣ ንምንታይ ሓመድ ደየስሕንዎም? ኣስመራ ኣትዮም ዋላ ድዋዕዋዕ ደየብልዋ ኢሉ ከም ሓሳብ ከምጸልካ ከሎ ሓደ ሰብ፣ እዚ ከም ምንታይ ኢኻ ትወስዶ? እዚ ብፍሉይነት ንሪኦ ነገር እዩ። ጸቢቕና ከም ኤርትራውያን ብፍሉይነት ንሪኦ ነገር እዩ። እዚ ኣነ ኣብቲ ንሕና እምነትና፣ ኣብቲ ክንዛተ ከለና፣ ኣብቲ ሃገራዊ መትከልና፣ ኣብቲ ስነ ሓሳብና፣ ከም ሰብ፣ ከም ማንም ሰብ ኣብዚ ዓለም ዘሎ ኤርትራዊ፣ ዜጋ ናይዚ ዓለም ኩሉ፣ ዝኾነ ይኹን ሰብ ሃገሩ ክትውረር ኮላ፣ ዋላ ነቲ ሓራዲኡን ቀታሊኡን ዝኾነ መንግስቲ ኣብ ጎኑ እዩ ዝስለፍ። ምክንያቱ ናይ ቀዳምነት ቀዳምነት ንሃገሩ እዩ ባይታ ድህብ። እዚ ኣብ ዝኾነ ሃገር ዝተረኣየ ጉዳይ። ንኣብነት ባድመ ተወሪሩ፣ ባድመ ብሓይልታት ወያነ ተታሒዙ መሬትና ተወሪሩ እንከሎ፣ እዚ ተቃዋሚ እየ ዝበሃል ሓይሊ ኣብ ውሽጢ ኢትዮጵያ ይኹን ኣብ ደገ፣ ኣብ ሱዳን፣ ኣብ ካልእ ዓለም ዘሎ ተቃዋሚ እየ ዝብል ንነብሱ ብተቃዋምነት ዘጠምቓ ኤርትራዊ እንተ ደኣ ኮይኑ፣ ብመጀመርያ ቀዳማይ ምዕራፍ ወይ ቀዳማይ ሕቶ ገይሩ ከምፅኦ ዝግብኦ ወያነ ሰራዊቱ ካብ መሬት ኤርትራ ስሒቡ ከውፅእ ብዝከኣሎ መጠን ኣብ ባይታ ይኹን ብዓለም ደረጃ ምሕፅንታ ኣብ ምቕራብ ይኹን ሰላማዊ ሰልፊ ኣብ ምግባር ይኹን ተቃውሞታት ንዓለም ኣብ ምስማዕ ይኹን ማዕረ እቲ ኤርትራዊ ድምፁ ከስምዕ እዩ ዝግብኦ። ምክንያቱ እታ ኤርትራ ናቱን ናይ ኩሉን እያ። እዚ ዘይገብር እንተኮይኑ ሕጂ ከምቲ ኩሉ ግዜ ንብሎ ከዳዕ ኢኻ፣ ሸያጢ ሃገር ኢኻ፣ ንስኻ ከምዚ ኢኻ ንብለሉ ምክንያት ከዓ እዚ ስለ ዘይገበረ እዩ። ሕጂ ብኸመይ ኢና ሃንድል ንገብሮ? ብዙሕ ግዜ ሮምላ ኣነ ድገርመኒ ክንመያየጥ ከለና፣ እዚ እቲ ፖለቲካዊ ኣተሓሳስባ ኮይኑ ኣብ ማሕበራዊ ህይወትና ኣብ ንገብሮ ዘተ ከም ኤርትራውያን ድማ ንፉዓት ተዛረብቲ ወይ ንፉዓት ተቐባልነት ዘለና ሰባት ኮይንና ክንቀርብ ንደሊ። መብዛሕትኡ ግዜ፣ ኣብ ኤርትራውያን ዘይተሰዓርነት ባህሪ ኣሎ። ኣብ ማሕበራዊ ህይወቶም ግን ዘይተሰዓርነት ባህሪ ማዕረ ማዕረ እቲ ንሃገሮም ዝኸፍልዎ ዋጋ ዘይተሰዓርነት ንብሎ። እዚ ብፖለቲካዊ ኣንጻር ብሃገራዊ ደረጃ ክትሪኦ ከለኻ ጽቡቕ እዩ። ኣብ ውልቃዊ ኣተሓሳስባና ግን ጌጋ እንከለና ሒዝናዮ ዘለና ኣንፈትን መገድን ጌጋ ከሎ ኣነ ነዛ ጉዳይ እዚኣ ተጋግየ ኢለ ርዒመ ሶሪ ኣብ ክንዲ ምባል ውድቀት ኮይኑ ስለ ዝስምዓኒ፣ ሕንከት ኮይኑ ስለ ዝስምዓኒ፣ ከምዚ ኩሉ ግዜ እንብሎ ኣይትንፈር ኣይትንፈር ጤልያ ትጋገዩ ኣለኹም ኢልካ ምስ ሰባት ኣብ ዘይምርድዳእ መድረኽ ምብጻሕ። እዚ ኣብቲ ሶሻል ላይፍ ናህና ዝረአ ባህርያት ናይ ኤርትራውያን እዩ። ኣብ መብዛሕትና ካባይ ጀሚርኩም ማለት እዩ። ሕጂ ኣነ ከምኡ ስለ ዝገብር እየ ዝዛረብ ዘለኹ እምበር ንስኹም ማለተይ እውን ኣይኮንኩን፣ ንስኻ ማለተይ ወይ ንስኺ ማለት ኣይኮንኩን። ኣነ ከምኡ ስለ ዝገብር፣ ምክንያቱ ጊቭ ኣፕ ናይ ምግባር፣ ኢድ ናይ ምሃብ፣ ናይ ምንብርካኽ፣ እታ ጌጋኻ ኢሚድየትሊ ተረዲኣትካስ፣ ጌጋይ ተረዲኣትኒ ኣላ፣ ጽቡቕ ኢኻ ጸኒሕካ እሞ፣ እቲ ንስኻ ዝበልካዮ ሓቂ ኢልካ ንሰባት ናይ ምቕባል ልምድና፣ ናይ ምቕባል ልምድና ብኸመይ ኢና ክንገብሮ፣ እዚ ኤክሰርሳይዝ ክንገብሮ ንኽእል? እዚ እንታይ እዩ ዘጠቓልል ማለት እዩ? ኣብቲ ነቐፌታን ርእሰ ነቐፌታን ዝበሃል መድረኽ ክፍጠር ከሎ፣ ብግልጺ ነቲ ዝገበርካዮ ጌጋ መጺኻ፣ ኣነ ከምዝን ከምዝን ጌጋ ገይረ፣ እዛ ዝበልኩማ ቅንዕቲ ኣላ፣ ኣነ እውን ኣብ ሓደ እዋን ገይረያ ነይረ። ስለዚ እዛ ኣነ ዝገበርኩዋ ጌጋ እዚኣ ትመስል፣ ነቶም ድሕረይ ዘለዉ ንኣሽቱን ልዕለይ ዘለዉ መሳቶይ መምሃሪት ክትከውን ስለ ትኽእል ኢልካ ምቕራብ ጽቡቕ እዩ። ምኽንያቱ እታ ናትካ ጌጋ ንብዙሓት ዜጋታት ክትምህር ስለ እትኽእል፣ ንብዙሓት ሰባት ካብ ጌጋ ክትመልስ ስለ እትኽእል፣ ንብዙሓት ሰባት ንኽጋገዩ ዝብገሱ ዘለዉ እውን ደው ከተብል ስለ እትኽእል ጽቡቕ ነገር እዩ። ስለዚ እዚ ንርድኦ ዲና መብዛሕትና? እቲ ንብሎ ነገር፣ ንኣብነት ኣነ ክመጽእ ከለኹ፣ ሉላ እንታይ ኮን እዩ ፈላልዩና? ኣይመመኺን ከሎ ጌና ሉና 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 ኣይክሎኔ ንዕናባይ ፍቕሪ ገዲፍ ልቢ ፍቕሪ ገዲፍክኒ ጥዑም ዕላል ኣልሚ። ሪምና፣ ኣይ ቲንክ ኣነ እንታይ ይመስለካ፣ ዕላማ ናይዚ ንመፀሉ ዘለና ኣብዚ ሩም እንተፈሊጥናዮ፣ ዕላማ መምፅኢና እንተፈሊጥናዮ፣ እኹል እዩ። ንምንታይ እዩ ድመፅእ ኣብዚ ሩም ሰብ? እታ ሓፃር መልሲ ንዓይ ኮይኑ ዝርዳእኒ፣ ብዛዕባ ሃገራዊ ጉዳይ መዓልታዊ ኣፕ ቱ ዴት ንምዃን። እዚ ማለት ከዓ ካብ ኣብዚ ኣባላት ናይዚ ሩም ካብ ዝተፈላለዩ ዌብሳይታት፣ ካብ ዜና ናይ ዓለም፣ ካብ ከባቢናን እንዳንበቡ እንዳተንተኑን ወይ እንዳተርጎሙን መፂኦም፣ ዝያዳ ኣመለኻኽት ኣረኣእያናን እምነትናን ብዘየገድስ ዝያዳ ኣብ ጎኒ ኣብ ጥቓ ሃገርና ንኽንከውን እዩ እቲ ትርጉም፣ እንተደይተጋግየ ማለት እዩ። ንኸምኡ ኢና፣ ኣነ ንኸምኡ እየ ዝመፅእ። መዓልታዊ ከምዚ ኤርትራ ዘሎ ኮይኑ ይስምዓኒ። እንታይ ገይረ፣ እንታይ ጌርካ፣ እንታይ ገይሩ፣ እንታይ ገይሩ ዝብል ግን ካልእ ኣርእስቲ እዩ። ንኽገብር ግን ተተባቢዕ ኢኻ ሰብ ማለት እዩ። ብዛዕባ እዚ ናይ ሩም ገንዘብ፣ ኖርማል እዩ ማለት ሲ፣ ኣነ እንድሕር በዚ ናይዛ ዓዲ 500 ክሩነር ሰዲደስ ብዶላር ክንደይ እያ ትኸውን? 50፣ 60 ዶላር ብዙሕ ኣይኮነን። ናይ ሰለስተ መዓልቲ ሽጋራ ወይ ናይ ሰለስተ መዓልቲ ኖርማል እዩ። 60 ዶላር ወላ ሓንቲ ዓቢ ነገር ኣይኮነን። እቲ ፔይፓል ስደዶ ክሳዕ እቲ ግን ካልእ መካኒዝም ኣሎ። ነዚ ሩም ክዓቢ እንተ ደኣ ተደልዩ፣ ሕጂ ውፉያት ሰባት፣ ንሕና ብዙሕ ግዜ ሳላ እቲ ዓቕሚ እዚ ናይ ዌብሳይታት ሽሙ ስለ ዘይብለይ፣ ኣነ ንኣብነት ከመይ ከም ዝግበር ኣይፈልጥን እየ፣ ግን፣ ከምዚ ብዛ ዓለም ዝግበር ዝረኣየኒ፣ ሎሚ ብመገዲ ዩቱብ ድዩ ካልእ፣ ብዙሕ ነገራት ኣታዊታት ይርከብ እዩ። እዚ ኣታዊታት እዚ ነዚ ሩም መማዕበሊ መኽፈሊ ጥራይ ዘይኮነ፣ ነቲ ዌብሳይት እውን ብዝዓበየ መልክዑ ኣብ ኦንላይን ክንዘራረብ፣ ቅድሚ ሕጂ ነጊረኩም ነይረ፣ ብቪድዮ ኮንፈረንስ ክንገብር ንኽእል ኢና። ቀሊል እዩ፣ ክትገብር ተደሊኻ ይግበር እዩ። ቪድዮ ኮንፈረንስ ጌርና እዞም ኣብዚ ዘለናስ ፊት ንፊት። ሎም መዓልቲ ኣነ ካሜራ ከፊተ ምስ በዓል ሰላም ከዕልል ነይረ ዓንተወይ። ኮንቲኒወስሊ ክኸፍቶ ክእል እየ ኣነ። ጸገም የለን። መልክዐይ ምርኣይ፣ ንሰብ ምርኣይ፣ እንዳበልካስ መልክዕኻ ምሕባእ እኮ ወላ ሓንቲ ትርጉም የብሉን። ሓቀይ ዶ? ሪምና ክንገብሮ ንኽእል ኢና፣ ጸገም የለን። ግን ነዚ ዘንጽፍ ሓይሊ ጥራይ ኢና ንደሊ። ንኣብነት ነዚ ትፈልጡ ምሁራት ወይ ትገብሩ ሰባት ነዚ ክትገብሩ እየ ዝጽበ ኣነ ማለት እዩ። ካልእ ወላ ሓንቲ ኣይኮነን። ኣነ ክገብሮ ኣይክእልን እየ፣ ዓቕሚ የብለይን። ግን ነዚ ክትገብሩ ትኽእሉ ሰባት ጌርኩም ኣብቲ ቪድዮ ኮንፈረንስ ኣምጹና፣ ፌስ ቱ ፌስ ንዛረብ። ዋላ እቶም ጸላእትና ኸኣ፣ ፌስ ቱ ፌስ ንዛረቦም ማለት እዩ። ሕጂ ሽግር ኣይኮነን። ቀንዲ ሕጂ ኣብ ምንታይ ኣነ ከጠንጥል ኣብቲ ፕሮግራምና ክንኣቱ፣ ሕጂ ዓንተወይ ንእሽተይ ሓበሬታ ሂበኩም ነይረ ብዛዕባ ከባቢና ዝምልከት። ብዙሕ ግዜ ኣነ ፎከስ ገይረ ዘዕልለኩም ኣብቲ ናይ ስርዓት ወያነ በጺሕዎ ዘሎ ምዕባለ፣ በጺሕዎ ዘሎ ደረጃ እዩ። እቲ ወጥሪ ኣብ ቦትኡ ኣሎ ናይ ስርዓት ወያነ ማለት እዩ። ካብተን ስርዓት ወያነ ዝጥቀመለን ናይ መተንፈሲ ቃላት ኩሉ ግዜ ኣብ መዓልታዊ ፕሮግራምና ንዛረቦ ኢና። ሓቀይ ሰቲት ዴይሊ ዋላ ሎም መዓልቲ ልዒልናዮ፣ ትማሊ ልዒልናዮ፣ ገለ ልዒልናዮ፣ ግን ብእኩብ ከነልዕለሉ ወይ ብፕሮግራም ከነልዕለሉ ከምኡ ኣለና። ከምዚ፣ ነታ ፕሮግራም ኢሎም ሰባት ኣብታ ቤት ትምህርቲ ክመፁ ከለዉ፣ ብራቮ ካፕሪ፣ እዚ ከምዚ ላይቭ ስትሪም ብራቮ። ከምኡ ኢኻ ሕጂ ካፕሪ፣ ኦ፣ ካፕሪ ድሕሪ ነዊሕ ግዜ ከምዚ ዓይነት ሕጂ እዚ ላይቭ ስትሪም ዝበሃል፣ ዋይኖት ንሕና ንመስከረም.net እኮ ክንስዕሮ ንኽእል ኢና። ኢቭን ንዑ ዶሚኔት ክንገብረሉ ንኽእል ዕድላት ኣሎ። ምውሳእ ጥራይ እዩ ሪምና፣ ምግባር ጥራይ እዩ። ክንገብር ተኢልናስ ክንገብር ንኽእል ኢና። ዓቢ ነገር ኣይኮነን። ኣነ ብንእሽተይ ነገር እዮም ዝዓብዩ። ወላ ሓንቲ ዘይግበር ነገር የለን። ዓብዪ ነገር ክትገብሮ ትኽእል ኢኻ። ንእሽተይ ስራሕ ሰሪሕካስ ዓቢ ነገር ከኣ ተድምዓሉ ማለት እዩ። ሕጂ ብቲ ሓፈሻዊ ናተይ ኢንፎርሜሽን ክኣቱ ኣብቲ ናይ ኩነታት ናይ ስርዓት ወያነ የዕልለ ነይረ። ሕጂ ብቐዳማይ ብዙሕ ኣብዚ ስግኣታት ንዕልል ነይርና ማለት፣ ሮምለ ኣለኻ ዲኻ ክትሕግዘኒ ኢለካ ኣለኹ። ሓንቲ ርእስቲ ናብኡ ክሰግር እየ፣ እዛ ናይ ኢትዮጵያ ኢንፎርሜሽን ነጊረኩም። ሮምለ እኮ ይኣምኖን እየ፣ ወፂኡ ከይከውን ኣለኹ፣ ደቂ። ኣለኹ፣ ወጣባ፣ ሮምለ? ኣለኹ፣ ወጣባ፣ እምቦ። ኣለኻ ዲኻ ሮምለ? ዕረፍቲ ገለ ዲኻ ሓደ ሎሚ? ሰዓት ምሳኹም ክጸንሕ። እቲ ኣብቲ ናይ ሓፈሻዊ፣ ሰላም ኣይትስሓቕ፣ ሕጂ ቁም ነገር እየ ዘዕልል። ኣብቲ ውጥረት ከም ዘለዎ ኣሎ ኣብቲ ኢትዮጵያ ማለት እዩ። ንኣብነት ኣብ ዝሓለፈ ግዜ ንኤርትራ ክውንጅላ ሰሚዕናዮ። ኣነ እኳ ቁሩብ ኣብ ምንታይ ሓሪቐ መስለኩም? ቅር ኢሉኒ፣ መንግስቲ ኤርትራ መልሲ ክህበሉ ኣይነበሮን። ምናልባት ከማይ እንተ ደኣ ተሰሚዕኩም ማለት እዩ፣ ክንዕቆ ነይርዎ መንግስቲ ኤርትራ፣ መልሲ ክህበሉ ኣይነበሮን። ኣብቲ ወያነ ዘምፅኦ እዚ ናይ ኣባይ ናይል፣ ክትትኩሶ ደልያ ኤርትራ፣ ብRPG ገይሮም ሃሪሞሞ ዶ ዋትኤቨር ገለ ዝበሃል ነገር፣ እዚ መናዋራ ክጥቀመሉ ዝደሊ እዚ ርኹስ ዝኾነ ፕሮፓጋንዳ ናይ ስርዓት ወያነ መንግስቲ ኤርትራ ክምልሰሉ ኣይነበሮን። ናይ ብሓቂ ሓሪቐ ማለት ናይ ንዕቐት መልሲ ጥራይ ሂቡ ሱቕ ክብል ነይርዎ። ግን ኮይኑ ደሓን ስለ ርእይተ ንዓይ ዘይተረኣየኒ ነቲ መንግስቲ ከዓ ዝተረኣየ ነገር ክህልዎ ክእል ይኸውን ወይ በቲ ማሕበረሰብ ዓለም እውን እቲ ጉዳይ ይከታተልዎ ስለ ዘለዉ መልሲ ዲፕሎማስያዊ መልሲ ምሃብ ከዓ ከም መንግስቲ ፅቡቕ እዩ፣ ግን ከም ውልቀ ሰብ ቅር ኣቢሉኒ። እዚኣ ምኽንያት እዚኣ ዝመፀትላ ሓንቲ ነገር ኣላ። እንታይ ማለት እዩ? ምጉብዕባዕ ዝበሃል ነገር ኣሎ። ማለት ሲ ዓቕልኻ መፀበበካ፣ ምጉብዕባዕ ኢና ንብሎ ብትግርኛ ሓቂ። ምጉብዕባዕ ዝበሃል ነገር ኣሎ። ትገብር ትመስል እሞ ሕጂ ተደናግር ነቲ ከባቢ ነቲ ማሕበረሰብ ዓለም ከዓ በቃ መንግስቲ ኢትዮጵያ ቆሪፆም ኣለዉ ሕጂ ምስ ኤርትራ ክዋግኡ እዮም፣ ሓደ ነገር ክገብሩ እዮም፣ ስለዚ ገለ ንግበር ናብ ዝበሃል ሳልሳይ ኣካል ናይ ምድላይ ኣካይዳ እዩ ናይ ወያነ ትማሊ ዝገበርዎ ሲስተም ማለት እዩ።